ከመይ ኣሎ? እግዚኣብሔር ይመስገን። እንኳዕ ደሓን መጻኹም። ኩልኻትኩም እንኳዕ ደሓን መጻኹም። ሓቢርና እሞ ንእሽተይ ክንዝምር ኢና፣ ሽዑ ናብቲ ቃል ኣምላኽ ክንከይድ ኢና። እግዚኣብሔር ይመስገን። ጎይታ ይባርኩም። እግዚኣብሔር ይባርኩም። እንኳዕ ደሓን መጻኹም። ጎይታ ክብሪ ንሃቦ እስከ። እስከ እዚ ዓቢ ኣምላኽ ምሳና ኣሕዋተይ። ክብሪ ስለ ዝግብኦ እስከ ክብሪ ንሃቦ። ሃሌሉያ። ኣሜን፣ ኣሜን፣ ኣሜን። ሃሌሉያ። ጎይታ ምሳና ይኹን። እግዚኣብሔር ንጽውዖ ኣለና ንስምካ ኣብዚ ዘለናዮ ብቦታን እግዚኣብሔር ብሃገራትን ብቋንቋን ከይተፈላለና እግዚኣብሔር ካብ ዝተፈላለየ ሃገር ተኣኪብና ኣለና፣ ካብ ዝተፈላለየ ቦታ ተኣኪብና ኣለና እሞ ምሳና ስለ ዘለኻ ተመስገን። ሃሌሉያ። ግና ሓጥኣን ክሎና ክርስቶስ መይቱ ኣብ ክንዳና ፍቕሩ ገለጹ ዘለዎ ኣባና ብሉጽ ፍቕሪ ከም ዘፍቀረና ብሉጽ ፍቕሪ ከም ዘፍቀረና ኣፍቂሩናዩ ፈትዩናዩ ካባና ኣይኮነን ካብኡ ይኽበር ይመስገን ስሙ ኣሜን ይኽበር ይመስገን ስሙ ይኽበር ይመስገን ስሙ ኣሜን ይኽበር ይመስገን ስሙ ግና ሓጥኣን ክሎና ክርስቶስ መይቱ ኣብ ክንዳና ፍቕሩ ገለጹ ዘለዎ ኣባና ብሉጽ ፍቕሪ ከም ዘፍቀረና ብሉጽ ፍቕሪ ከም ዘፍቀረና ኣፍቂሩናዩ ፈትዩናዩ ካባና ኣይኮነን ካብኡ ይኽበር ይመስገን ስሙ ኣሜን ይኽበር ይመስገን ስሙ ይኽበር ይመስገን ስሙ ኣሜን ይኽበር ይመስገን ስሙ። ሃሌሉያ። እስከ ነመስግኖ ነዚ ኣምላኽ እዚ። ሓደ ብኣኻ እየ ዝምካሕ፣ ናይ ውሽጠይ ዝኾነ ናተይ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ትምክሕትና ንስኻ ኢኻ እግዚኣብሔር፣ ጸግዕና ንስኻ ኢኻ እግዚኣብሔር፣ ሓይልና ንስኻ ኢኻ እግዚኣብሔር፣ ክብረትና ንስኻ ኢኻ እግዚኣብሔር፣ ሓለዋና ንስኻ ኢኻ እግዚኣብሔር፣ ጸግዕና ንስኻ ኢኻ፣ ሞጎስና ንስኻ ኢኻ እግዚኣብሔር። ሞጎስና ንስኻ ኢኻ። እስከ ነምልኮ እስከ እዚ ኣምላኽ እዚ ካልእ የብልናን። ተጸጋዕናዮ ነገር ካልእ የብልናን። እስከ ብትኽክል እስከ ናብኡ እስከ ንጸጋዕ። ሃሌሉያ። ጎይታይ ነመስግነካ ኣለና እግዚኣብሔር። ሃሌሉያ። በሱ ለዘለዓለም ለሚኖር ደስታ ልንዘምር ዘላለም ከጌታ ጋር በሰላም በደስታ የምንኖርበት ደርሷል ጊዜያቱ የምንነጠቅበት። በስሙ ላመኑት ላወቁት በኢየሱስ ክርስቶስም ለዳኑት ከዚህ ዓለም ሊገላግለን፣ ከዚህ ዓለም ሊገላግለን መውሰው ቅርብ ነው፣ እኛን ሊወስድ ነው። መምጫው ቅርብ ነው፣ እኛን ሊወስድ ነው። ለዘለዓለም ለሚኖር ደስታ ልንዘምር ዘላለም ከጌታ ጋር በሰላም በደስታ የምንኖርበት ደርሷል ጊዜያቱ የምንነጠቅበት። በስሙ ላመኑት ላመቁት በኢየሱስ ክርስቶስም ለዳኑት ከዚህ ዓለም ሊገላግለን፣ ከዚህ ዓለም ሊገላግለን መምጫው ቅርብ ነው፣ እኛን ሊወስድ ነው። መምጫው ቅርብ ነው፣ እኛን ሊወስድ ነው። እስኪ እግዚኣብሔር ይመስገን። ኣብ ሎሚ እስኪ ኣሕዋተይ፣ እቲ ጸባበ ማሕበር ክንከውን ይግብኣና። እቲ መርዓዊ ክመጽእ ምዃኑ እናፈለጥና፣ ከምቲ መርዓት መርዓዊ ክመጽእ ከሎ እሞ ትጸባበዮ፣ ትዳሎ፣ ከምኡ ድማ ንሕና ክንዳሎ ይግብኣና ኣሕዋተይ። ብኹሉ ነገር ክንዳሎ ይግብኣና። ግዜ ኣሎ እናበልና ከየርክበና ምእንቲ። ሃሌሉያ። እስኪ ኣብ መንፈስ ኮይና እስከ ንጎይታ እስከ እግዚኣብሔር እስከ ኣብ ጸሎት መንፈስ ኮይና እስከ መሃረኒ እስከ ንበሎ። Lord, I lift your name on high. Lord, I love to see your presence. I'm so glad you came my life. I'm so glad you came to save us. You came from heaven to earth to show the way from the earth to the cross. My debt to pay from the cross to the grave, from the grave to the sky. Lord, I lift your name on high. Lord, I lift your name on high. Lord, I love to sing your praises. I'm so glad you came my life. I'm so glad to came to save us. You came from heaven to earth to show the way from the earth to the cross. My debt to pay from the cross to the grave, from the grave to the sky. Lord, I lift your name on high. ኢየሱስ ጎይታ እዩ ኣሕዋተይ። እቲ ዕዳና ዝኸፈለ ጎይታ፣ ዕዳና ዝኸፈለ ጎይታ ኣሎ ኣሕዋተይ። ንምንታይ ከም ዝደሓንና፣ ናበይ ካበይ ከም ዝደሓንና ክንፈልጥ ይግብኣና ኣሕዋተይ። መን ምሳና ከም ዘሎ ክንፈልጥ ይግብኣና። ንመን ንጽበ ከም ዘለና። ጎይታ ንጽውዓካ ኣለና። ጎይታ ንጽውዓካ ኣለና እግዚኣብሔር። ዕለታትና ኩሉ እግዚኣብሔር ንዓኻ ከነገልግለካ ንጽውዓካ ኣለና። ደግፈና። እምነት ይኖራለሁ ጌታዬን አውቃለሁ የኔ ጽኑ አምባ ተጠግቼዋለሁ። በወጀቡም ሳልፈራ ታግዬለታለሁ። የክብር ሽልማቴ ልጁን እረከባለሁ። ከምድር በላይ ቢሆን ከሰማይም በታች መውጣት መግባታችን ዘወትር ተመልካች እንደ ኢየሱስ ያለ ማንን አገኛችሁ? የሕይወት ዋስትና ቤዛ የሚሆናችሁ። በእምነት እኖራለሁ ጌታዬን አውቃለሁ የኔ ጽኑን አምባ ተጠግቼዋለሁ። ወጀቡን ሳልፈራ ታግዬለታለሁ። የክብር ሽልማቴን ከእጁ እረከባለሁ። ከምድር በላይ ቢሆን ከሰማይም በታች መውጣት መግባታችን ዘወትር ተመልካች እንደ ኢየሱስ ያለ ማንን አገኛችሁ? የሕይወት ዋስትና ቤዛ የሚሆናችሁ። በእምነት እኖራለሁ ጌታዬን አውቃለሁ የኔ ጽኑን አምባ ተጠግቼዋለሁ። ወጀቡን አልፈራም ታግዬ እሮጣለሁ። የክብር ሽልማቴን ከእጁ እረከባለሁ። ከምድር በላይ ቢሆን ከሰማይም በታች መውጣት መግባታችን ዘወትር ተመልካች እንደ ኢየሱስ ያለ ማንን አገኛችሁ? የሕይወት ዋስትና ቤዛ የሚሆናችሁ። እስከ። ብእምነት እኖራለሁ፣ ጌታዬን አውቃለሁ፣ የኔ ጽኑ አምባ ተጠግቼዋለሁ፣ ወጀቡን ሳልፈራ ታግዬ እሮጣለሁ፣ የክብር ሽልማቴን ከእጁ እረከባለሁ። ሃሌሉያ። እግዚኣብሔር ይመስገን። ክንተግህ ይግባኣና። እስከ ዕለታትና ኣብ ዘለናዮ ንጎይታ ክንእመኖ ይግባኣና። ሃሌሉያ። ሃሌሉያ። ንጽውዓካ ኣለና ጎይታ። ሲተጉ ለሚያገኛቸው ሲመጣ ጌታቸው፣ ለመክሊታቸው የተጉ ምስጋና አላቸው። አገልግሎቱን ያልናቀ በጥቂቱ ታምኖ ብድራቱን ይከፈላል ስራው ተፈትኖ። ነፍሴ ወደ አምላኳ፣ ስጋ ወደ አፈሩ ሳይመለስ፣ ቶሎ ቶሎ ብዬ ስራዬን ልጨርስ። ነፍሴ ወደ አምላኳ፣ ስጋ ወደ አፈሩ ሳይመለስ፣ ሌተ ቀን ልትጋና ስራዬን ልጨርስ። ሲተጉ ለሚያገኛቸው ሲመጣ ጌታቸው፣ ለመክሊታቸው የተጉ ምስጋና አላቸው። አገልግሎቱን ያልናቀ በጥቂቱ ታምኖ ብድራቱን ይከፈላል ስራው ተፈትኖ። ነፍሴ ወደ አምላኳ፣ ስጋ ወደ አፈሩ ሳይመለስ፣ ቶሎ ቶሎ ብዬ ስራዬን ልጨርስ። ነፍሴ ወደ አምላኳ፣ ስጋ ወደ አፈሩ ሳይመለስ፣ ሌተ ቀን ልትጋና ስራዬን ልጨርስ። ኣሕዋተይ እስከ የሱስ ክምለስ እዩ ዝብል እዩ ሓሳብና ብምሉእ ኣሕዋተይ። ኣብ ቅድሚ መን ከም ንቐውም ንሕሰብ። ኣብ ቅድሚ ሰብ ከይመስለኩም ኣሕዋተይ። ሰብ ተዝኸውን ነይሩ ቀሊል እዩ። ልብን ኮላሊትን ዝምርምር፣ ካብ ኣዒንቱ ገለ ዘይክወሎ፣ ኣዝዩ ጻድቕ፣ ኣዝዩ ቅዱስ፣ ብኽብሪ ዘፍርህ ዘለዎ፣ ንኽብሩ ንማንም ዘይማቐል የሱስ ክርስቶስ ወዲ ኣምላኽ ኢና። ስለዚ ናይ ብሓቂ ተረዲእና፣ ሎሚ ምሸት ተዝመጽእ፣ ሎሚ ንግሆ፣ ሎሚ ለይቲ ጭራሕ ምራሕ ተዝኸውን፣ ከመይ ምኾንካ ሓወይ? ኣይደልን እየ ክርሕቕ ካባኻ፣ ኣይደልን እየ ክፍለየካ። እንታይ ዶ ኣሎኒ እዩ የሱስ ብዘይካኻ? ጽባቐ ክብረተይ ዝምክሓሉ ሃብተይ ናይ ዘለኣለም ርስተይ ንስኻ እንዲኻ የሱሰይ ንዘለኣለም ናይ ዘለኣለም ርስተይ። ሃሌሉያ። ሃሌሉያ። ነፍሰይ ተኽብረካ ኣላ። ተመስገን ጎይታ፣ ተመስገን የሱስ፣ ተመስገን፣ ተመስገን፣ ተመስገን ጎይታ፣ ተመስገን የሱስ፣ ተመስገን፣ ተመስገን። ነፍሰይ ተዕብየካ ኣላ። ተመስገን ጎይታ፣ ተመስገን የሱስ፣ ተመስገን፣ ተመስገን። ሃሌሉያ። ተመስገን ጎይታ። እስከ ነመስግኖ ንጎይታ። ይባረኽ። ክብሪ ንኣምላኽ ይኹን። እስኪ ትኽ ኢልና ናብ ትምህርትና ክንከይድ ኢና እሞ እግዚኣብሔር ይመስገን። መእተዊ ክኾነና ቁሩብ ዘሚርና ክብሪ ንኣምላኽ ይኹን። ሕጂ ግን ትኽ ኢልና እስኪ ናብቲ ትምህርትና ክንከይድ እሞ እግዚኣብሔር ዝምህረና ነገር፣ እግዚኣብሔር ዝብለና ነገር ክንሰምዕ ኢና። ክብሪ ንኣምላኽ ይኹን። እግዚኣብሔር እሙን እዩ። ስለዚ ሎማዓንቲ ንመሃሮ፣ እንኳዕ ደሓን መጻኹም ብሩኻት ኣሕዋት ኣሓት። ክብሪ ንኣምላኽ ይኹን። የሱስ ጎይታ እዩ። ሎማዓንቲ ንመሃሮ፣ ከምዚ ትርእይዎ ናይ ራእይ ዮሃንስ ምዕራፍ 3 በጺሕና ኣለና እሞ፣ ሕጂ፣ ዝሓለፈ እዋን ቁሩብ ህውኽ ኣቢለኩም ነይረ መስለኒ። ሎማዓንቲ ግን ጎይታ እንተ ደኣ ረዲእና ቀስ ኢለ ክንከይድ ሓሲበ ኣለኹ። ምኽንያቱ እንተ ረኣኽዎ እዚ ክፍልታት እዚ ብጣዕሚ ኣድላዪ ኮይኑ ስለ ዝረኸብክዎ ቀስ ኢልና ክንመሃሮ ኢና። ስለዚ፣ ራእይ ዮሃንስ ምዕራፍ 2 ዝሓለፈ ሰሙን ተማሂርና ወዲእና ማለት እዩ። ሎማዓንቲ እንመሃራ ማሕበር፣ ምዕራፍ 3 ኢና ክንጅምር። ስለዚ ምዕራፍ 3 ክንጅምር ኢና፣ ሓቢርና ግን ቅድሚኡ ክንጽሊ ደልየ ኣለኹ እሞ እስከ ሓቢርና ክንጽሊ ኢና። ክብሪ ንኣምላኽ። ጎይታ ስለ ሓድሕድና ተመስገን። ኣሕዋተይ ካብ ዘለውዎ ኣሕዋት፣ ኣሓት፣ ኣቦታት፣ ኣዴታት፣ ንኣሽቱን ዓበይትን መንእሰያትን ተኣኪብና ኣለና እሞ ደቂ ኣንስትዮን ደቂ ተባዕትዮን ጎይታ ንልብና ክትዛረበና። እግዚኣብሔር ሰብ ተዛሪቡ ኣየስምዕን እዩ። ንስኻ ክትዛረብ ከለኻ ግን ትልውጥ፣ ተበርትዕ፣ ትትንስእ፣ ስውራት ትዝንን፣ ሕሙማት ትፍውስ ኢኻ እሞ ቃሉ ልኢኹ ኣሕወዮም፣ ካብ ጉድጓድ ጥፍኣቶም ድማ ኣናገፎም ከም ዝተባህለ ቃልካ እግዚኣብሔር ሎሚ ካብ ጎዳጉዲ ሕማምና፣ ካብ ጎዳጉዲ ጭንቀትና፣ ካብ ጎዳጉዲ ፍርሃትና፣ ካብ ጎዳጉዲ እግዚኣብሔር ዝተፈላለየ እናሓልፎ እግዚኣብሔር ማዕበላት ክትገላግለና፣ ቃልካ ክትልእኸልና፣ ንልብና ክትዛረብ እግዚኣብሔር ብኢየሱስ ክርስቶስ ስም ብቃልካ ኣቢልካ ክትረኽበና ርእስና ንህበካ ኣለና። እግዚኣብሔር ንሕና ናትካ ኢና። ሎሚ መንፈስካ የገልግለና እግዚኣብሔር። ገለ ከም ዝጨንቀካ ኢድ ሰብ ኣየገልግለካን እዩ። እግዚኣብሔር ገለ ከም ዝጎድለካ ኢድ ሰብ ኣየገልግለካን እዩ። ብፍልጠት ሰብ ኣይትግረምን ኢኻ እግዚኣብሔር። ብጉልበት ሰብ ኣይትግረምን ኢኻ ንስኻ እግዚኣብሔር። እግዚኣብሔር ንስኻ ብርእስኻ ብመንፈስካ ትግልገል ኢኻ፣ መንፈስካ ኣገልግለና እግዚኣብሔር። ብጀካ መንፈስካ ገለ እኳ እንፈልጦ ነገር የብልናን እሞ ቃልካን መንፈስ ቃልካን ኣፍስሰልና እግዚኣብሔር። እግዚኣብሔር ኣካይዳና ለውጥ፣ መገድና ለውጥ እግዚኣብሔር። ህይወትና ለውጥ እግዚኣብሔር፣ ናብራና ለውጦ እግዚኣብሔር። ስለ ሓድሕድና ተመስገን እግዚኣብሔር። ስለ ኣሕዋተይ ስለ ኣሓተይ ኣብዚ ዘለውዎ ተመስገን። ግዜናን ቦታናን ተቆጻጸር። ንስኻ መሃረና ብስም የሱስ ኣሜን። እሺ እግዚኣብሔር ይመስገን። ጎይታ ብርኽ የብልኩም፣ ጎይታ ባረኩም ኣሕዋተይ። እንኳዕ ደሓን መጻኹም። ሕጂ ክንመሃር ኢና እሞ ክብሪ ንኣምላኽ ይኹን። መጽናዕቲ መጽሓፍ ቅዱስ ስለ ዝኾነ፣ ኖርማሊ ኣብ ቤተ ክርስቲያን ክንመሃሮ ዝግብኣና፣ ሰሉስ ሰሉስ፣ ሰዓት 7 ወይ ከዓ ብባይብል ስተዲ ተባሂሉ ዝፍለጥ ኣብ በብገዝኡ እንመሃሮ፣ ሕጂ ግን ብኢንተርኔት ንመሃሮ ኣለና ማለት እዩ። ክብሪ ንኣምላኽ ይኹን። ስለዚ ራእይ ዮሃንስ ኢና ንመሃር ዘለና። ራእይ ዮሃንስ ዝሓለፈ እዋን ምዕራፍ 1ን ምዕራፍ 2ን ስለ ዘንበብናዮን ዝተምሃርናዮን ሎማዓንቲ ምዕራፍ 3 ትኽ ኢለ ክኸይድ እየ። ነገር ግን ቅድሚ ምቕጻለይ ገለ መዘኻኸሪ፣ ሓፈሻዊ መዘኻኸሪ እምበር ቃል ብቓል ክህበኩም ኣይክእልን እየ። ሓፈሻዊ መዘኻኸሪ ግን ክህበኩም። መጀመርያ ራእይ ዮሃንስ፣ ራእይ ዝብል ቃል፣ ብእንግሊዝኛ ወይ ከዓ ብናይ ግሪክ ቃል ቋንቋ ኣፖክሊፕስ ዝበሃል ቃል፣ ኣፖክሊፕቲክ ዝበሃል ቃል እዩ። እዚ ኣፖክሊፕቲክ ወይ ከዓ ኣፖክሊፕሲስ ዝብልዎ ቃል፣ እዚ ማለት ምቕላዕ፣ ምግላጽ ማለት ምዃኑ ርኢና ነርና። ስለዚ ራእይ ዮሃንስ ከተንብቦ ከለኻ ዘፍርሃካ እንታይ ዓይነት ደኣ እዩ? መን ይፈልጦ ኢና ንብል። ነገር ግን ራእይ ዮሃንስ ዝተቐልዐ ማለት እዩ። ኢንፋክት ብትግርኛ ራእይ ተባሂሉ ዘሎ ዝተቐልዐ እዩ ክበሃል ነይርዎ። ስለዚ ኣፖካሊፕስ ኢሎም ክፅውዕዎ ከለዉ ምቕላዕ ማለት እዩ፣ ወይ ከዓ ምግላፅ ማለት እዩ። ስለዚ ራእይ ተባሂሉ ዘሎ ምቕላዕ ወይ ምግላፅ። ስለዚ ራእይ ዮሃንስ ሽፉን ዘይኮነ ቁሉዕ እዩ ማለት እዩ። ስለዚ ጥራይ ክነንብቦ እዩ ዘለና። ምናልባት እዛ መፅሓፍ እዚኣ እንታይ ኢላትና ኣላ? ክትንበብ ከላ ኣብ ቤተ ክርስቲያን ዲ ሕጂ እውን ክነንብባ ከለና ክንሰምዓ ከለና ክንባረኽ ምዃንና ቃል ኣትዩልና ኣሎ እግዚኣብሔር። ነዚ ዝሰምዕ ሰብ፣ ነዚ ጽን ኢሉ ዝሰምዕ ሰብ ከም ዝባርኾ እግዚኣብሔር ተዛሪቡና ኣሎ። ነገር ግን ክንባረኽ ምእንቲ ክንሰምዕ ጥራይ ዘይኮነሲ ነቲ ኣብኡ ተጻሒፉ ዘሎ እውን ዝሕልውዎ ብፁዓን ብሩኻት እዮም ኢሉ ቃል ኣምላኽ ነጊርና ስለ ዘሎ፣ እዚ ቃል እዚ ብዝሰማዕናዮ መጠን ንስማዓዮ፣ ንንበሮ ኸዓ ሓንቲ ብሓንቲ፣ ሓንቲ ብሓንቲ ንንበሮ። እዚ ቃል እዚ ከም ዝበልኩም እዚ ራእይ ዮሃንስ ዝበሃል ዝተቐልዐ እምበር ዝተሸፈነ ኣይኮነን። ሽፉን ነይሩ፣ ዳሕራይ ግና ብየሱስ ክርስቶስ ተቐሊዑ ማለት እዩ። ስለዚ ምናልባት መብዛሕትኡ እዋን ንዓና ዘይርዳኣና ዘሎ፣ መብዛሕትኡ ኣብዚ ዘሎ ስእላዊ ብምሉኡ ነንብቦ ካብ ብሉይ ኪዳን ስለ ዝመጸ፣ ንብሉይ ኪዳን ካብ መብዛሕትኡ እዋን ብጽቡቅ ጌርና ስለ ዘይነጽንዖ፣ ብሉይ ኪዳን ተዘይጽኒዕናዮ ንሓድሽ ኪዳን ከነንብቦ ወይ ከዓ ብፍላይ ንራእይ ዮሃንስ ክርዳኣና ከቢድ እዩ። ስለዚ ትንቢት ዳንኤል፣ ትንቢት ዘካርያስ፣ መብዛሕትኦም ትንቢታት እንተ ነንብቦም ኮይንና ብዙሕ ግዜ ራእይ ዮሃንስ ቀሊል እናኾነልና ይኸይድ ማለት እዩ። ስለዚ እምበኣር ኣብ ሓድሽ ኪዳን ኣብ ራእይ ዮሃንስ ጥራይ ከባቢ 800 ዝኸውን ናይ ብሉይ ኪዳን ሓሳባት ኣሎ። ስለዚ ኣብ ብሉይ ኪዳን እቲ ሓሳብ ኣጽኒዕና ዘይጸኒሕና ኣብ ሓድሽ ኪዳን ኣብ ራእይ ዮሃንስ ክንመጽእ ከለና ክኸብደና ይኽእል እዩ ማለት እዩ። ስለዚ እዚ ራእይ እዚ ንክርስቶስ ዝተዋህበ፣ ክርስቶስ ዝቐልዓሉ፣ መልኣኹ ልኢኹ ንዮሃንስ ዝቐልዓሉ እዩ። ስለዚ ከምኡ ጌርና ንውሰዶ እምበኣር። ስለዚ ቀዳማይ ኣብዚ ከዘክረኩም ንፈቱ፣ እዚ ራእይ ዮሃንስ እዚ ምስ ሰማዕናዮ ንባረኸሉ ምኽንያት ቅድም ቅድም እዚ ቃል እዚ ንሸውዓተ ማሕበራት እኳ ተላኢኹ ነሱ፣ ሕጂ ጎይታ የሱስ ባዕሉ ናብ ሸውዓተ ማሕበራት ደብዳቤ ጽሒፉ እዩ ማለት፣ ደብዳቤ ባዕሉ ልኢኹ እዩ ማለት እዩ፣ ሸውዓተ ማሕበራት። ነገር ግን መንፈስ ቅዱስ ከኣ እንታይ ኢሉና ኣሎ? እቲ መንፈስ ንማሕበራት ዝብለን ዘሎ ይስማዕ ይብለና። ስለዚ ክልተ ነገር፣ ሓደ እዚ መልእኽቲ እዚ ንኹለን ማሕበራት ይምልከት እዩ ማለት። ስለዚ ኣብ ዘለና ሃሊና፣ ኣብ ኤርትራ ንሃሉ፣ ኣብ ኢትዮጵያ ንሃሉ፣ ኣብ ኬንያ፣ ኣብ ጀርመን፣ ኣብ ዝሃልና፣ ኣብ ኣሜሪካ፣ ኣብ ካናዳ፣ ነገር ኣብ ዘለናዮ ንሃሉ፣ እዚ መልእኽቲ እዚ ንኹላህና እዩ። እዚ እቲ መንፈስ ንማሕበራት ዝብለን ዘሎ ይስማዕ። ስለዚ መንፈስ ቅዱስ ነተን ሸውዓተ ማሕበራት ዝበለን ንዓና እውን ይምልከተና እዩ። ስለዚ ክንሰምዖ ይግባኣና። ካልኣይ ድማ ኣብቲ ቃልካ እንታይ ይብል? እቲ እዝኒ ዘለዎ። ሕጂ ክልተ ነገር እዩ። ንማሕበራት ዝዛረበና ኣሎ፣ እዝኒ ዘለዎ። ካልኣይ ከዓ መን እዩ? እዝኒ ዘለዎ መን እዩ? ብግልና ኸ ኢና ግብረ መልሲ ንህብ። እዚ እግዚኣብሔር ከም ማሕበር ይዛረበና፣ ክንምልስ ከለና ግን ግብረ መልሲ ግን ብግልና፣ ብጅምላ ኣይኮነን። እግዚኣብሔር እዝኒ ዘላቶ እዩ ዝብል። ስለዚ እዝኒ ዘለዎ ሎማዓንቲ ኣነ ንስኻትኩም እዝኒ ዘለዎ እቲ መንፈስ ወይ ከዓ መንፈስ ቅዱስ ብዮሃንስ ኣቢሉ ዝገለጸልና ዝቐልዖ ኣፖካሊፕስ ተባሂሉ ዘሎ ቃል ተቐልዐ ቃል ንዕኡ ክንሰምዖ ምእንቲ ክንእዘዞ ክንሰምዕ ይግባኣና። ብግልና ኢና ግን ግብረ መልሲ ንህብ፣ ብጅምላ ከይመስለኩም። ንማሕበራት ተዛሪብዎ ጎይታ፣ ነገር ግን ብግሎም ግብረ መልሲ ክህቡ ምእንቲ ይጽበዮም፣ ይጽበየና ንዓና እውን። ስለዚ ኣብቲ ቃል እውን ክዛረብ ከሎ ጎይታ እንታይ ኢሉ ኣሎ? ነቲ ዝስዕር ኢሉ። ሕጂ ዝስዕር ክብል ከሎ እቲ ዝገብር ብግሊ እዩ። ብግልና ኢና ግብረ መልሲ ክንህብ ዘለና። ተዛረቦ እግዚኣብሔር ነታ ማሕበር እዩ። ግብረ መልሲ ዝህብ ድማ እቲ ግለሰብ እዩ። ምናልባት ማሕበር ኣምላኽ ኢልኩም ንማሕበር ኩላ ክትጽበይዋ ከይትውዕሉ፣ እቲ መልእኽቲ ንማሕበራት ተዋሂቡ ኣሎ። ነገር ግን ግብረ መልሲ ዝህቡ ግን ብግሎም እዮም። ብግልና ኢና ግብረ መልሲ ነቲ ቃል ንህብ። ስለዚ ብግልና ድማ ኢና ንሕተት፣ ብግልና ድማ ኢና ንባረኽ። እንደገና እውን እዝኒ ዘላቶ እቲ መንፈስ ንማሕበር እዝኒ ዘለዎ ዝብል ነፍሲ ወከፍና ኢና። ደሓር እቲ ዝስዕር ዝበሃል ዘሎ ከዓ ብግሉ እዩ። ሰብ ብግሉ ግብረ መልሲ ይህብ፣ ብግሉ ከዓ ይስዕር፣ ደሓር ብግሉ ከዓ ዓስቢ ካብ ጎይታ ይረክብ። ስለዚ ካብዘን መጻሕፍቲ፣ ካብዘን ማሕበራት እዚኣተን ካብ ነፍሲ ወከፈን ንዓይን ንዓኻትኩምን ከም መረጸን ወይ ከዓ መስትያት ኮይነን ማንነትና ኣርእየን ከዕርያና ምእንቲ ጎይታ ብዓላምኡ ዝለኣኸን እየን። ስለዚ መረጸን ናይ ኩላህና እየን። ከም መስትያት ኮይንና ርእስና ከነዕርየለን ምእንቲ እግዚኣብሔር ብባሪኡ ብሃዋርያ ዮሃንስ ኣቢሉ ገሊጹሉ፣ መልኣኹ ልኢኹ ገሊጹሉ። ስለዚ ኣብቲ ጽሑፍ ባዕሉ ንሪኦ እንታይ እዩ? እዘን ማሕበራት እዚኣተን እግዚኣብሔር ኮነ ኢሉ ዝመረጸን እየን። ኣብቲ እዋን እቲ ብዙሓት ማሕበራት እየን ነይረን። ጎይታ ግን ነዘን ሸውዓተ ጥራይ ክጽሕፈለን ደልዩ። ዕላምኡ ናቱ ዕላማ ኣለዎ። ነገር ግን እንፈልጦ ካብታ ሓሳብ እንታይ እዩ? ንኹላተን ማሕበራት ጽሒፍለን ኣሎ። ብአን ኣቢሉ፣ በተን ሸውዓተ ኣቢሉ ንኹላተን ማሕበራት ተዛሪብዎም። ንኹላቶም ኣመንቲ ንዓይን ንዓኻትኩም ድማ ይዛረበና ኣሎ። እተን ማሕበራት ኣስማተን ከይተረፈ፣ ባህሪ ናይቲ ከተማ ከይተረፈ ብዛዕባ መልእኽተን ዝመሳሰል ነገር ኣለዎ። ስለዚ ካብቲ ኣስማት ባዕሉ ጎይታ እውን ኣስማት ርእሱ ንጎይታ ኣብ ምዕራፍ 1 ብዙሕ ስም ተዋሂብዎ ኣሎ፣ ብዙሕ ምስሊ ተዋሂብዎ ኣሎ። እሱ ድማ ንነፍሲ ወከፍ ማሕበር ገሊጽላ ኣሎ። እቲ ዝገለጸላ ክብሩ ምስቲ ኩነታታ ዝኸይድ ምዃኑ ዝሓለፈ እዋን ርኢና ነይርና። ስለዚ ማሕበራት ማለት እዩ ሰብ ከም ዝብለን ከም ዘይኮና፣ ብግልኻ ብግልኺ እውን ሰብ ከም ዝብለኩም ከይመስለኩም ኣሕዋተይ። ሰብ ዝብለና፣ ሰብ ክንእደና ይኽእል እዩ፣ ክነቕፈና ይኽእል እዩ። ሰብ ክዘልፈና ይኽእል እዩ፣ ከይዘልፈና ይኽእል እዩ። ነገር ግን ኣምላኽ ዝብለና እዩ እቲ ሓቂ። እቲ ኣምላኽ ዝንእዶ እዩ ንኡድ ኣሕዋተይ። ኣምላኽ ዝንእዶ። ሰባት ኩሎም ንኢዶምና ኣምላኽ ከይንእደና ይኽእል እዩ። ዝገርም ኣብዚ ቃል እዚ ከምኡ ኢና ንርኢ። ደገ ዘለዉ ክንእዱና ክእሉ እዮም፣ ክጽንሕ ኢልና ክንመሃር ኢና። ኣብ ደገ ዘለዉ ብዙሕ ብዛዕባና ክዛረቡ ክእሉ እዮም። ኣብ ቅድሚ ኣምላኽ ግን ኣነ ንስኻትኩም መን ኢና? ስለዚ መጽሓፍ ቅዱስ በዘን ማሕበራት ገይሩ ጎይታ ከም መረጼን ተጠቂምና ርእስና ከነዕሪ የለን እሞ ኣብ ቅድሚ ጎይታ ክንቀውም ክንከለና ናይ ብሓቂ ንኣምላኽ ክነስምሮ ምእንቲ ከኽእላና ይኽእላ እየን። ስለዚ በዘን ማሕበራት ጌርና ገዛ ርእስና ክንርኢ ኢና። እምበኣር ምዕራፍ 3 ኢና ዘለና ራእይ ዮሃንስ ካብ 1 ስጋብ 6 ዘለዋ ንዓዐን ጥራይ ሎማዓንቲ ክንመሃር ኢና። ብዙሕ ኣይክንጎይ ኢና። ናብ መልኣኽ ማሕበር ሳርዴስ እውን ጸሓፍ። እዚ ይበሃል ይንገር ኣሎ ዮሃንስ። ሳርዴስ ትበሃል ማሕበር ኣላ፣ ናብኣ ጸሓፍ ይበሃል ኣሎ። እቲ ሸውዓተ መናፍስቲ ኣምላኽን ሸውዓተ ከዋኽብትን ዘለውዎ ከምዚ ይብል ኣሎ። ኣነ ንግብርኻ እፈልጦ ኣለኹ፣ ህያው ተቢልካ ትስመ ኣለኻ፣ ግናኸ ምዉት ኢኻ። ግብርኻ ኣብ ቅድሚ ኣምላኸይ ምሉእ ኮይኑ ኣይረኸብክዎን እሞ ንቑሕ ኩን። ነቶም ክሞቱ ኢሎም ዘለዉ ካልኦትን ኣበርትዓዮም። ደጊም ከመይ ጌርካ ከም እተቐበልካን ከም ዝሰማዕካን ዘክር፣ ሓልዎ፣ ተነሳሕ እውን። እንተ ዘይነቃሕካ ግና ከም ሰራቒ ክመጸካ እየ፣ በየነይቲ ሰዓት ከም ዝመጸካ እውን ኣይትፈልጥን ኢኻ። ኣብ ሳርዴስ ግና ክዳውንቶም ዘይጸየቑ ሒደት ስማት ኣለዉኻ። ንሳቶም ብቑዓት እዮም እሞ ጻዕዳ ክዳውንቲ ተኸዲኖም ምሳይ ክመላለሱ እዮም። እቲ ዝስዕር ከምኡ ጻዕዳ ክዳውንቲ ክኽደን እዩ። ኣነ እውን ንስሙ ካብ መጽሓፍ ህይወት ኣይክፍሕቆን እየ። ኣብ ቅድሚ ኣቦይን ኣብ ቅድሚ መላእኽቱን ድማ ንስሙ ክእመኖ እየ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ ይብለና። ኣብዚ ክፍሊ እዚ ቅድሚ ናብ ካልእ ምኻደይ፣ እዛ ማሕበር እዚኣ ናብ ሳርዴስ እያ ትለኣኽ ዘላ። ጎይታ የሱስ ድማ ከም እንታይ ይግለጽ ኣሎ? ሸውዓተ መናፍስቲ ኣምላኽ ዘለውዎ። ሕጂ ሸውዓተ መናፍስቲ ኣምላኽ፣ ሸውዓተ ከዋኽብትን ዘለውዎ። እቶም ሸውዓተ መናፍስቲ ኣምላኽ ተባሂሎም ዘለዉ ንሳቶም መን እዮም? ጽኒሕ ኢለ ክነግረኩም እየ። ደሓር ድማ እቶም ሸውዓተ ከዋኽብቲ ተባሂሎም ዘለዉ ግን ኣብ ምዕራፍ 1 ጎይታ የሱስ ኦረዲ ባዕሉ ገሊጽልና ኣሎ ማለት እዩ። ኣብ ምዕራፍ 1 ተገሊጽልና ስለ ዘሎ ካብ ምዕራፍ 1 ክንወስዶ ኢና ማለት እዩ። ኣብ ምዕራፍ 1 እቶም ሸውዓተ ከዋኽብቲ እቶም ሸውዓተ መላእኽቲ ናይተን ማሕበራት ምዃኖም ነጊርና ኣሎ። ስለዚ ሸውዓተ ከዋኽብቲ ክበሃል ከሎ መን ከዋኽብቲ እዮም ከይትብሉ፣ እቶም ሸውዓተ መላእኽቲ ወይ ድማ ሸውዓተ ኣገልገልቲ ናይ እግዚኣብሔር ምዃኖም፣ ናይተን ማሕበራት ምዃኖም መጽሓፍ ቅዱስ ነግረና ኣሎ። ስለዚ እተን ሸውዓተ ኣብ ኢዱ ከም ዘለዉ ይዛረብ ኣሎ ጎይታ። ስለዚ ሸውዓተ ከዋኽብቲ ወይ ኣገልገልቲ ኣብ ኢዱ ኣለዉ፣ ሸውዓተ መናፍስቲ ኸኣ ኣብ ኢዱ ኣለዎ ብላ ኣሎ። እቶም ሸውዓተ መናፍስቲ መጀመርያ መጽሓፍ ቅዱስ ብዛዕባኦም ቅድሚ ምዝራበይ፣ ስለዚ እሶም መን ምዃኖም፣ ሸውዓተ መናፍስቲ ዘሎ መንፈስ ቅዱስ እዩ። ብርግጽ ግን ከመይ ገይሩ ከም ዝረኸብናዮ ጽንሕ ኢለ ክገልጸልኩም እየ። ቅድሚኡ ግን እዛ ሳርዲስ ትበሃል ከተማ ከም ዝበልኩም፣ እተን ከተማ ባዕላተን ምስቲ ባህሪኤን ዝኸይድ ጎይታ ከምኡ እዩ ዝዛረበን። ምናልባት ሳርዲስ ትበሃል ከተማ እዚኣ ካብተን ናይ ጥንቲ ከተማታት፣ ናይ ጥንቲ፣ ኣዝየን ናይ ጥንቲ ከተማ እያ። ቅድሚ ልደተ የሱስ ክርስቶስ ቅድሚ 2000 ዓመት ኣቢላ ከተማ ዝነበረት፣ ቅድሚ ለንደን ከተማ ዝነበረት፣ ቅድሚ ኒውዮርክ ከተማ ዝነበረት ናይ ጥንቲ ከተማ እያ። ስለዚ እዛ ከተማ እዚኣ ካብ ቀደማ ፍልጥቲ እያ። ኣቀማምጣኣ እውን ፍልይ ዝበለ ኣቀማምጣ ኣለዋ። ስለዚ ኣብ ማእከል ስለ ትርከብ ንዕዳጋ ብጣዕሚ ምችእቲ እያ ማለት እዩ። ብዙሓት ከተማታት ክተራኽብ እትኽእል ሓንቲ ከተማ እያ። ስለዚ እዛ ከተማ እዚኣ ንነዊሕ ዓመታት ዋና ከተማ ናይ መንግስታት፣ ናይ ብዙሓት ኪንግደምስ ዋና ከተማ ኮይና ትኸይድ ዝጸንሐት። ዳሕራይ ክሳብ 549 ቅድሚ ልደተ የሱስ ክርስቶስ ክሳብ ሽዑ ግዜ ዋና ከተማ ነይራ ማለት እዩ። ኣብዛ ከተማ እዚኣ ብዙሕ ወርቅን ብሩርን ነይሩ። ስለዚ ኢንፋክት ክዛረቡ ከለዉ ኣብ ታሪኽ እንተ ኣንቢብናዮ፣ እቲ ናይ መጀመርያ ሳንቲም ንብሎ፣ ገንዘብ ንብሎ፣ ከም ንዓና ዘለና ገንዘብ ማለት ሎሚ፣ ናይ መጀመርያ ገንዘብ ኣብ ሳርዲስ እዩ ጀሚሩ። ኣብዛ ከተማ እዚኣ ገንዘብ ዝበሃል ተጀሚሩ። ስለዚ ኣብዛ ከተማ እዚኣ እዩ ገንዘብ ተጀሚሩ። እሺ። Yeah, go downstairs ወደይ። Bravo. Downstairs, downstairs, downstairs ወደይ። I'm working now. እሺ። ሓራይ። ኣብዛ ከተማ እዚኣ እዩ ንመጀመርያ ግዜ ሰናቲም ናይ ወርቂ ተጀሚሩ ማለት እዩ። ዘመናዊ ገንዘብ ኣብዛ ከተማ እዚኣ እዩ ተጀሚሩ። ስለዚ እዛ ከተማ እዚኣ ብሰንኪ ኣቀማምጣኣ ናይ ንግዲ ከተማ ነይራ ኢለ ኣለኹ። ልዕሊ ኩሉ ድማ እዛ ከተማ እዚኣ ኣብዚ ኣስተውዕሉ፣ ምክንያቱ ምስቲ ዳሕራይ ጎይታ ዝህባ መልእኽቲ ዝኸይድ ስለ ዝኾነ እየ ዘምፅኦ ዘለኹ። እዛ ከተማ እዚኣ ብሓደ ወገና ጥራይ እምበር ብኻልእ ወገና ብምሉኡ ጸድፊ እያ ነይራ። ስለዚ ብሓደ ወገና ጥራይ እያ ምስ ካልእ ከተማ ትራኸብ እምበር ብኻልእ ወገና ግና ጸድፊ ነይሩ። ስለዚ ብተፈጥሮ እዛ ከተማ እዚኣ ብዙሕ ወተሃደራት ኣየድልያን ነይሩ። ኩሉ መዓልቲ ብርእሳ ተኣማሚና ትኸይድ ነይራ። ወደይ፣ ጎና፣ ጎ፣ ጎና፣ ዳውንስቴርስ ወደይ፣ ዳውንስቴርስ። ብገዛእ ርእሳ ተኣማሚና ትኸይድ ነይራ። ምክንያቱ ንነዊሕ ዘመን ብቅድሚኣ ጥራይ ዘሎ እምበር ብድሕሪኣ ዘሎ ብምሉእ ጸድፊ ኣጻድፍ፣ ነዊሕ ኣጻድፍ ስለ ዝነበረ፣ እዛ ከተማ እዚኣ ብዛዕባ ናይ ገዛእ ርእሳ ሴኩሪቲ ትተኣማመን ዝነበረት ከተማ እያ ማለት። ስለዚ ከይሰከፈት ብሓደ ሸነኽ ጥራይ እዮም ዝሕልውዋ፣ ብኻልእ ሸነኽ ጸድፊ እያ። ስለዚ ኣይትሕሎን እያ ነይራ። ስለዚ እዚኣ ሕዙለይ ኢኹም። ስለዚ ጸላእቲ ሰሪኾም ከይኣትውዋ ምእንቲ ኩሉ ግዜ ሓለዋኣ ንሓደ ወገን ጥራይ እዩ። ካልእ ሓለዋ ኣየድልያን ነይሩ፣ ኣየድልየንን እዩ ትብል ነይራ ወይ ድማ ማለት እዩ። ካልእ ሳርዲስ ከምዚ ብምዃና ብርእሳ ካብ ዓቕማ ንላዕሊ ትተኣማመን ነይራ። ርእሰ ምትእምማን ነይርዋ። ርእሰ ምትእምማን ዝነበራ ከተማ እያ። ብጣዕሚ ኣብ ርእሳ ትጽጋዕ ነይራ። ስለዚ በቲ ዝረአ ነገር ኣብ ርእሳ ትተኣማመን ስለ ዝነበረት ብዝረአ ትጽጋዕ፣ ኣብ ርእሳ ትጽጋዕ ነይራ። እሺ፣ ክብሪ ንኣምላኽ ይኹን። ሶሪ፣ እንታይ ድምፂ ዝገብር ዘሎ ኣይትሓዙለይ። ይቕሬታ ግበሩለይ፣ ይቕሬታ ግበሩለይ፣ ምሕረት ግበሩለይ። ድምፂ ሰሚዐ እሞ እንታይ ምዃኑ ይርዳእኒ። እሺ፣ ሕራይ፣ እዛ ከተማ እዚኣ እምበኣር ርእሰ ምትእምማን ዝነበራ፣ ነገር ግን እዚ ርእሰ ምትእምማን እዚ ዳሕራይ ናብ ሽግር ከም ዘውደቓ፣ ምኽንያቱ እዛ ከተማ እዚኣ ኣብ 549 ቅድሚ ልደተ ክርስቶስ ቂሮስ ዝበሃል ናይ ሜዶንን ፋርስን ክወራ ኢሉ ምስ ከደ፣ እቶም ወታደራታ በቲ ዝነበረ ጸድፊ ተኣማሚኖም ደቂሶም ነይሮም፣ ወይ ድማ ተኣማሚኖም ኣስተሪሖም ኮፍ ኢሎም ነይሮም። ዳሕራይ እዚ ንጉስ እዚ እንታይ ኢልዎም? እምበኣር በዚ ጸድፊ እዚ ደይቡ ነዛ ከተማ እዚኣ ዝማርኽ ሰብ ክንድዚ ክህቦ ኢሉ ተስፋ ምስ ሃቦም፣ ሓደ ወታደር ክከታተል ምስ ሓደረ፣ ካብቶም ወታደራት ሕቡእ መገዲ ኣብቲ ውሽጢ ስለ ዝነበረ፣ ካብኣቶም ሓደ ካብ ርእሱ ቆቢዕ ስለ ዝወደቆ፣ ነቲ ቆቢዕ ከልዕሎ፣ ካብቶም ናይ ሳርዲስ ወታደራት ማለት እዩ፣ ቆቢዑ ከልዕል ምስ ወረደ፣ እታ ዝወረደላ መገዲ ስለ ዝረኣያ፣ ደሓር እቲ ወታደር ንዓኣ ኣጽኒዑ ብኣኣ ደይቦም፣ በታ ለይቲ እቲኣ ብኣኣ ደይቦም ደቂሶም ከለዉ፣ እዛ ተኣማሚና ትድቅስ ነበረት፣ ማንም ኣየጥቅዓንን ትብል ነበረት ከተማ ብኡ ሰሊኾም ማሪኾማ፣ ኣብ ግዝኣት ከኣ ኣእትዮማ ማለት እዩ። ሕጂ እዛ ከተማ እዚኣ ጽቡቕ ሽም እዩ ነይርዋ፣ ነገር ግን ጽቡቕ ሽም እናሃለዋ ከሎ ትርጉም ዘይብሉ ሽም። ብኻልእ ኣዘራርባ እዛ ከተማ እዚኣ ርእሰ ትተኣማመን ነይራ፣ ነገር ግን ንዓና ንስኻትኩም ሎሚ ንጸጋዕናዮ ርእስና ንተኣማመኖ ነገር ይህልወና ኸውን። ነገር ግን እዚ ርእሰ ተኣማንነት እዚ ኣብ ጎይታ ዝተወከለ ተዘይኮይኑ ከንቱ እዩ ማለት እዩ። ደሓር ከኣ ጽቡቕ ሽም ክህልዋ ይኽእል እዩ። ቀዳማይ ከም ማሕበር፣ ማሕበራት ሎሚ ኣብ ዓለም እንተሰሚዕና ጽቡቕ ሽም፣ ሽም እናመረጽና ኢና ንህቦም። ዘሎ ኣስማት ዘገርም እዩ። ዘገርም ዓይነት ኣስማት ኣብ ዓለም ዘለዋ ኣብያተ ክርስቲያናት ብዙሕ ሽም ኣለወን። ብዙሕ ዘገርም ሽም ኣለወን። ነገር ግን ህይወተንን ናብረአንን ኣገልግሎተን ከምቲ ሽመን ድዩ ተይልና ካልእ ሕቶ እዩ። ጽቡቕ ሽም ክህልወካ ክእል እዩ። ጽቡቕ ሽም ንማሕበር ስለ ዘጠመቕካያ፣ እታ ማሕበር ጽቡቕ ዝኾነ ኣገልግሎት ንኣምላኽ ተስምረላ ማለት ኣይኮነን። ስለዚ ጽቡቕ ሽም ሰናይ እዩ። ነገር ግን ብዛዕባ ሽም ብዙሕ ክዛረብ ኣይኮንኩን ሎማዓንቲ። ነገር ግን ጽቡቕ ሽም እኳ እንተሃለወና፣ ነገር ግን ነቲ ሽም እቲ ዝኸይድ ህይወትን ናብራን እታ ማሕበር ክህልዋ ይግብኦ። ወይ እውን ካልእ ዘረባ እውን ጽቡቕ ስም እዩ ዘለዋ እዛ ማሕበር እዚኣ። ጽቡቕ ስም ኣለካ ኢልዋ ኣሎ ጎይታ ባዕሉ። ህያው ተባሂላ እያ ትፍለጥ። ሕጂ ቅድም ቅድም ግብራ ይፈልጦ እዩ ጎይታ። እዚኣ ክነግረኩም እየ ጽንሕ ኢለ። ነገር ግን ህያው ተባሂላ እያ ትፍለጥ። ጽቡቕ ሽም ኣለዋ። ኣብ ቅድሚ ዝርእይዋ ጽቡቕ ሽም ኣለዋ። ነገር ግን እዛ ከተማ እዚኣ ግን ምውቲ እያ ማለት እዩ። ሕጂ ብዛዕባና ሰባት ዝብልዎ፣ ብዛዕባና ሰባት ዘውርይዎ፣ ባዕልና እውን ንኻልኦት እንነግሮም ዘይኮነሲ፣ እቲ ዘድሊ እንታይ እንተ ደኣ ኢልና፣ ብዛዕባና ንኣም ጽቡቕ ይኹን ሕማቕ ይኹን ነገር ክህልዎም ይኽእል እዩ ሰባት። ነገር ግን እቲ ዘድሊ ግን እንታይ እንተ ኢልና ግን ጎይታ ብዛዕባና እንታይ ይብል? እዛ ማሕበር እዚኣ ካልኦት ሰባት ኣብዚ ማሕበር እዚ ዘሎ ግብሪ፣ ኣብዚ ማሕበር ዘሎ ሰናይ ነገር፣ ፍቕሪ፣ ስኒት፣ ኣገልግሎት፣ ቃል፣ ህይወት ይበሃል ነይሩ ኸውን። ከምኡ ዓይነት ስም ነይርዋ። ጎይታ ግን ህያው ተብሂልካ ትጽዋዕ ኣለኻ፣ ንስኻ ግን ምዉት ኢኻ ኢልዋ። እሺ እምበኣር ብዛዕባና ዝብልዎ ሰባት ዘይኮነሲ እቲ ኣምላኽ ዝንእዶ እዩ ብሓቂ ንእዱ ኣሕዋተይ። ብሓቂ ሎሚ ክንእደና ዘለዎ ኣምላኽ እዩ። እቲ ልብን ኮላሊትን ዝምርምር፣ ወላ ሓደ ነገር ካብኡ ዝስወር ነገር ዘይብሉ፣ ብደገ ሰባት ብዝረአ ጥራይ ሪኦም ንፉዓት ክብሉና ክእሉ፣ ከድንቁና ክእሉ፣ ከየድንቁና ክእሉ፣ እሱ ይኮነ ዘገድስ። ነገር ግን እቲ ኣምላኽ ዝንእዶ ንሱ እዩ ብሓቂ ንኡድ። ስለዚ ምምልላስና ኣብ ቅድሚ እግዚኣብሄር ክኸውን ኣለዎ። ሰባት ክርእዩና ከለዉ ከድንቁና ምእንቲ፣ ንሰባት ምእንቲ ከነርኢ እንተ ደኣ ተመላሊስና ፈሪሳውያን ንኸውን ኣለና። ፈሪሳውያን ኣብ ቅድሚ ሰባት፣ ሰባት ክርእዩሎም ምእንቲ ይጾሙ፣ ሰባት ክርእዩሎም ምእንቲ ይጽወጉ፣ ክዳውንቶም የንውሑ። እዚ ኩሉ ንሰባት ይነብሩ ነይሮም። ጎይታ እንታይ ኢልዎም? ንስኻትኩም ልቕሉቕ መቓብር ኢኹም ኢልዎም። መቓብር እንታይ እዩ እንተ ደኣ ኢሉ ኸዓ ባዕሉ ኢሉ ኣሎ። ውሽጡ ዝጨነወ ሬሳ እዩ ዘለዎ፣ ብደጊኡ ግን ልቕሉቕ። ንስኻትኩም ከምኡ ኢኹም። ከምኡ ድማ ንደገ እትነብር ማሕበር ከም ሳርዲስ ናይ ፈሪሳዊ መንፈስ ዝዓዘዛ ቤተ ክርስቲያን ወይ ግለሰብ እዩ። ኣምላኽ ክሪኦ ከሎ ምዉት ይብሎ። ብደገ ሰባት ምናልባት ከድንቕዎ ክእሉ፣ ከድንቑኻ ክእሉ፣ ከድንቑኒ ክእሉ፣ ሰባት ህያው እዩ ክብሉና ኢሎም ክጽውዑና ክእሉ እዮም። ነገር ግን የሱስ ክርስቶስ ምዉት ኢኻ እንተ ኢልካ፣ የሱስ ክርስቶስ ልቕሉቕ መቓብር ኢኻ እንተ ኢልካ፣ እቲ ሓቀኛ ምስክርነት ናይ ወዲ ኣምላኽ ምስክርነት እዩ። ናይ ሰባት ምስክርነት ንርእስና ኮነ ንኻልኦት ሰባት መጠበሪ ጥራይ እዩ ኣሕዋተይ። እቲ ሓቀኛ ምስክርነት ካብ ኣምላኽ እንቕበሎ ምስክርነት ጥራይ እዩ ኣሕዋተይ። እግዚኣብሄር ብዛዕባና ዝብሎ እሱ እዩ እቲ ሓቀኛ። ስለዚ መጽሓፍ ቅዱስ እቲ ኣምላኽ ዝንእዶ ንሱ እዩ ንኡድ ይብለና። እቲ ብውሽጡ ኣይሁዳዊ ንሱ እዩ ኣይሁዳዊ። እዛ ማሕበር እዚኣ ሰባት ዋው ይብልዋ፣ ኣየ ከመይ፣ ነገር ግን ህያው እያ ይብልዋ፣ የድንቕዋ። ጽቡቕ ሽም፣ ረፒቴሽን ነይርዋ፣ ጽቡቕ ዝኾነ ነገር ነይርዋ ብደገ። የሱስ ግን ገለ ነገር ጽቡቕ ኣይረኣየላን። ሎሚ ሰባት ዝርእዩና ዘይኮነስ ኣምላኽ ከመይ ይርእየና እንተበልና ጽቡቕ እዩ። ኣብ መጽሓፍ ቅዱስና ኣብርሃም ዝበሃል ሰብኣይ ሎማዓንቲ እውን ትድግመልኩም እንተ ኣሎ ኮይነ፣ ኣብርሃም ሓደ መዓልቲ ናብ ኣጋር ምስ ኣተወ ጎይታ ከምዚ ኢልዎ፣ ኣብርሃም ኣነ ኩሉ ዝኽእል ኣምላኽ እዩ፣ ኣብ ቅድመይ ተመላለስ። ክትኣቱን ክትወፅእን ከለኻ ክርእየካ ደሊ ኣለኹ። ካባይ ዝስወር ንዓይ ከይነገርካ፣ ከይሓበርካ፣ ኣነ ዘይፈልጦ ነገር ኣይሃልኻ። ጸልማት ነገር ኣብ ህይወትካ ኣይሃሉ። ጸልማት እኳ ንዓይ ኣይጸልምተንን። ንዓይሲ ኢሉ ዳዊት፣ ንዓኻስ ጸልማትን ብርሃንን ሓደ እዮም። ንእግዚኣብሔር ጸልማትን ብርሃንን ሓደ እዩ። ገለ ነገር ኣይሰኣኖን እዩ። ኩሉ ሓደ እዩ ንእግዚኣብሔር። ስለዚ ኣብ ቅድሚ ኣምላኽ ክንኣቱን ክንወፅእን ከለና ኣብ ቅድሚ ኣምላኽ ከም ዘለና ይሰማዓና። ስለዚ ድማ ዮሴፍ ኣብ በረኻ ኣብ ግብፂ ካብ ሃገሩ ወፂኡ ክነሱ፣ ነገር ግን እታ ሰበይቲ ኣብ በይኑ ምስ ሓተተቶ፣ ምስ ለመነቶ፣ ጸቕጢ ምስ ገበረትሉ፣ ኣብ ቅድሚ ኣምላኽ ከመይ ገይረ ከምዚ ዓይነት ክፍኣት ክገብር ኢልዋ። ምኽንያቱ ዮሴፍ ኣምላኽ ምስኡ ነበረ እሞ ኣብ ቅድሚ ኣምላኽ ዝኣቱን ዝወፅእን ዝነበረ ሰብ እዩ። ገለ እኳ ሽፉን ነገር ኣይነበሮን። ኣምላኽ ድማ ንዮሴፍ ምስኡ ስለ ዝነበረ፣ ዮሴፍ ድማ ዝቐንዓሉ ኣብ ኢዱ everything flourishes in his hand ይብለና ኣብ እንግሊዝኛ። ኣብ ኢዱ ዝሓዞ ዮሴፍ ይዕምብብ ይፈሪ ነይሩ። ስለዚ ኣብ ኢዱ ዝቐንዓሉ ሰብኣይ ኮይኑ፣ ምኽንያቱ ኣምላኽ ምስኡ ነይሩ። ኣሕዋተይ፣ እምበኣር ኣነ ንስኻትኩምን ብዛዕባና ሰባት ዝብልዎ ኣይኮነን ሓቂ። ንሕና ባዕልና ንዛረቦ እውን ኣይኮነ ሓቂ። እቲ ሓቀኛ ምስክርነት እቲ ልብን ኮላሊትን ዝምርምር፣ ጸልማትን ብርሃንን ንዕኡ ርሑቕ ዘይርሕቆ ወዲ ኣምላኽ የሱስ ክርስቶስ ንሱ ዝብሎ ብዛዕባና ንሱ እዩ እቲ ሓቂ። ስለዚ ኣብ ቅድሚኡ ንመላለስ፣ ጸልማት ነገር ኣይሃለወና፣ ንዕኡ ከየማኸርና ኣይንግበር፣ ድፉን ነገር ኣይሃለወና፣ ሰብ ኣይርእየንን እዩ ዘሎ ኣይንበል። ከም ኣይሁድ ኣምላኽ ይርእየና የለ ኢሎም ዝገብርዎ ዘለዉ ትሪኦ ዶ ኣለኻ? ሎሚ ገሌታትና ኣምላኽ ገሌና ኣምላኽ ኣይርእየኒ ኣሎ እሞ እናበልና እንገብሮ እግዚኣብሔር ይሪኦ ኣሎ። ህያው ተባሂልና ንስመ፣ ነገር ግን ምዉታት ኢና ብሓቂ እብለኩም ኣለኹ። ብሓቂ ገሌና ብሓቂ ምዉታት ኢና። ሰባት ህያዋን ይብሉና፣ ነገር ግን ኣብ ጸልማት ንነብር። ፈጺሙ ኣብ ጸልማት ንነብር። ኣምላኽ ዘይፈልጦ ህይወት ንነብር። ምስ ኣምላኽ ዘይንማኸር፣ ብርእስና ብፍቓድና ንነብር። ኣምላኽ ዝርእየና ዘሎ ዘይመሰለና እናመሰለና ከም ድላይና ንነብር። ኣምላኽ ርሑቕ ኣሎ፣ ኣበይ ክየርክበለይ ንብል። እግዚኣብሔር ግን ከም ሓያል ጅግና ህያው እዩ ኣሕዋተይ። እግዚኣብሔር ርእሱ ክገልጽ እዩ። ስለዚ እምበኣር ምስክርነት ሓቀኛ ናይ የሱስ ክርስቶስ ምዃኑ ሎሚ ንፍለጦ። ኣብ ቅድሚኡ ሞጎስ ንርከብ። ምእታውናን ምውጻእናን ኣብ ቅድሚኡ ይኹን። ካልኣይ ድማ መናፍስቲ ኢሉ ኣሎ መጽሓፍ ቅዱስ። እዞም መናፍስቲ እዚኦም ሸውዓተ መናፍስቲ ኢሉ ዘሎ ኣብ ኢሳያስ 11:2 ቁጽሪ 2 ረኣይዎ። ዳሕራይ እውን ከም ዝበልኩም እየ። ኣብኡ መንፈስ ቅዱስ መንፈስ ሸውዓተ ዓይነት ውህበታት ዘለዎ መንፈስ ቅዱስ ምዃኑ ይነግረና። ስለዚ የሱስ ክርስቶስ ኩሉ ምልኣት ዘለዎ ኣምላኽ ምዃኑ ወይ ከዓ መንፈስ ምልኣት ከም ዘለዎ ይነግረና ኣሎ። መንፈስ ቅዱስ ሸውዓተ ዝዓይነቱ ዓሚቕ ፍልጠት ዘለዎ መንፈስ ጥበብ፣ መንፈስ ምስትውዓል እናበለ መጽሓፍ ቅዱስና ይገልጾ። ኣብ ልዕሊ ድማ መንፈስ እግዚኣብሔር፣ መንፈስ ጥበብ፣ መንፈስ ኣእምሮ፣ መንፈስ ምኽሪ፣ መንፈስ ሓይሊ፣ መንፈስ ፍልጠት፣ መንፈስ ፍርሃት እግዚኣብሔር ክዓርፍ ይብለና። እዚ ኩሉ ዝዓረፎ እዩ። ባዕሉ መጽሓፍ ቅዱስ ብዛዕባ የሱስ እዩ ዝዛረብ ዘሎ፣ ብዛዕባ እቲ መሲህ እዩ። እዚ መሲህ እዚ መንፈስ እግዚኣብሔር ኣብ ልዕሊኡ ከም ዝኸውን፣ መንፈስ ጥበብ፣ መንፈስ ኣእምሮ፣ መንፈስ ምኽሪ፣ መንፈስ ሓይሊ፣ መንፈስ ፍልጠት፣ መንፈስ ፍርሃት እግዚኣብሔር ክዓርፍ እዩ። ስለዚ ንሱ እቲ መሲህ ምዃኑ፣ እዚ መንፈስ እዚ መንፈስ ቅዱስ ምዃኑ ይነግረና ማለት። ስለዚ ክዛረብ ከሎ የሱስ ከዓ እንታይ ይብል ኣሎ? ንግብርኻ ሙሉእ ኮይኑ ኣይረኸብክዎን። እዛ ማሕበር እዚኣ ዝገርመኩም ካብተን ወላ ሓንቲ ንእዶ ዘይረኸበት ማሕበር ካብተን ክልተ ሓንቲ እያ። ናይ ኤፌሶን ማሕበር ዝተናእደትሉ ኣለዋ፣ ገለ እውን ተነቒፋ። ሳርዴስ ግን ነቐፌታ ጥራይ ዘለዋ ንእዶ ገለ ሒደት ሰባት ካብኣቶም ገለ ስማት ነይሮማ፣ ተዘይኮነ ካልእ እውን ምንም ኣይነበራን ከም ማሕበር። ስለዚ ጎይታ ክሪኣ ከሎ ንግብርኻ ሙሉእ ኮይኑ ኣይረኸብክዎን ኢሉ። ተሪእናዮ ሳርዴስ ዕጹውቲ ማሕበር ኣይኮነት። እዛ ማሕበር እዚኣ ምንቅስቃስ ኣለዋ፣ ጉያ ኣለዋ፣ ጸሎት ኣለዋ፣ ዝተፈላለየ ትምህርቲ ኣለዋ፣ ብዙሕ ምስክርነት ጉጅለታት ኣለዋ። ነገር ግን የሱስ ክሪኣ ከሎ ግን ንግብራ ሙሉእ ኮይኑ ኣይረኸቦን። ምውቲ ኮይኑ ይረኺቦ። እቲ ዘገርመኩም ከዓ ምውቲ ኢኺ። ኣብ መንፈሳዊ ዓለም ብጣዕሚ እዩ ዘሰሓስበና ክሪኣ ከለኹ። ኣብ መንፈሳዊ ዓለም ምውቲ ማሕበር እያ። የሱስ ምውቲ እያ ተይልዋ፣ ዲያብሎስ ቀደም ቀደም ቀቲልዋ ተቓቢጻ እያ ማለት እዩ። ትሪእዋ ዘለኹም ምውቲ እያ። ንርእሳ ህያው ኢለ ትጽውዕ ብዙሕ ዓይነት ኣክቲቪቲ ኣለዋ፣ ነገር ግን ሙሉእ ኣይኮነን፣ ንኣምላኽ ዘስምር ኣይኮነን። ልዕሊ ኩሉ ንዲያብሎስ ዝትንክፍ ዘድምዕ ዓይነት ኣገልግሎት ኣይነበረን። እዚ ብግሎም እቶም ኣመንቲ ናይ ግሊ ህይወት ኣይነበሮም፣ ናይ ግሊ ጸሎት የብሎምን፣ ንቃል ኣምላኽ ኣየንብብዎን እዮም፣ ፍርሃት እግዚኣብሔር የብሎምን። ኣገልገልቲ በብዘለይዎ እዮም ዝኣትዉን ዝወፁን፣ ዝመሰሎም እዮም ዝገብሩ፣ ናይ ገዛእ ርእሶም ጥቕሚ እዮም ዝርእዩ ማለት ጥቕሞም እዮም፣ ጥቕሚ ናይ ገዛእ ርእሶም ምእንቲ ከኽብሩ እምበር ብሓቂ ንእግዚኣብሔር ከገልግልዎ ድልዮም በዛ ሃቀና ዘይኮነን ዘገልግሉ። ስለዚ እግዚኣብሔር ክሪኦም ከሎሲ ምዉት ማሕበር ኮይኑ ረኺብዎ። ሙሉእ ፍርሃት እግዚኣብሔር ኣይነበሮምን። ፍርሃት እግዚኣብሔር ሰናይ ኣሕዋተይ፣ ፍርሃት እግዚኣብሔር መጀመርያ ጥበብ እዩ ኢልዎ። ምፍራህ ሰናይ እዩ። ምፍራህ ይሕልወካ እዩ። ምፍራህ ቅዱስ ዝኾነ ፍርሃት ይሕልወካ እዩ። ንእግዚኣብሔር ብቅድስና ክንፍራህ ይግብኦ እዩ ኣሕዋተይ። ስለዚ ብህይወትካን ብናብራኻን ንእግዚኣብሔር ክትፈርሆ ይግባእካ። ስለዚ ድማ እዩ መጽሓፍ ቅዱስ ኣብ ማቴዎስ ምዕራፍ 7 ቁጽሪ 21 ስጋብ 23 እንታይ ይብል መስለኩም? ከምዚ ዓይነት ኣገልግሎት ንዘገልግሉ ምውቲ ማሕበር፣ ንዲያብሎስ ወላ ሓንቲ ዲያብሎስ ረሲዕዋ ቀቲልዋ መይታ ስለ ዘላ ዝረስዓ ማሕበር፣ ፍቓድቲ ኣብ ሰማይ ዘሎ ኣቦይ ዝገብር እምበር ጎይታይ ጎይታይ ዝብለኒ ኩሉ መንግስቲ ሰማያት ዝኣቱ ኣይኮነን ኢሉ። በታ መዓልቲ ኣብ ብዙሓት ጎይታይ ጎይታይ ብስምካ እትንብላ ዶ ኣይኮናን? ትንቢት ክህልዋ ይኽእል እዩ። ኣጋንንትስ ብስምካ ዶ ኣየውፃናን? ኣጋንንቲ ምውፃእ እውን ክህልዋ ይኽእል እዩ። ብስምካስ ብዙሕ ሓይሊ ዶ ኣይገበርናን ክብሉን እዮም። ሽዑ ኣነ ኣቱም ገበርቲ ዓመፃ ከቶ ኣይፈለጥኩኹምን፣ ካባይ ርሓቑ ክብሎም እየ ኢሉ። እዛ ማሕበር እዚኣ ኣምላኽ ምውቲ ይብላ ኣሎ። ምውቲ እንድሕር ኮይና መንፈሳዊ ዓለም ስኒ ዘይብላ፣ ዲያብሎስ ዝነዓቓ፣ ኣብ መንፈሳዊ ዓለም ወላ ሓንቲ ኣድማዕነት ዘይትገብር፣ ዲያብሎስ ሰጊርዋ፣ ቀደም መይታ ሰጊርዋ ዝኸደት ማሕበር እያ። ኤኒታይም ክብትና ዝኽእል ማሕበር እያ። ዋላ እኳ የሱስ ክርስቶስ ከምዚ ጋሪድዎ እንተሃለወ፣ እዛ ማሕበር እዚኣ የጠንቅቕ ዕድል ደኣ ህባ ኣሎ እምበር፣ የሱስ ክርስቶስ ዕድል ክህባ ኢሉ ተዘይሽፍና ነይሩ፣ እዛ ማሕበር እዚኣ መይታ እያ ማለት እዩ። ስለዚ ሎሚ ኣነን ንስኻትኩምን ኣምላኽ ዝንእዶ፣ ክርስቶስ ዝፈልጦ፣ ኣብ ቅድሚኡ ገለ ሽፋን ዘይብሉ፣ ጸልማት ዘይብሉ፣ ኣብ ቅድሚኡ ክንኣቱን ክንወጽእን ይደልየና ኣሕዋተይ። እምበኣር ተዘይኮነ እዛ ማሕበር እዚኣ ኣገልጊለ እየ፣ እጎይ ኣለኹ፣ ኣክቲቪቲ ባዕሉ ኣሕዋተይ፣ ኣክቲቪቲ ንጎይ ኣለና፣ ንምስክር ኣለና፣ ንዝምር ኣለና፣ ንሰብኽ ኣለና። እዚ ቃል እዚ እውን ከምኡ ይገብሩ ነይሮም፣ ጎይታ ኣይፈልጠኩምን እየ ዝብሎም ከም ዘለዉ መጽሓፍ ቅዱስ ይነግረና። ምኽንያቱ ቀደሙ ምዉታት እዮም ነይሮም፣ ኣይፈልጦምን እዩ። ስለ ዘይፈልጦም ድማ ኣይፈልጠኩምን እየ ክብሎም እዩ። ስለዚ እግዚኣብሔር ካብዚ ይሓልወና። እዚ ከም መረጸን ኮይኑ፣ ከም መስትያት ኮይኑ ርእስና ከነዕርየሉ ይግብኣና። ጉያና ከነዕርየሉ ይግብኣና። ኣብ ቅድሚ ኣምላኽ ድየ ዘለኹ? ከመይ ኣለኹ? ከመይ የገልግል ኣለኹ? ክርስቶስ ብዛዕባይ ተዝምስክር ሎሚ እንታይ ምበለ? ኣፉ ከፊቱ ተዝዛረብ ክርስቶስ ወዲ ኣምላኽ ብዛዕባኺ ብዛዕባኻ እንታይ ምበለ? እሱ እዩ ዘገድስ እምበር ሰባት ዝብልዎ፣ ንሕና እውን ብዛዕባ ርእስና እንብሎ ንሱ ኣይኮነን። ነገር ግን ኣምላኽ ብዛዕባና ዝብሎ፣ እቲ ኣምላኽ ዝንእዶ ንሱ እዩ ብሓቂ ንኡድ። ስለዚ ኣምላኽ ክንእደና ንድለ ኣሕዋተይ። ህያው ተባሂልና ምጽዋዕና፣ ሰባት ምንኣዶም ንዓና፣ ኣምላኽ ምዉት ኢኻ እንተኢልና፣ ወላ ሓንቲ ትርጉም የብሉን። እዛ ማሕበር እዚኣ መጠረዚ ጥራይ ዘለዋ፣ ብላዕሊ ክትሪኣ ከለኻ ህያው እያ ትመስል፣ ኣክቲቪታን ገለን ክትሪኣ ከለኻ፣ መብራህታን ክትሪኣ ከለኻ ህያው እያ ትመስል። ኣብ መንፈሳዊ ዓለም ግን ዘየላ ምውቲ ማሕበር እያ። ስለዚ የሱስ ክርስቶስ ንቑሕ ኩን፣ ተንስእ ይብል ኣሎ፣ ተበራበር። እዛ ማሕበር እዚኣ ካብተን ማቴዎስ 25 ዘለዋ ደቂ ደናግል፣ እተን ሓሙሽተ ደቂሰን ይብለና። ዘይተዳለዋ ነይረን። እተን ሓሙሽተ ድልዋት ነይረን። ስለዚ ነተን ሓሙሽተ ወሲድወን። እዚኣ ከምኡ ትመስል። ምኽንያቱ እዚኣ ንቑሕ ኩን፣ ተዳሎ። ኣሕዋተይ፣ ቤተ ክርስቲያን ኣነ ንስኻትኩም ዝጸባበ ሰብ፣ ዝጸባበ ማሕበር እዩ። ንክርስቶስ እቲ መርዓዊ ክመጽእ እዩ ለይትን መዓልትን ዝጸባበ ግለሰብ ማሕበር እዩ ዝደሊ ኣምላኽ። ጽባሕ ክትረኽቦ እንተ ደኣ ኮይንካ ከመይ ክትከውን ይግብኣካ? ጸልማት ሒዝካ ክትረኽቦ ኣይትኽእልን ኢኻ። ናይ ርእስኻ ጥቕሚ ከተኽብር ኢልካ ለይትን መዓልትን እናጎየኻ ከለኻ፣ እንተ ደኣ ጎይታ ጭራሕ ምራሕ ኮይኑ ኣይፈልጠካን እየ ክብል እቲ ቃል እዩ ዝዛረብ ዘሎ። ምስቶም ዝደቀሱ ከይትቁጸር። 10ቲኤን ደናግል እየን። 10ቲኤን ደናግል እየን። 10ቲኤን ከኣ ኣብ ኢደን ነይርወን። ነገር ግን እተን ሓሙሽተ ተላዒለን ከይደን፣ እተን ሓሙሽተ ተሪፈን። መጽሓፍ ቅዱስ ምድሓን ካብቲ ዝኣመንናሉ ግዜስ ሕጂ ኣዝዩ ናባና ቀሪቡ ኣሎ እሞ፣ ሕጂ ካብ ድቃስ እትበራበርሉ ግዜ ከም ዝበጽሐ ነዛ ዘመን እዚኣ ፍለጥዋ። ዘመንና ክንፈልጥ ይግብኣና ኣሕዋተይ። ዘለናዮ ዘመን ክንፈልጥ ይግብኣና። ካብ ድቃስና እንበራበረሉ። ኣታ ደቂስካ ዘለኻ ተስእ፣ ካብ ሙታት ተበራበር። መንፈሳዊ ሞት ሞትካ ኣለኹ እናበልካ፣ ኣማኒ እየ እናበልካ፣ ጴንጤ እየ እናበልካ፣ እዝምር እየ እናበልካ፣ እሰብኽ እየ እናበልካ፣ ሜትካ ዘለኻ መጠረዚ ጥራይ ካልእ ዘይብልካ። ብደገኻ ጽቡቕ ልቕሉቕ መቓብር። ፈሪሳዊ፣ ናይ ሓድሽ ኪዳን ፈሪሳዊ፣ ናይ ሓድሽ ኪዳን ፈሪሳዊ ሎሚ ተለዓል ይብለካ ኣሎ፣ ተስእ ይብለካ ኣሎ መንፈስ ቅዱስ፣ ተበራበር፣ ንቓሕ ይብለካ ኣሎ መንፈስ ቅዱስ። ናይ ሓድሽ ኪዳን ፈሪሳዊ፣ ደገኻ ካልእ፣ ውሽጥኻ ካልእ። ደገኻ ካልእ፣ ውሽጥኻ ካልእ። ተንስእ፣ ተበራበር ይብለካ ኣሎ መንፈስ ቅዱስ። ተዘይኮነ ክመጻካ እየ ክብለካ እዩ መንፈስ ቅዱስ። ተዘይኮነ ክመጻካ እየ። ተዘይኮነ ክመጽእ እዩ ጎይታ። ክመጽእ ከሎ ድማ ኣብ ቅድሚኡ ዝሽፈን ነገር የለን። ማንም ሰብ ኣምሊቑ ከእትወካ ኣይክእልን እዩ። ማንም ሰብ፣ ማንም ናይ ቤተ ክርስቲያን ፓስተር ወይ ከዓ ሃዋርያ ኣባልና እዩ ነይሩ፣ እዚ ኣነ ምስክረሉ ኢሉ ክእትወካ ኣይክእልን እዩ። ኣብዛ ዓዲ ከም ትፈልጥዎ፣ ሰብ እንተ ደኣ ነጺጎሞ፣ ደሓር ንሕና እንተ ደኣ ምናልባት ቤተ ክርስቲያን ጽሒፋ ደብዳቤ ምሳና እዩ ኣባልና እዩ ተኢላቶ ክትቅበልዎ ይቕበልዎ፣ ወረቐት ይህብዎ ማለት እዩ። ኣብ ሰማይ ግን ከምኡ የለን። ሕጂ የሱስ ሕጂ እውን ይርእየና ስለ ዘሎ፣ እገለ ሰብ መስኪሩ፣ እገለ ብጉቦ ገይሩ፣ እገለ ንዓባ ጽሒፉ ደብዳቤ፣ በጃኻ ጎይታ እሱ በብግልኻ እዩ። እትሰምዕ እዝኒ ዘላቶ፣ እቲ ማሕበር ንክርስቶስ ንማሕበራት ዝብለን ዘሎ ይስማዕ። እቲ ክርስቶስ ብመንፈስ ቅዱስ ገይሩ ንማሕበራት ዝብለን ዘሎ፣ ንዓኻ፣ ንዓኺ ዝብለክ ዘሎ፣ ሎሚ ዝሰምዕ እዝኒ ዘለዎ ይስማዕ እሞ ካብ ሞት ይበራበር። ካብ ናይ ሓድሽ ኪዳን ፈሪሳውነት ይበራበር ይብለና ኣሎ መንፈስ ቅዱስ ኣሕዋተይ። ምድሓን ካብ ምድሓንና ጀሚሩ ምጽኣት ናይ የሱስ ክርስቶስ ኣዝዩ ቀረባ እዩ። ስለዚ ካብ ድቃስ እትበራበረሉ ከም ዝበጽሐ ነዛ ዘመን እዚኣ ፍለጥዋ እምበኣር ንበራበር። ኣብ ቅድሚ ክርስቶስ ንእቶን ንውጻእን። ኣብ ቅድሚኡ ንዕኡ ከየፍለጥና ንሱ ዘይፈልጦ ነገር ኣብ ህይወትና ኣይሃልወና። ጸልማት ነገር ኣይሃልወና። ሽፉን ነገር ኣይሃልወና። ጭራሕ ምራሕ ክኸውን ከሎ ምእንቲ ኣብ ቅድሚኡ ደው ንምባል ሓይሊ ክንረክብ ኣሕዋተይ። ስለዚ መጽሓፍ ቅዱስ ኣብ ቀዳማይ ቆሮንቶስ 16:11 እንታይ ኢሉ? ንቕሑ፣ ኣብ እምነት ከኣ ጽንዑ፣ ሰብኡት ኩኑ። ምንቃሕ የድልየና ኣሎ ኣሕዋተይ። ምንቃሕ ዝብል ቃል ምንቃሕ የድልየና ኣሎ። ኣዌርነስ የድልየና ኣሎ። ክርስቶስ ክመጽእ ምዃኑ፣ ኣብ ቅድሚኡ ደው ምባል ከድልየና ምዃኑ የድልየና ኣሎ ኣሕዋተይ። እምበኣር ንፍሕሶ ሰይጣን እውን ክንቃወሞ፣ ሰይጣን እውን ክጻባኣና እዩ ኣሕዋተይ። ክንነቅሕ ይግባኣና። ክንነቅሕ ይግባኣና። ዘይኮነ ደቂስና ከለና ዲያብሎስ ንመቃብር ገጹ እዩ፣ ሰባት ደቂሶም ከለዉ ኢሉ። ምኽንያቱ ምእንቲ ዳሕራይ ንጥፍኣት ክመርሖም ኣሕዋተይ። ብመዓልቲ ምጽኣቱ ምእንቲ እናተጸባበናዮ ክንጸንሕ፣ ካብ ናይ ሓሶት ትምህርቲ፣ ካብ ናይ ሓሶት መምሃራን ክንከላኸል ምእንቲ ክንነቅሕ ይግባኣና። ኣዌር ክንከውን ይግባኣና። ንጎይታ መሃረኒ፣ ኣፍልጠኒ፣ ብግልና ባዕልና ክንፈልጦ ይግባኣና ኣሕዋተይ። ኣብ መንጎናን ኣብ መንጎ ኣምላኽን ሰብ ክህሉ ኣይግብኦን እዩ። ሃዋርያ ክህሉ ኣይግብኦ፣ ፓስተር ክህሉ ይግብኦ፣ ሽማግለ ክህሉ ኣይግብኦ፣ ነቢይ ክህሉ ኣይግብኦ። ኣብ መንጎናን ኣብ መንጎ ኣምላኽናን ሓደ ማእከላይ ንሱ የሱስ ክርስቶስ ጥራይ። ስለዚ ባዕልና ንፍለጦ፣ ባዕልና ንርከቦ፣ ባዕልና ምስ ጎይታ ሕብረት ንሃልና ኣሕዋተይ። ሽዑ ካብዚ ኩሉ ክሕልወናን ክመርሓናን እዩ ጎይታ ኣሕዋተይ። ስለዚ ኣብቲ ክፍሊ እንታይ እዩ ዝብለና ዘሎ ኣሕዋተይ? እዚ ቃል እዚ ክዛረበና ከሎ እምበኣር እዛ ማሕበር እዚኣ፣ እዛ ከተማ እዚኣ ቀደም ኣቐድም ኣቢላ ከም ዝነገርኩኹም ክልተ ግዜ ብርእሳ ተኣማሚና ጸላእታ ወሪሮማ እዮም። ክልተ ግዜ ኣብ ታሪኽ ጸላእታ ወሪሮማ እዮም። ስለዚ ኣብ ርእስኻ ምትእምማን ኣየድልን እዩ ማለት እዩ። ኣብ ርእስኻ ምትእምማን ጽቡቕ ስም ገለመለ ክንተኣምኖ ዝግብኣና የሱስ ክርስቶስ ጀማርን ደምዳምን እምነትና ጥራይ እዩ ኣሕዋተይ። ስለዚ እምበኣር ጎይታ እንታይ ኢልዋ? ደጊም ከመይ ጌርካ ከም ዝተቐበልካን ከም ዝሰማዕካን ዘክር። ኣብ መጀመርያ ህይወትካ ከመይ ነይሩ ዘክሮ። ዝነበረካ ግርህነት፣ ዝነበረካ ፍቕሪ፣ ዝነበረካ ንቃል ኣምላኽ ፍቕሪ፣ ዝነበረካ ሕያውነት፣ ዝነበረካ ልግስነት ኣበይ ከይዱ ሕጂ? ኣብ ቤት እግዚኣብሔር እናጸናሕካ ክትከይድ ከለኻ እናደፈርካ፣ እናነቐጽካ፣ ኣዘራርባኻ ንባዕሉ እናኸፍአ፣ ደፋር እናኾንካ፣ ነቓጽ እናኾንካ፣ ተጻራፋይ እናኾንካ፣ ተዛራፋይ እናኾንካ፣ ነገርካ እናኸፍአ ከይድ ከሎ ካበይ ከም ዝወደቕካ ዘክር እሞ ተነሳሕ ይብለካ ኣሎ ጎይታ። ካበይ ኢኻ ወዲቕካ? መጀመርያ ዝነበረ ግርህነትካ፣ መጀመርያ ዝነበረ ንጽህናኻ፣ መጀመርያ ዝነበረ ንቕሓትካ ይመለስ። ሰብ ብዘይ ኣምላኽ ከንቱ እዩ ኣሕዋተይ። ብዘይ ኣምላኽ ከንቱ እዩ። ብዘይ ኣምላኽ ከንቱ ምዃንካ ዘክር። ሎሚ ማሕበር ኣምላኽ እውን ክትዝክሮ ዝግባእ ኣሕዋተይ፣ ብዘይ ክርስቶስ፣ ብዘይ መንፈስ ቅዱስ፣ ነታ ማሕበር እውን ክብላ ዝደሊ እንተ ደኣ ኣሎ ኮይኑ፣ ብዘይ መንፈስ ቅዱስ ከንቱ እያ። ብዘይ መንፈስ ቅዱስ ከንቱ እያ ማሕበር ኣምላኽ። ሎሚ ኣብ ቤት እግዚኣብሔር ሰብ ይድሕን፣ ብብዝሒ ይድሕን፣ ኣብ ኩሉ ዓለም እዩ፣ ኣብ ኩሉ ዓለም ብብዝሒ ይድሕን። ነገር ግን ብብዝሒ ከኣ ይጠፍእ። ዝኣትዉ ዘለዉ ናብ ቤት እግዚኣብሔር ረኣይዎም፣ ክንደይ ከኣ ይጠፍኡ ኣለዉ፣ ክንደይ ከኣ ይጠፍኡ ኣለዉ። ዓንተወይ ንእሽተይ ክሊፕ ሰምዕ ነይረ። ኣጋጣሚ ኣብ ገዛ ተወሊዓ ዩቲዩብ ሲ ሰሚዐያ ሓንቲ። ኣብቲ ኢንተርቪው ዝሰማዕኽዋ 2 ደቂቃ ኣይትኸውን እያ። ኣብ ኢትዮጵያ ዘለዉ ነቢያት ብሰንኪ ዝኸድዎ ዘለዉ ኣከያይድኦም፣ እቲ ጋዜጠኛ እንታይ ኢልዎ? ገሊኣቶም ሲ ብሰንኪ ኣከያይዳኹም ሲ ሃይማኖት ከም ዝቐየሩ ትፈልጥ ዶ ኢልዎ። ሃይማኖት ቀይሮም ዝኸዱ ከም ዘለዉ። ኣቱም ኣሕዋተይ፣ መጽሓፍ ቅዱስና ብሰሪ ኣካይዳኹም ሲ ስም ኣምላኽ ኣብ ማእከል ኣህዛብ ተጸርፈ ይብል። ምስ ሰማዕኽዎስ ከመይ ሰንቢደ መስለኩም ኣሕዋተይ? ብሰንክና ሰባት ካብ ዝዕንቀፉ መጥሓን ኣድጊ ተኣሲርካ ኣብ ባሕሪ ክትኣቱ ሕጂ ይሕሸካ። ካብ ሎሚ ብህይወት ከለኻ ብሰንኪ ኣከያይዳኻ፣ ብሰንኪ ናብራኻ ሰባት ዝዕንቀፉ ኣሕዋተይ። ካብ ቤት እግዚኣብሔር ዝወፁ ብዙሓት፣ ናብ ቤት እግዚኣብሔር ዝመፁ ብዙሓት ዝጠፍኡ ኣለዉ። መጥፊኦም ኣምላኽ ዋንኦም። ኣነን ንስኻትኩምን ግና ካብ ደሞም ንጹሃት ክንከውን ይግብኣና ኣሕዋተይ። ዝኣተዉ ህዝብና ኣብ ቤት እግዚኣብሔር ክተሓዙ ይግብኦም። ናብ ቤት እግዚኣብሔር ክመፁ ይናፍቑ፣ ነገር ግን ኣብ ቤት እግዚኣብሔር ክተርፉ ኣይከኣሉን። ኣነን ንስኻትኩም በዚ ነገር ክንነቕሓሉ ይግብኣና፣ ርእስና ክንሓትት ይግብኣና። ናብ ቤት እግዚኣብሔር ይመፁ እሞ ግና ኣይሕቆፉን ኣይተሓዙን። ዝሕዞም ሰብ ስኢኖም ቀባሕ ባሕ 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 ኢሎም ይኸዱ። ማሕበር ኣምላኽ ንሓድሕድና ተማዊቕና ሰብ ዘዝመጸ ብርእሱ ማንም ሰብ ርእዩ ቀባሕ ቀባሕ ርእዩ ዝሓቆፎ ስኢኑ ኣነ ካብኦም ፍሉይ እየ እናበለ ዝወጽእ ኣብ ኩለን ማሕበራት ዝረአ ሽግር ይመስለኒ። ናብ ቤት እግዚኣብሔር ይማረኹ፣ ነገር ግን ኣብ ቤት እግዚኣብሔር ክተርፉ ኣይክእሉን ኣለዉ። ኣሕዋተይ፣ ደጊም ካበይ ከመይ ኢልካ ከም ተቐበልካንን ከመይ ከም ዝሰማዕካንን ዘክር ይብላ ኣሎ መንፈስ ቅዱስ። ኣሕዋተይ፣ ሎሚ ክንዝክሮን ኣብ ቤት እግዚኣብሔር ዝመጹ ኩሎም ክተርፉ ግብኦም። ኣብ ቤት እግዚኣብሔር ኣገልገልቲ ኣምላኽ ክኾኑ ክተሓዙ ይግብኦም ኣሕዋተይ። ስለዚ እምበኣር ኣብ ቤት እግዚኣብሔር ዝተሓፍሰ ብምሉኡ ዘርኢ ኣብ ቆፎ ክኣቱ ኣለዎ። ንጎይታ ንኽብሪ ክኸውን ኣለዎ ኣሕዋተይ። እቲ እኽሊ ይኣቱ እሞ ነገር ግን ኣብ ቆፎ ኣይእርነብን ኣሎ ኣሕዋተይ፣ ኣይተሓዝን ኣሎ። ተሳሒቦም ኣይልወጡን ኣለዉ። ክርስትና ምልዋጥ እምበር ምምሕያሽ ኣይኮነን ኣሕዋተይ። ክርስትና ናብ ቤት እግዚኣብሔር ሰብ ምስ መጸ ይመሓየሽ ኣይኮነን፣ ይመሓየሽ ኣይኮነን፣ ኢምፕሩቭመንት ኣይኮነን። ኣብዛ ዓዲ፣ ኣብ ዘለናዮ ዓድታት እንታይ ዝበሃል ኣሎ? ብሓሽሽ ወልፊ እንድሕር ተታሒዞም ሪሃቢሊቴሽን ሰንተር ዝበሃል ኣሎ። ኣብኡ ይኣትዉ እሞ ነቲ ዘለዎም ናይ ሓሽሽ ኣመል ክገድፍዎ ምእንቲ ቁሩብ ብቁሩብ የላምድዎም፣ የላምድዎም፣ ይላመዱ ማለት እዩ። ይላመዱ። ሕጂ ቀስ ብቀስ እዮም ዘላምድዎም። ቤተ ክርስቲያን ሪሃቢሊቴሽን ሰንተር ከይመስለኩም፣ ትራንስፎርሜሽን ሰንተር፣ ምልዋጥ እዩ። ኣብ ቤት እግዚኣብሔር ትመሓየሽ ኣይኮንካን፣ ትልወጥ፣ ካልእ ሰብ ትኸውን፣ ካልእ ሰብ ትኸውን። ናይ እምኒ ልቢ ኣውፂኡ ናይ ስጋ ልቢ ክኣትወካ ኣለዎ። ትራንስፎርሜሽን፣ ትራንስፎርሜቲቭ ዝኾነ ህይወት ኣክቲቪቲ ኣብ ውሽጥኻ ክፍጸም ኣለዎ። ሰብ ኣብ ቤት እግዚኣብሔር ክመጽእ ከሎ ክመሓየሽ ኣብኡ ከሎ ኣይኮነን እግዚኣብሔር። ተመሓይሹ ኣብ ቤት እግዚኣብሔር ዝነብር ሰብ ቋንቋ ተማሂሩ ናይ ኣመንቲ ቋንቋ፣ ናይ ኣመንቲ ህይወት ዝመስል እናመሰለ፣ ነገር ግን ኣብ ማእከል ህዝቢ ኣምላኽ እናሃለወ ጥፉእ ሰብ ኣሎ። ጥፉእ፣ ጥፉእ። ክልወጥ ዘይከኣለ ብሰንኪ ኣከያይዳና፣ ብሰንኪ ኣነባብራና። ጽቡቕ ገይሩ ዘይደሓነ፣ ዳግም ዘይተወልደ፣ ህይወት ኣምላኽ ዘይጠዓመ፣ ብኣምላኽ ዘይተተንከፈ፣ ኣብ ማእከል ማሕበር እናሃለወ፣ ነገር ግን ብኣምላኽ ከይተተንከፈ ዝኣቱን ዝወጽእን ሰብ ብዙሕ እዩ ኣሕዋተይ። ኣምላኽ ሎሚ ነዚ ክሪኦ ደሊ ኣሎ ኣሕዋተይ። ክርስትና ምልዋጥ እምበር፣ ትራንስፎርሜሽን እምበር ኢምፕሩቭመንት ኣይኮነን ኣሕዋተይ። ካልእ ሰብ ትኸውን ትልወጥ፣ ናይ እምኒ ልቢ ኣውፂኡ ናይ ስጋ ልቢ እዩ ዘእትወልካ መንፈስ ቅዱስ። ሎሚ ግን ኣብ ቤት እግዚኣብሔር ኣትዩ ስለ ዘይልወጥ ሰብ ዕገሽግሹ ዕገሽግሹ በቲ ሓደ ማዕጾ ይኣቱ፣ በቲ ሓደ ማዕጾ ከዓ ይወፅእ። ብፍልጠት ሓቂ እውን ኣይዓብን እዩ። ጎይታ ዝፀዋዓና ኣመንቲ ክንገብር፣ ኮንቨርትስ ክንገብር ኣይኮነን፣ ዲሳይፕልስ እዩ። ንየሱስ ዝመስል ህይወት ዘለዎም። ቅርብ ክትብሎም ከለኻሲ ንየሱስ ዝመስል ህይወት ዘለዎም። ኣዘራርብኦም ንየሱስ፣ ኣነባብርኦም ንየሱስ፣ ኣተኣትዎም ኣሳጉምኦም ንየሱስ ዝመስል ሰባት። እዚ እዩ ኣምላኽ ልኢኹና። ኣነ ንስኻትኩምን ኣመንቲ ኮንና ክንከውን ተፀዊዕና። ደቂ መዝሙር፣ ወዲ መዝሙር የሱስ ክኸውን እየ ተፀዊዐ። ናይ የሱስ ተማሃራይ፣ ከም የሱስ ክኣቱ፣ ከም የሱስ ክወፅእ፣ ኣዘራርባይ ንየሱስ፣ ኣሳጉማይ ንየሱስ ክመስል ይፀዊዕኒ ኣሕዋተይ። ኩሉ እንትናይ ንየሱስ ክመስል ይፀዊዕኒ። ሎሚ ክሳብ ክንደይ ንየሱስ ዝመስሉ ነፍሪ ኣለና። ስለዚ ድማ እዩ ጎይታ ከመይ ከም ዝተቐበልካን ከመይ ከም ዝነበርካን ዘክር እሞ ተነሳሕ ይብለና ኣሎ መንፈስ ቅዱስ። ተነስሑ፣ ክንሳሕ ይግባኣና እምበር ኣሕዋተይ። ብሓደ ማዕጾ ኣትዮም በዚ ሓደ ማዕጾ ዝወፁ ዘለዉ ኣመንቲ ክንደይ እዮም? ካብ ቤት እግዚኣብሔር ዝጠፍኡ ዘለዉ፣ ኣብ ቤት እግዚኣብሔር ከለዉ ጥፉኣት፣ ኣብ ቤት እግዚኣብሔር እናሃለዉ ከለዉ ከይተለወጡ፣ ቋንቋ ናይ ኣምላኽ ፈሊጦም፣ ናይ ኣመንቲ ቋንቋ ፈሊጦም፣ "ጎይታ ባረካ፣ ባረካ፣ የሱስ ጎይታ እዩ" ክብሉ ውዕሉ። ነገር ግን ልቦም ገና የሱስ ጎይታ እዩ ዘይብል፣ ኣእጋሮም ጥራይ፣ ኣእጋሮም ልቦም በበይኑ ዝስጉም ነፍሪ ኣለና። ከምኡ ኢና ዘለና ኣሕዋተይ። ነዚ መንፈስ ቅዱስ ህያው ተባሂልካ ትስመ፣ ነገር ግን ምዉት ኢኻ። ተንስእ፣ ተበራበር። ብፍልጠት ሓቂ ዘይዓበዩ፣ ፍልጠት ሓቂ ገና ዘይተረድኦ፣ ዘይበርሃሎም፣ ነገር ግን ኣብ ቤት እግዚኣብሔር ዕግሽግሽ ዝብሉ። ንሕና ብዝሕና ርኢና፣ ነገር ግን ኣምላኽ፣ ሰይጣን ክሪኣ ከሎ ምውቲ ማሕበር፣ ኣምላኽ ክሪኣ ከሎ ከዓ ምውቲ ማሕበር፣ ግለሰባት ከዓ ምውታት። መጽሓፍ ቅዱስ ቀደም ብበደልኩምን ብኣበሳኹምን ምውታት ዝነበርኩም፣ ብክርስቶስ የሱስ ኢና ንዓና ህያዋን ገይርና መንፈስ ቅዱስ ኣሕዋተይ። መንፈስ ቅዱስ ህያዋን ገይርና። ማሕበር ኣምላኽ ተኣኪባ ብመንፈስ ቅዱስ እንደገና ዘይተወለደት ደኣ ኮይና፣ ድላያ ቁጽሪ ሃልዋ፣ ድላዮም ፍልጠት ሃልዎም፣ ድላዮም ዓይነት ቁጽሪ ይሃልዎም ብዘየገድስ፣ ምዉታት ምዉታት እዮም ኣሕዋት። ኣብዚ ግን ጎይታ እንታይ ኢሉ ምዕዶም ኣሎ? ክዳውንቶም ዘይጸየቑ ግና ሒዳት ስማት ኣለዉኻ፣ ንሳቶም ብቑዓት እዮም። ዝገርም፣ እግዚኣብሔር ኣብ ዝጠፍአት ዝበሃል ማሕበር እውን ለካ ተረፍ ኣለዎ፣ ተረፍ ኣለዎ። ክብሪ ንኣምላኽ። ለካ ተረፍ ኣለዎ። እግዚኣብሔር ለካ ተረፍ ኣለዎ፣ ተረፍ ኣለዎ። ለካ ሬመናንት ኣለዎ። ካብ ቀደም ኣትሒዙ ዝገርመኩም፣ ኣብ ዘመናት ኩሉ እግዚኣብሔር ርእሱ ብዘይ ምስክር ኣይሓድግን እዩ። ናይ ኤልያስ ዘመን በይነይ ተሪፈ ውሰደኒ ምስ በላ ግዲ ይብልካን፣ I have remnants፣ ተረፍ ኣለውኒ፣ ንበዓል ዘይሰገዳ 7000 ኣብራኽ ኣለዋኒ። ኣሕዋተይ፣ ሎሚ ተስፋ ዘይብሉ ክመስለኩም ይኽእል እዩ። ኩሉ ሰብ ዝጠፍአ ክመስለና ይኽእል እዩ። ዓለም ኩላ በሪሳ፣ ኣገልጋሊ ዝበሃል የለን፣ ሃዋርያ ዝበሃል፣ ኩሎም ጠፊኦም እዮም። ነገር ግን እግዚኣብሔር ብሓቂ ንሱ ዝንእዶም፣ ንሱ ዝንእዶም፣ ናተይ እዮም ዝብሎም ናይ ብሓቂ ኣለውዎ። ክብሪ ንኣምላኽ ይኹን። ክዳውንቶም ዘይጸየቑ ሒደት ወላ ይኹኑ፣ ስማት ግን ኣለውዎ ጎይታ። ክብሪ ንኣምላኽ ይኹን። ኣብዛ ከተማ እዚኣ እውን ነይሮሞ። ሎሚ እውን ጎይታ ሒዳት ስማት ኣለውዎ፣ ሒደት ስማት ኣለውዎ። ኣብ ዘመናት ኩሉ ኣምላኽ ተረፍ ኣለዎ። እዞም ሰብ እዚኦም ዝገርመኩም፣ ሎሚ ኣብ ዘለናዮ ሃገር ዴሞክራሲ ዝበሃል ቋንቋ ኣሎ። ዴሞክራሲ ዝብል ቃል ማጆሪቲ ማለት እዩ፣ ብዙሓት ማለት እዩ። ስለዚ እቶም ዝበዝሑ እዮም ዝገዝኡ ማለት እዩ። ንኣብነት ዝበዝሑ እንተ ደኣ የማን መሪጾም የማን ይመርሕ ማለት፣ ዝበዝሑ እንተ ደኣ ጸጋም መሪጾም ከኣ ጸጋም ይመርሕ፣ ዝበዝሑ እግሪ ተመሪጾም እግሪ ይመርሕ። ሕጂ መጽሓፍ ቅዱስና እዚ ዲሞክራሲ ዝበሃል ሎሚ ኣብ ቤተ ክርስቲያን እውን ስለ ዝኣተወ ብዙሕ ኣፌክት ይገብረካ እዩ። ከም ዝረኣናዮ ዝተቐመጦ ከተማ ኣፌክት ይገብረካ እዩ። ሳርዲስ ከምዚ ዓይነት ከተማ እናሃለወት ከላ፣ ዘገርም ግን እቶም ብዙሓት እኳ ጥፉኣት ክነሶም፣ እቶም ብዙሓት እኳ ምዉታት ክነሶም፣ ሒደት ግን ህያዋን ነይሮማ። ክብሪ ንኣምላኽ። ሒደት ምስቶም ብዙሓት ዘይጠፍኡ፣ ናይ ብዙሓት ኣከያይዳ ሪኦም ዘይከዱ፣ ብዙሓት እኸድዎ ኣለዉ ኢሎም ዘይከዱ፣ ብዙሓት እኮ ብኡ ሓልፉ ኣለዉ፣ ብዙሓት እኳ ኸዱ ኣለዉ፣ በዓል እገለ እኳ ኸዱ ኣለዉ፣ በዓል እከለ እኮ ገይሮሞ ኢሎም ዘይከዱ፣ ኣብ ቃል ኣምላኽ ዝቖሙ፣ ነቲ ቃል ኣምላኽ ሒዞም ደው ዝብሉ ኣለዎ እግዚኣብሔር። ናቱ ኣለዎ እግዚኣብሔር። ኣብቲ ቃሉ ደው ዝብሉ፣ ንቃሉ ተኣማሚኖም፣ ወላ ብዙሓት እናዓበዱ ከለዉ፣ ብዙሓት ካብቲ መገዲ ወፂኦም እናሃለሉ ከለዉ፣ ነገር ግን ኣብቲ ቃል በይኖም ደው ዝብሉ፣ ክብሪ ንኣምላኽ ይኹን። ተረፍ ኣለዎ እግዚኣብሔር ኣምላኽ። ኣነን ንስኻትኩምን ካብዞም ተረፍ ክንከውን፣ ሬመናንትስ ክንከውን፣ ተረፍ ካብ ቀደሙ ትሒዙ እግዚኣብሔር ተረፍ ኣለዎ፣ ሬመናንትስ ኣለዎ፣ ተረፍ ኣለዎ። ዓለም ኩላ ክትጠፍእ ከላ ሬመናንትስ ኣለዎ እግዚኣብሔር። ኩሉ ሰብ ንበዓል ክሰግድ ከሎ፣ ኢዛቤል ድላያ ክትገብር ከላ ሬመናንትስ ኣለዎ። ደው ኢሎም ብትብዓት ነቲ ቃል ኣምላኽ ከየመሳመሱ፣ ከየመሳመሱ ከም ዘለዎ ዝሰብክዎ፣ ከም ዘለዎ ከይሓዋወሱ፣ ከምቶም ዝሓዋውሱ ኣይኮናን ኢሉ ጳውሎስ፣ ከይሓዋወሱ ከም ዘለዎ ደው ኢሎም ብደረቑ ናይ ኣምላኽ ዘበለ ጥራይ ይሰምዓና ኢሎም ዝዛረቡ ኣለውዎ። እግዚኣብሔር ስሙን ብሩኽ ይኹን። ንሕና እውን ካብኣቶም ክንከውን እግዚኣብሔር ይደልየና ኣሕዋተይ። እቲ ዝገርም እንታይ እዩ? ጴርጋሞስን ሳርዲስን ፍልልየን እንታይ እየን? ኣብ ጴርጋሞስ ገለ ነይሮሞም ትምህርቲ በለዓም ዝሓዙ፣ ኣብዚ ኸዓ ሒደት ነይሮሞም ዘይሓዙ ማለት። ስለዚ እግዚኣብሔር ክረድኣና ካብቶም ተረፍ ክንከውን እምበር ንቐውም ብርእስና ንኣምላኽ ክንፈልጦ ይግብኣና ኣሕዋተይ። ኣምላኽ ንገሊኦም ኣቦኦም ንገሊና ሓወቦና ኣይኮነን። ኣምላኽ ንኹላህና እዩ ኣቦና። ብክርስቶስ የሱስ ምስ ዓደገና ኩላህና ኣቦና እዩ። ምስ ኣምላኽ ሕብረት ክህልወና ይግብኦ። ምስ ኣምላኽ ፌሎውሺፕ ክህልወና ይግብኦ። ናይ ግሊ ግዜ ንኣምላኽ ብርእስና እንጽልየሉ፣ ገጽ ኣምላኽ እንደልየሉ፣ ቃሉ እነንብበሉ ናይ ርእስና ግዜ ክህልወና ይግብኦ። ከምቲ ዝበልኩኹም እዝኒ ዘለዎ ክብል ከሎ ብግልና እዩ። እዝኒ ኣለካ ድዩ? እዝኒ ኣለኪ ድዩ? እቲ መንፈስ ንማሕበራት ዝብለን ዘሎ ይስማዕ። ብግልኻ መንፈስ ቅዱስ እቲ ዝስዕር ንስኻ እንድሕር ሰሚዕካ ክትስዕር፣ ንስኻ ንስኺ ብግልኻ። ክብሪ ንኣምላኽ ይኹን። እምበኣር መጽሓፍ ቅዱስና የሱስ ክርስቶስ እውን ዝብሎም ዘሎ እዞም ማሕበር እዚኣቶም ከምቲ ሓደ ግዜ ደቂሶም ከለዉ ጸላእቶም ክልተ ግዜ ዝወረርዎም እሞ ዝሓዝዎም፣ ከምቲ ዝበልኩም ዓንተወይ ክልተ ግዜ እዩ ጸላእቶም ወሪሮሞም። ደቂሶም ከለዉ ተኣማሚኖም ደቂሶም ከለዉ ወሪሮም። ጎይታ ከዓ እብሎም ኣሎ፣ ደቂስካ ከለኻ ኣነ ከዓ ከይመጻካ እብሎም ኣሎ። ሎሚ ኣብ ርእስና ተኣማሚንና እንተ ደኣ ኣለና ኮይንና፣ ደቂስና ከለና፣ ኣለና እንዳበልና ከለና፣ ጎይታ ከይመጻና ኣሕዋተይ። ኣለና፣ ኣነ ክርስትያን እየ፣ ኣነ ኣማኒ እየ፣ ኣነ ዘማሪ እየ፣ ኣነ ሰባኺ እየ፣ ኣነ እገለ እየ እንዳበልና ከለና፣ ነገር ግን ምዉታን ስለ ዝኾንና፣ ጎይታ ከየርክበና። ስለዚ እቲ ብግርህነት ዝሰማዕናዮ ቃል ቀደም ዘድሓነና፣ ሎሚ እውን ናብኡ ክንምለስ ይግብኣና። ሰብ ተሰሎንቄ ከምዚ ነይሮም። ኣብ ቀዳማይ ተሰሎንቄ 2:13 እንታይ ይብል? ምእንቲ እዚ እውን ነቲ ብኣና እተሰብከ ቃል ኣምላኽ ምስ ተቐበልኩሞ እሞ ንሱ ኣባኻትኩም እትኣምኑ ዘለኹም ዝዓዪ ዘሎ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩሞ ንሕና ከየብኮርና ንኣምላኽ ነመስግኖ ኣለና። እዚ ቃል እዚ ቃል ኣምላኽ እዩ ኣሕዋተይ። ሎሚ ክንደይ ሰብ እዩ ቃል ኣምላኽ ነጊርካዮ ዘይምለስ? መጽሓፍ ቅዱስ ከምዚ እዩ ዝብል ኢልካዮ ልቡ መሊሱ ዝደርቕ ሰብ ክንደይ እዩ? ንቃል ኣምላኽ ከም ቃል ኣምላኽ ዘይቅበሎ። ብኣፉ ንኣምላኽ እፈርህ ይብል፣ ቃል ኣምላኽ የኽብር ይብል፣ ነገር ግን ብናብርኡ ንቃል ኣምላኽ ዝነዓቐ ሰብ ክንደይ እዩ ኣሕዋተይ? መጽሓፍ ቅዱስ እዚ እዩ ተልካ በለ ኮነ እዩ። ብኣምላኽ ምእማን ማለት ብቃሉ ምእማን ማለት እዩ። ንኣምላኽ ዝገለጸልና፣ ፍጹም ፍቓዱ ዝገለጸልና ቃሉ እዩ ኣሕዋተይ። ስለዚ ንቃል ኣምላኽ ከነመሳምሶ ኣይግብኣናን እዩ። ኣብ ዘመንና ሓደ ኣብነት ክህበኩም ኣሕዋተይ። ብእንግሊዝኛ ኢሚዩኒቲ ይብልዎ። ኢሚዩኒቲ ወይ ከዓ ሕጂ እውን ሰብ ክሓምም ከሎ፣ ቫክሲን፣ እዚ ክታበት ክንገብሮ ኢና ዝብሉ ዘለዉ፣ ነዚ ናይ ኮሮና ሕማም ንዕኡ ኢሚዩን ከም ዝኸውን ወይ ከዓ ኣንቲቦዲስ ዝብልዎ ንሳቶም ምስ ተወጋእኻ ኣካላትካ እቲ ሕማም ክመጽእ ከሎ ኣብ ውሽጥኻ ኦረዲ ስለ ዝጸንሐ፣ ብኻልእ ኣዘራርባ ነቲ ሕማም እዮም ዝወግኡኻ። ሓንሳብ ሓንሳብ ይቐትልዎ፣ ሓንሳብ ሓንሳብ እውን ብውሑድ ገይሮም እቲ ሕማም ትውግኦ እሞ ኣካላትካ ባዕሉ ነቲ ሕማም ዝኸውን መከላኸሊ የጥሪ እሞ ካልእ ግዜ እቲ ሕማም ክመጽእ ከሎ ይከላኸሎ። ሕጂ እንታይ ይብልዎ እዚ? ኢሚዩኒቲ ሲስተም ናትካ፣ ዲፈንስ ናትካ፣ ምክልኻል ናትካ ይውስኽ ማለት እዩ። ሕጂ ቫክሲን እንተ ደኣ ወሲድካ እሱ እዩ ጥቕሙ፣ ናትካ ኢሚዩኒቲ ይውስኽ፣ ነቲ ሕማም እቲ ክመጽእ ከሎ ትከላኸሎ ማለት እዩ። ሕጂ ኮሮና ቫይረስ እንተ ደኣ ብሕጂ ከም ዝብልዎ ዘለዉ እንተ ደኣ ናይ ብሓቂ ቫክሲን ወይ ከዓ ክታበት ኣምጺኦምሉ እቲ ሕማም እዮም ዝወግኡኻ። ምስ ተወጋእካዮ ኣካላትካ ባዕሉ ግብረ መልሲ ሂቡ ኣንቲቦዲስ ዝብልዎም ወይ ከዓ ዝከላኸሉ ነቲ ሕማም ኣብ ውሽጥኻ ይፍጠር እሞ ብድሕሪኡ ካልእ ሰብ ሕማም ከልግበልካ ከሎ ወይ ከዓ ክመጸካ ከሎ ኣብ ውሽጥኻ ኦረዲ ስለ ዘለካ መከላኸሊ እቲ ሕማም ኣይትሓምምን ኢኻ። ኢሚዩኒቲ ይብልዎ እዚ። ሎሚ ግን ከፊኡ ዘሎ ክገርመኩም፣ ንሕና ንቃል ኣምላኽ ናና ኢሚዩኒቲ ደልዲሉ ቃል ኣምላኽ ለሚድናዮ። ቃል ኣምላኽ ሰባት ለሚዶሞ። ኣብ መንጎ ክልተ ተባእሱ ሰባት ክትዓርቕ ኣቲኻ ቃል ኣምላኽ ይቕረ በል እዩ ዝብለካ እንዳበልካዮ ከለኻ ይቕረ ክብል ኣይክእልን እየ ይብል። መጽሓፍ ቅዱስ ርኢኹም ቀደም ብግርህነት ነቲ ቃል ኣምላኽ እዚ ኣባኻትኩም ዝዓዪ ዘሎ ኢልዎም። ከም ቃላት ሰብ ደይኮን ከም ቃል ኣምላኽ ስለ ዝተቐበልኩሞ ንሕና ከየብኮርና ንኣምላኽ፣ ኣምላኽ ይቕረ በል ተይልካሲ እንታይ ኢኻ ትገብር ኣሕዋተይ? ኣምላኽ ምሕረት ግበር ተይልካ እንታይ ትገብር? ኣምላኽ ትሕት በል ተይልካ እንታይ ትገብር? ኣምላኽ ሃብ ተይልካ እንታይ ትገብር? ኣሕዋተይ ሎሚ ኢሚዩኒቲ ወይ ከዓ ንቃል ሰብ ልቡ ደሪቑ ኣሎ፣ ልቡ ደንዚዙ ኣሎ ኣሕዋተይ። ቃል ኣምላኽ ክሰምዖ ከሎ ከም ቃል ኣምላኽ ኣይወስዶን እዩ። ኣምላኽ ይዛረቡ ከም ዘሎ ገይሩ ኣይወስዶን እዩ። ነቲ ፍጹም ፍቓድ ኣምላኽ ከም ፍቓድ ኣምላኽ፣ ከም ሓሳብ ኣምላኽ ንወስዶ ዘለና ኣይንመስልን። ስለዚ ሰብ ሎሚ ፍርሃት ንእግዚኣብሔር የብሉ። ንኣምላኽ ፍርሃት የብሉ። ንኣምላኽ ምፍራህ ማለት ንቃሉ ምፍራህ ማለት እዩ። ንኣምላኽ ምፍራህ ማለት ንኣምላኽ ምእማን ማለት ንቃሉ ምእማን ማለት እዩ። ንኣምላኽ ምፍራህ ማለት ከዓ ንቃሉ ምፍራህ ማለት እዩ። ቃል ኣምላኽ እንታይ ይብል ኣሎ ትብል? ቃል ኣምላኽ ንሓውኻ ኣይትጽልኣዮ ተልካ፣ ንሓዉ ዝጸልእ ቀታሊ ነፍሲ እዩ ተልካ፣ ሕጂ እዚ ቃል እዚ ምስ ርእስኻ ትወስዶ እሞ ንሓውኻ ክትጸልኦ ኣይኮነልካን እዩ። ምክንያቱ ንኣምላኽ ምፍራህ ንቃሉ ምፍራህ እዩ። ንኣምላኽ ምፍቃር ንቃሉ ምፍቃር እዩ። ንኣምላኽ ምእማን ንቃሉ ምእማን እዩ ኣሕዋተይ። ስለዚ እምበኣር ህይወትና ንቃል ኣምላኽ ዝነበረና ግብረ መልሲ ሎሚ ኢሚዩኒቲ ገይሩ፣ ሎሚ ቃል ኣምላኽ ክንሰምዕ ከለና ሃሪሙ ይምለስ ኣሎ። ሰባት ይልወጡ የለውን። ሰባት ኣመንቲ ቃል ኣምላኽ ሰሚዖም ከመይ ዓይነት ቃል ኣምላኽ ክሰምዑ ብግርህነት ይቕበልዎ የለውን። ብግርህነት ተቐቢሉ ሰብ ነቲ ቃል ኣምላኽ ኣብ ህይወቱ የእንግዶ የለን። መጽሓፍ ቅዱስ ቴላ በለ ኾነ እዩ። በለ ኮነ። ሎሚ ግን ሰብ ቃል ኣምላኽ ነግሮ ከለኻ ግን እኮ እሞ ኸዓ እኮ ዋ ኣብዚ እንግሊዝ ኣብዚ ዓዲ እንታይ ዝብሎ ኣሎ? If and but ዝብሎ ኣሎ። No ifs, no buts ዝብሎ ካብ ገለ ገለ ነገራት ኣሎ። No ifs እንተ ከም ዝኾነ ኸ ግናኸ ዝበሃል ቃል ማለት እዩ። ንቃል ኣምላኽ there is no if, there is no ifs, no, there is no buts። ንቃል ኣምላኽ no ifs, no። ቃል ኣምላኽ ኣይትግበሮ ተልካ ኣይትግበሮ ማለት እዩ። ቃል ኣምላኽ ኩን ተልካ ኩን ማለት እዩ። ቃል ኣምላኽ ንዓ ተልካ ትመጽእ። ቃል ኣምላኽ ኪድ ተልካ ትኸይድ። ቃል ኣምላኽ ረሓቕ ተልካ ትርሕቕ። ስለዚ ጎይታ እንታይ ኢልዎም? ልክዕ እታ ከተማ ብለይቲ ተሲኦም ነገስታት ከም ዝወረርዋ ከይተረዳኣ ከዓ ኣብ ምርኮ ከም ዝኣተወት ኣነ ከዓ ሃንደበት ከም ሰራቂ ክመጻካ ኢልዋ። ተመክሮ ኣለኪ፣ ክልተ ግዜ ወረርቲ ክወሪሮም እዮም ኣብቲ ከተማ። ኣብቲ መንፈሳዊ ዓለም ዝኸውን ኣብ ኣካላዊ ዓለም ዝኸውን ኣሕዋተይ፣ ኣብ መንፈሳዊ ዓለም ዝኸውን ኣብ ኣካላዊ ዓለም ዝኸውን ብዛዕባኡ ክዛረብ ግዜ የብለይን ኣሕዋተይ። ትፈልጥዮም ነፍሲ ወከፍ ከተማ ናይ ገዛእ ርእሳ ሕልቅነት ኣለዋ፣ ናይ ገዛእ ርእሳ ሓያል ሰብኣይ ኣለዋ። ነፍሲ ወከፍ ዞባ፣ ነፍሲ ወከፍ ቀበሌ፣ ነፍሲ ወከፍ ሮድ ሰይጣን ዘገርም ዓይነት፣ ብቋንቋ ሰብ ክዛረቡ ከለኻ መልኣኽ ዝወደቐ መልኣኽ ስለ ዝኾነ ዘገርም ዓይነት ሃይራርኪ ዘለዎ ወይ ከዓ ናይ ተዋረድ ስልጣን እዩ ዘለዎ። ከተማ፣ ኮንቲኔንት፣ ከተማ ዓለም ሙሉእ ኣላ። ድሕሪኡ ከዓ ኮንቲኔንትስ ኣለዉ፣ ናይ ኮንቲኔንትስ ገዛእቲ ኣለዉ፣ ናይ ሃገራት ገዛእቲ ኣለዉ፣ ናይ ከተማ ገዛእቲ ኣለዉ፣ ናይ ቁሸት፣ ናይ ገዛውቲ፣ ናይ ሮድ ከይተረፈ ኣጋንንቲ በብመደቦም ተሰሪዖም እዮም ዝቃወሙ ኣሕዋተይ። ስቕ ኢሎም ዝኸዱ ከይመስለኩም። ጸላኢ ብጣዕሚ ኦርጋናይዝድ እዩ። ስለዚ ኣነ ንስኻትኩምን ሰይጣን ከምኡ ካብ ኮነ እሞ ነታ ከተማ ቅድሚ ሕጂ ብስጋ ተጠቂዓ ነይራ እያ። ሕጂ ከዓ ብመንፈስ ጎይታ እንታይ ይብላ ኣሎ እምበኣር? ሓንስ ክልተ ግዜ ወዲቕኪ ኢኺ፣ ሕጂ ግና ይብላ ኣሎ ብመንፈስ ከም ሰራቂ ክመጻኪ ይብላ ኣሎ። ሎሚ ንዓይን ንዓኻትኩምን ከም ሰራቂ ከይመጻና ካብ ታሪኽ ንምሃር፣ ካብቲ ቃሉ ንምሃር፣ ካብ ዝመረጸን ዝኾነ ቃል ርእስና ነመዓራሪ። ሎም መዓልቲ ጭራሕ ምራሕ እንተኾነ ቅድሚ ጎይታ ከመይ ኣለኹ? ትብዓት ክህልወኒ፣ ኣብ ቅድሚ ደው ንምባል ሓይሊ ዶ ክኾነኒ እዩ? ከመይ ኣለኹ? ብቕንዕናይ ከመይ ኣለኹ? ብጽድቂ፣ ብህይወት፣ ንቃል ኣምላኽ ምስ ርእሰይ እናረኣኹ ምስ ክርስቶስ ከመይ ኣለኹ? መጽሓፍ ቅዱስ ዝብለና ከም ዘለዎ ማለት እዩ ኣሕዋተይ። ብደም የሱስ ምስ ተዓደግና፣ ዳግም ምስ ተወለድና ክንኮኖ ዝግብኣና ነገር ክንከውን ይግብኣና። ስለዚ ድማ ጎይታ ሃንደበት ክመጸካ ኢልዋ። እዛ ማሕበር እዚኣ እምበኣር ርእሰ ተኣማንነት ነይርዋ ኢልኩም። ብርእስኻ ክትተኣመን ከለኻ ሓደ ተርእዮ ባህሪ እንታይ እዩ? ወተሃደር ኮይንካ፣ ወተሃደር ሓደ ካብቲ ወላ ወተሃደር ኮነ ሬስሊንግ ዝበኣስ ቦክሰር ነርቨስ ክኸውን ኣለዎ። ትፈልጡ ኢኹም፣ ዝዘልል ሰብ፣ ስፖርት ዝገብር ሰብ ክፈርህ ኣለዎ። ፍርሃት ጥዕና እዩ። ብስጋ ይዛረቡ፣ ብስጋ ወላ ፍርሃት ጥዕና እዩ። ምክንያቱ ፍርሃት ይሕልወካ። ኣብ ጸድፊ ኣለኻ፣ ጸድፊ ከለኻ ጫፍ ጠጠው ኢልካ ከለኻ እንተ ዘይትፈርህ ኮይንካ፣ ፍርሃት ዝመጻካ ንምንታይ ይመስለኩም? ክሕልወካ ምእንቲ ካብ ጸድፊ። ኣብ ጸድፊ ከለኻ ዘይትፈርህ እንተ ደኣ ኮይንካ ሕሙም ኢኻ ማለት እዩ። ክትጸድፍ ትኽእል ኢኻ፣ ክትመውት ትኽእል ኢኻ። ፍርሃት ጥዕና እዩ። ፍርሃት ጥዕና እዩ ኣሕዋተይ። ስለዚ መጽሓፍ ቅዱስና ኣነ ንስኻትኩም ክንፈርህ ይግብኣና። ጎይታ እንተመጸ ሎሚ ለይቲ ጭራሕ ምራሕ ፍርሃት ንእግዚኣብሔር ንዓና ይሕልወና እዩ። ካብ ኩሉ ክፉእ ምሕላው እዩ። የርሕቀካ፣ ይሕልወካ። ፍርሃት ንእግዚኣብሔር ኣዝዩ ሰናይ ኣሕዋተይ። ንኣምላኽ ምፍራህ ካብ ክፉእ ምርሓቕ ኢልዎ። ካብ ክፉእ ክትርሕቕ ይገብረካ። ንኣምላኽ ምፍራህ ጥዕና እዩ ኣሕዋተይ። መጀመርያ ጥበብካ እዩ። ንቃሉ ምፍራህካ እዩ። ንኣምላኽ ምፍራህ ንቃሉ ምፍራህ እዩ። ቃሉ እንታይ ትብል ኣለና ክንፈርሃ ግባኣና። ንኣምላኽ ዝፈርህ ሰብ ብሓቂ ብፁዕ እዩ ኣሕዋተይ። ስለዚ ድማ ኢና ርእሱ ዝተኣማመን ሰብ ኣብ ጉድጉድ፣ ንኣብነት ኣዝዩ ዝተኣማመን ሰብ እሞ ኣብ ጸድፊ እንተ ደኣ ኣሎ ኮይኑ፣ ሸተት ኢሉ ክጸድፍ ይኽእል እዩ። ምፍርሁ ጥዕና ይገርመኩም። ወተሃደር እውን ኣብ ውትድርና ከይድ ከሎ ኣዝዩ ተኣማሚኑ እንተ ኣትዩ ይገርመኩም። ምትእምማኑ እንታይ ይገብሮ መስለኩም? ዓካስ ይገብሮ፣ ከይዳሎ ይገብሮ፣ ህኩይ ይገብሮ፣ ሸለልትነት ከም ዝኸይድ ይገብሮ። እንድሕሪ ፈሪሁ ግን ክህከ ኣይክእልን እዩ፣ ሸለል ክብል ኣይክእልን እዩ። ናይ ብሓቂ ትኩር ይኸውን። ፍርሃት ትኩር እዩ ዝገብረካ ኣሕዋተይ። ናይ ብሓቂ ክትጥንቀቕ እዩ ዝገብረካ። ስለዚ ጎይታ እንታይ ኢልዎም? እቶም ንቑሓት ግን ጻዕዳ ክዳውንቲ ተኸዲኖም ምሳይ ክመላለሱ እዮም ኢልዎም። ህላውነተይ ምስኦም ክኸውን እዩ። ሎሚ ኣሕዋተይ ህላውነት ኣምላኽ ምሳና ክኸውን ክንናፍቖ ይግብኣና፣ ክንደልዮ ይግብኣና። ሎሚ ክርስቶስ ምሳና ክኣቱን ክወጽእን፣ ምሳና ቀቅድሜና ክወጽእ ክንደልዮ ይግብኣና። እምበኣር ናብ መጠቓለሊ ቅድሚ ምኻደይ፣ እዘን ንርእየን ዘለና ማሕበራት ኢና ኣለና። ካብዘን ዝረኣናየን ኣርባዕተ ማሕበራት እታ ቀዳመይቲ ኤፌሶን እያ። ኤፌሶን ትብል ቃል፣ እቲ ሽማ ባዕሉ ኤፌሶን ዝብል ቃል እንታይ ማለት እዩ? ተደላዪ ማለት እዩ። ዲዛይረብል ማለት እዩ። እዚኣ ብዝሓለፈ እዋን ተማሂርና ነርና። ካብቲ ሓደ ክትርጉምዋ ከለዉ ብታሪኽ ይትርጉምዎ እዮም ገሊኣቶም። ብታሪኽ ንዓና እውን ክጠቕመና ዝኽእል ተኾይኑ ከም ታሪኽ፣ ከም ቤተ ክርስቲያን፣ ከም ማሕበር፣ ከም ግለሰብ ንእሽተይ ክንጥቀመላ ኢና ንዓ። ሕጂ ማሕበር ናይ ኤፌሶን እታ ናይ ሃዋርያት ዘመን ዝነበረት፣ ወይ ከዓ ሃዋርያት ብስጋ ምስ ሞቱ ድሕሪ 70 ዓመተ ምህረት ዝነበረት ማሕበር ንዕኦም እያ ትምልከት ይብሉ። ምኽንያቱ በቲ እዋን እቲ ዝነበረት ማሕበር፣ ድሕሪ ሃዋርያት ዝነበረት ማሕበር፣ ድሕሪ ሞት ሃዋርያት ዝነበረት ማሕበር፣ ኣምልኾ፣ ምስ ክርስቶስ ዝነበረ ኣምልኾ ፍቕሪ ዝሒሉ ማለት እዩ። ዝሒሉ። ነገር ግን ብዶክትሪን ግን ንፍዕቲ ነይራ። ስለዚ እቲ ምስ ክርስቶስ ዝነበራ ፍቕሪ ዝሒሉ፣ ድሕሪ ሃዋርያት እቲ ፍቕራ ዝሒሉ፣ እቲ ሕብረት ምስ ክርስቶስ ዝነበራ ዝሒሉ፣ ብትምህርቲ ግን ጥንቅቕቲ ነይራ። ሰሚርና ትብል፣ እዚ ኸዓ ሰሚርና ማለት ከዓ ሚር ማለት ወይ ከዓ መር ማለት እዩ። መር ማለት ከርበ ማለት ይመስለኒ። እዚኣ ከዓ ብመከራ ዝሓለፈት፣ ናይ ስደት፣ ብስደት ዝሓለፈት እምንቲ ከተማ እያ ነይራ። እዛ ከተማ እዚኣ ከዓ ብድሕሪኡ ዝነበረ ዘመን፣ ድሕሪ ሃዋርያት ዝነበረ ዘመን ብብዙሕ ስደት ዝሓልፉ ዝነበሩ፣ ብብዙሕ ስደት ዝሓልፉ ዝነበሩ፣ ብክንደይ ሓዊ እናተቓጸሉ፣ ብእንስሳ እናሞቱ ዝነብሩ ዝነበሩ፣ ምናልባት ብታሪኽ ንፈልጦ፣ ብዙሕ ታሪኽ ንፈልጦ፣ ብኣንበሳ ብነብሪ እናተበልዑ ዝነብሩ ዝነበሩ ንዕኦም ትመስል ይብሉ። ብድሕሪኡ ዝረኣናያ ጴርጋሞስ ትበሃል ማሕበር እያ። ድሕሪ ሰሚርና ጴርጋሞስ ማለት ከዓ ምርዕውቲ ማለት እዩ፣ ከዓ ምርዕውቲ ዝብል ትርጉም ኣለዋ። እዛ ማሕበር እዚኣ ምስ ዓለም ዝተመርዓወት እያ ይብሉ። እዚ ድማ ኣብ 312 ከባቢ ኮንስታንቲን፣ ገሊኣቶም ባዕሉ ተለዊጡ ይብሉ፣ ገሊኣቶም ድማ ንስለ ፖለቲካ ክብሉ፣ ነገር ግን ናይ ፖለቲካን ንክልቲኡ ኣጣሚራ ኣመሪዓ ኣብ ጸልማት ዝኣተወት ቤተ ክርስቲያን እያ ማለት። እዛ ቤተ ክርስቲያን እዚኣ ተመሪዓ፣ ምስ ዓለም ተመሪዓ ማለት እዩ። በይና ከላ ቅድስቲ እያ ነይራ። ርእሳ በንበሳ እናተበልዐት ብገለ ብጣዕሚ ርእሳ ትሕሎ ነይራ። ዳሕራይ ግና ምስ ዓለም ተመሪዓ። ሎሚ እግዚኣብሔር ምስ ዓለም ክንምርዖ ኣይደለናን እዩ። ምስ ዓለም ምምርዓው ማለት ዓለማውነት ናብ ቤት እግዚኣብሔር ክኣቱ ፍቓድ ኣምላኽ ኣይኮነን። ዓለማውነት ኣብ ዘለዎ ቤተ ክርስቲያን ፍልይቲ እያ። ተጸዊዓ ንኣምላኽ ክትመስል ቅድስቲ እያ። ክርስቶስ ኣብ ማእከላ ዝመላለስ ኢንቲቲ እያ። ወይ ከዓ ሓደ ክውን ነገር እያ። ቤተ ክርስቲያን ክርስቶስ ባዕሉ ብደሙ ዝዓደጋ ሓደ ኢንቲቲ እያ። ስለዚ ምስ ዓለም ክትምርዖ ኣይግብኣን እዩ። ዓለም ኣብ ማእከል ቤተ ክርስቲያን ኣትያ ክትርብሸና ኣይግብኣን እዩ። ቤተ ክርስቲያን ሎሚ ክትረአ ከላ ኣይፈልጥን። ፍልልይ ኣለዋ ዶ ምስ ዓለም? በከዳድናና፣ በነባብራና፣ በዘራርባና፣ ብኣተኣትዋና፣ ብኣወጻጽኣና፣ ብሓዳርና፣ በተዓባብያ ቆልዑትና፣ ብምሉኡ ኣብ መንጎ ቤተ ክርስቲያንን ኣብ መንጎ ዓለምን ዘሎ ፍልልይ ከመይ ይመስል? ወይስ ከም ጴርጋሞስ ምስ ዓለም ተመርዒና፣ ዓለም ኣብ ማእከል ቤተ ክርስቲያን ኣንደቕዲቓ ኮፍ ኢላ ኣላ? እንታይ ኮን ትመስል? ሎሚ ክሳብ ሎሚ መዓልቲ እውን ብገርሃ ኣብ እነገልግሎ ኣብ ዘለናዮ ማሕበር እንተ ደኣ ጸኒሓ ኮይና፣ ዓለምን ቤተ ክርስቲያን ተመርዐን እንተ ደኣ ኣለዋ ኮይነን፣ ሕጂ ግና ግዜ እዩ። ዓለም ካብ ቤተ ክርስቲያን ተጋሒጣ እትወጸሉ ግዜ ስለ ዝኾነ፣ ነፍሲ ወከፍና ካብ ብግልና ኮነ ከም ማሕበር፣ ካብ ቤተሰብ ይኹን ካብ ሓዳር፣ ዓለማውነት፣ ኣነባብራ ዓለማውነት፣ ስጋውነት፣ ሰይጣውነት፣ ጥንቆላ፣ ጽልኢ፣ ቁጥዓ፣ ሻራ፣ ፍልልይ፣ ቅንኣት፣ ቅትለት፣ ስኽራን፣ ጓይላ ከም ዝኣመሰለ ብምሉኡ ዓለም ኣብ ቤት ኣምላክ ክትኣቱ ኣይቦታኣን ስለ ዝኾነት ከነውጽኦ ይግብኣና፣ ክትወጽእ ይግብኣ ዓለም። እሺ፣ ክብሪ ንኣምላኽ። ስለ ዘይኮነ ጴርጋሞስ ኮይና ኣላ ማለት። ስለዚ ሎሚ እውን ማሕበር ኣምላኽ ነፍሲ ወከፍና ካብ ትርእይዎ ዘለኹማ ማሕበር እንተ ደኣ ጴርጋሞስ ኣላ ኮይና፣ ከምቶም ቁሩብ ኣስማት ኣለውኻ ዝተባህሉ፣ ከምኡ ርእስና ንሓሉ፣ ንዓለም ድማ ንቃለም። ምስ ሰባት ኣይበልኩን፣ ምስቶም መገላገልትና ኮይንና ዓለማውነት፣ ኣተሓሳስባ ዓለማውነት፣ ኣካይዳ ዓለማውነት፣ ኣብ ቤት እግዚኣብሔር ዘሎ ሽጣራ፣ ፖለቲካውነት፣ ኣውራጃነት፣ ኣውራጃነት፣ ቀቢላነት፣ ካልእ ካልእ ዘርኢ፣ ብትምህርቲ ብፍልጠት ዘሎ እንድዒ ናይ ፍልጠት ፍልልይ፣ ናይ መዓት ዝዓይነቱ ፍልልይ ክህሉ ይኽእል እዩ። ናይ ፍልጠት ክመጽእ ይኽእል እዩ። ናይ ሕብሪ ክህሉ ይኽእል እዩ። ናይ መልክዕ ክህሉ፣ ናይ ሃብቲ፣ ናይ ቋንቋ፣ ናይ ዘርኢ፣ እዚ ኩሉ ዓለማውነት ኣብ ቤት እግዚኣብሔር ኣይቦትኡን እዩ። ካብ ቤት እግዚኣብሔር ተጋሒጡ ክወጽእ ይግብኦ ኣሕዋተይ። ጴርጋሞስ ይኣኽላ ንበላ። ኖ ሞር ጴርጋሞስ ኣብ ቤት እግዚኣብሔር። ኖ ሞር። ዓለም ካብ ቤተ ክርስቲያን ክትወጽእ ይግባእ። ዓለም ኣብ ቤተ ክርስቲያን እንታይ ትገብር ኣላ? ኣብ ቤተ ክርስቲያን ሎሚ ከምቲ ኣብ ዓለም ዝግበር መዓት ዝተፈላለየ ተንኮላት፣ መዓት ዝተፈላለየ ኣከያይዳ፣ ሕብሪ፣ ሻጥር ድሕር ኣሎ ኮይኑ ዓለም ኣትያ ኣላ። ዓለም ኣትያ ኣላ። ሎሚ ዓለም ጴርጋሞስ ክትከውን ኣይግባእን እዩ ማሕበር ኣምላኽ ኣሕዋተይ። ስለዚ ካብዚ እግዚኣብሔር ክሕለወና፣ ርእስና ንሕና እውን ናይ ጴርጋሞስ ህይወት ከይህልወና ክንጥንቀቕ ይግባኣና። እዛ ሎማዓንቲ ዝሓለፈ ሰሙን ዝረኣናያ ቲያትራ ትበሃል። እሳ መስዋእቲ ዝብል ትርጉም እዩ ዘለዋ። እዛ ማሕበር እዚኣ ምናልባት ጴርጋሞስ ዝበልናዮ ናይ ጸልማት ዘመን ዝነበረሉ ግዜ ካብ 312 ክሳብ 1500 ዓመተ ምህረት ኣከባቢ ቤተ ክርስቲያን ኣብ ጸልማት ነይራ። ኣብቲ እዋን እቲ ዝኾነ ገለገለ ተንቢበልኩም ኣብ 220 ምናልባት ጥምቀት ናይ ህፃናት ኦሪጀን ዝበሃል ሰብኣይ ጀሚሩ። ጥምቀት ህፃናት ካብ ጥንቲ ኣይነበረን። ህፃናት ምጥማቕ ዝበሃል መፅሓፍ ኣብ ሃዋርያት ኣይነበረን፣ ድሕሪ ሃዋርያት ኣይነበረን። ህፃናት ምጥማቕ ዝበሃል ኦሪጀን ዝበሃል በዓል ኣሌክሳንድሪያ ብ220 ጀሚሩ። ቤተ ክርስቲያን ቁሩብ እናተፀንቀቐት ክትከይድ ምስ ጀመረት፣ ቤተ ክርስቲያን ካብቲ ማእዘና ክትስሕት ምስ ጀመረት ሽዕኡ ዝመፀ እዩ። ጥምቀት ናይ ቆልዓ፣ ቆልዓ ብንእሽትኡ ከሎ ንምህሮ፣ ክኸደሉ ዝግብኦ ንምህሮ፣ ምስ ዓበየ ባዕሉ እዩ ዝውስን። ነገር ግን መፅሓፍ ቅዱስ እንተ ደኣ ምሂርናዮ ምስ ዓበየ ካብኣ ኣይከግልስን እዩ ስለ ዝብለና ካብኣ ኣየግልስን እዩ ማለት እዩ። ባዕሉ ወሲኑ እዩ ግን ምስ ኣመነ እዩ ሰብ ዝጥመቕ። ደሓር 312 ኮንስታንቲን ንቤተ ክርስቲያን ናቱ ገይርዋ ወይ ከዓ ሓዊስዋ። ምናልባት ብድሕሪኡ ኣብ 325 ስቴት ቸርች ትበሃል መፅያ። ከምዚ ሕጂ ኣብ ዘለናዮ ዓዲ እንግሊዝ ስቴት ቸርች ዝበሃል ኣሎ። ቸርች ኦፍ ኢንግላንድ መራሒቱ ኩን ናህና እያ ማለት እዩ። ኩን ሄድ ኦፍ ቸርች ኦፍ ኢንግላንድ ትበሃል ማለት እዩ። ኣብ ፈቐዱ ዘለዋ ማሕበራት ከዓ ኣብ ዓለም ከዓ ከምኡ ኣለዎም፣ ናይ ገዛእ ርእሶም ዝኾነ ስቴት ቸርች ዘለዎም፣ መራሒኦም ድማ እቲ ፕሬዚደንት ወይ ከዓ እቲ ሕጂ ምስ ዓለም ተመርዓ ማለት እዩ። ምስ ዓለም ተመርዓ ተሓዋዊሳ ትኸይድ፣ ከም ዓለም ትኸይድ፣ ኣብ ፖለቲካ ትኣቱ፣ ኣብ ኩሉ ትገብር ማለት እዩ። ብ431 ሽዑ ዋዕላ ኤፌሶን እንብሎ ኣብኡ ከዓ ኣብ ዋዕላ ኤፌሶን ከዓ ማርያም ኣደ ኣምላኽ ኢሎማ ክስገደላ ጀሚሩ። እዚ ትሪእዎ ኣለኹም ቤተ ክርስቲያን ጴርጋሞስ ምስ ኮነት ምስ ተመርዓወት ማርያም ኣደ ኣምላኽ ተባሂላ ክስገደላ ጀሚሩ። ጣዖታት ሰሰሪሖም፣ ንዓኣ ኣይኮነን መፅሓፍ ቅዱስና ኣብ ብሉይ ኪዳኑ ዝዛረብ እዩ። ንግስቲ ሰማይ ዝብልዋ ዝነበረት ካብ ብሉይ ኪዳን ኣትሒዛ ክሳብ ሎሚ መዓንቲ እውን ሽማ እናቀያየረት ትመፅእ ናይ ኣጋንንቲ መንፈስ ትምለኽ ጀሚራ። ማርያም ኢላ ማርያም ኣይኮነትን፣ ማርያም ኣይኮነትን፣ ብሓቂ ማርያም ከ ኣይኮነትን። ኣደ ኣምላኽ ተባሂላ ኣደ ኣምላኽ ዝብል ማዘር ኦፍ ጋድ ዝብል ኣደ ኣምላኽ ተኮይና ንዓ ኣምላኽ ዝገብር ካብ ኣምላኽ ንላዕሊ እኳ ዘበርኻ ስልጣን ሂቦማ። ብ709 ዓመተ ምህረት ምስዓም ኢድ ናይ ጳጳስ ተጀሚሩ፣ ምስዓም ሰዓሙን ጀሚሩ። 786 ስእልን ምስልን መፂ ከም ትርእይዎ መዓት ስእሊ መዓት ምስሊ ናይ መላእኽቲ ጀሚሮሞ ማለት እዩ። 850 ማይ ድጋመስ ዝበሃል መፂ፣ ማይ ድጋመስ ዝበሃል መፂ፣ ማይ ድጋመስ ዝበሃል መይሱ ደኣ ሕጂ መፃና ኣሎ፣ ብገሊኦም እምበር ማይ ድጋመስ ዝበሃል መፂ። 786፣ 850 ማይ ድጋመስ መፂ። ማይ ምንጻግ ተጀሚሩ፣ ማይ ድጋመስ ዝበሃል መፂኡ። ብ995 ቅዱሳን ዝበሃሉ መፂኦም። ቅዱሳን ተባሂሎም ናብቲ ናይ ቤተ ክርስቲያን ካኖናይዜሽን ክኣትዉ ጀሚሮም። ክስቶ እገለ ቅዱስ ኮይኑ፣ እገለ ቅዱስ ኮይኑ ሰሚዕኩም ኣለኹም። ብዙሓት ቅዱሳን ኮይኖም ተባሂሎም ኣብ ዘመንና እውን ፈውሲ ገይሩ፣ ናብኡ ጸለየ፣ ናብኡ ጸለየ ተፈዊሱ እናተባሃሉ ብዙሓት ጳጳሳት ካኖናይዝድ ኮይኖም ወይ ድማ ቅዱሳን ኮይኖም ናብኦም ይጽለ ማለት እዩ። ይጽለ፣ ብደንቢ ይጽለየሎም። ንኣብነት ቀረባ እዋን ዝሞተ ሴንት ፖል ዝበሃል ጳጳስ ናይ ካቶሊክ ካኖናይዝድ ኮይኑ እንታይ ማለት እዩ? ናብኡ ሰባት ይጽልዩ፣ ንፈውሲ ይጽልዩ። እዚ መጽሓፍ ቅዱሳዊ ኣይኮነን ኣሕዋት፣ መጽሓፍ ቅዱሳዊ ኣይኮነን፣ ፈጺሙ መጽሓፍ ቅዱሳዊ ኣይኮነን። ክብሪ ንኣምላኽ ይኹን። ኣይተሓዙለይ እንዳወዳእኹ እየ። ኣብዚኣ ኢየሱስ ጎይታ እዩ። ተሓዙለይ። ክብሪ ንኣምላኽ ይኹን። ስለዚ ካኖናይዝድ ኮይኑ ማለት እዩ። ብ995 ከም ዝበልኩኹም ናብ ቀኖና ክኣትዉ ጀሚሮም፣ ክቅደሱ ጀሚሮም። ቅዱሳን ዝበሃሉ ሰባት ናብኦም ዝጽለ ሰባት ክትስኡ ጀሚሮም። ብ1070 ካህናት ከይምርዓው ተኸልኪሎም። ምናልባት እዚ ንኻልእ ጥቕሚ ክኸውን ይኽእል እዩ። ብ1090 ከዓ ካብ ኣህዛብ ቀዲሖም፣ ካብ ናይ ፓጋኒዝም ተለቂሖም ከዓ መቑፀርያ ተጀሚሩ። መቑፀርያ ኣምላኻዊ ኣይኮነን። መቑፀርያ ኣብ መፅሓፍ ቅዱስ የለን። መቑፀርያ ዝበሃል ነገር የለን። መቑፀርያ ተጀሚሩ ማለት እዩ። መቑፀርያ ኣብ መፅሓፍ ቅዱስ የለን። ናይ ፓጋን ኣምላኽ፣ ናይ ጣዖት ኣምላኽ ካብኡ ተለቂሖም መቑፀርያ ዝበሃል መፅዩ። ቤተ ክርስቲያን ተመሪዓ ምስ ዓለም ኮምፕሊት ጠፊኣ። ከምኡ እናበለት እናፀልመተት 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 መፅያ። ኣሕዋተይ፣ ሎሚ እውን ኣብ ቤት እግዚኣብሔር ኣብ ዘለናዮ ሕጂ እውን ዲግሪ ደኣ ይፈላለዩ ይኾኑ እምበር፣ ቤተ ክርስቲያን ጴርጋሞስ እናኾኑ እናተመርዓወት ኣብ ቤተ ክርስቲያን ውሽጢ ኣብ ዓለም ዘይግበር እኳ፣ ከም ሰብ ቆሮንጦስ፣ ሰብ ቆሮንጦስ ጳውሎስ ኢልዎም፣ ኣብ ዓለም እኳ ዘየለ ኣባኻትኩም ተሰሚዑ ግና ኣይጎሆኹምን ኢልዎም። በቲ እዋን እዚ በዓል ጳውሎስ ነይሮም ክእርሙ፣ ብግዜኡ ኣሪሞሞ። ንሕና ንስኻትኩም እንከለና ብመንፈስ ምሳኻትኩም ኮይነ ነዚ ሰብ እዚ ከምዚ ዝገበረ ስግኡ ንሰይጣን ክውፈ ብመንፈስ ግና ክድሕን ምእንቲ ኣሕሊፈ እህቦ ኣለኹ ኢሉ ከዕርዮ ከሎ ንሪኦ። ሎሚ ግን ከምኡ ዘዕሪ ስለ ዝተሰኣነ፣ ብቕጽበት ነቲ ቃል ኣምላኽ ደው ዝብል ስለ ዝተሰኣነ፣ ብጽድቂ ነቲ ቃል ኣምላኽ ደው ኢሉ ዝሰብኮ ስለ ዝተሰኣነ፣ ኣሕዋተይ፣ ቤት እግዚኣብሔር ተመሪዓ ጴርጋሞስ ኮይና፣ ተመሪዓ ምስ ኣብ ዓለም ዘሎ ከም ዘለዎ ኣውራጃነት፣ ቀቢላነት፣ ናይ ዘርኢ መዓት መዓት ምፍልላይ፣ መዓት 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 ኣብኡ ዘሎ ፖለቲካ፣ ኣብኡ ዘሎ ሽጣራ፣ ኣብኡ ዘሎ ብምሉእ ኣብ ቤት እግዚኣብሔር ኣሎ። ተመሪዓ። ሎሚ ግን እግዚኣብሔር ንዓይን ንዓኻትኩምን መረጼን ኮይኑና፣ እዚ እቲ ኣብ ዓለም ኣብ ቤተ ክርስቲያን ኣትያቶ ዘሎ ሎሚ ክወፅእ ኣለዎ። ሕርሚ ክወፅእ ኣለዎ። ማይ ብሑቕ ክወፅእ ኣለዎ። ማይ ብሑቕ ዘበሎ ነቲ ኩሉ ብሑቕ ስለ ዘብክዖ ማይ ብሑቕ ዘበለ ከነውፅኦ ክንትንስእ ይግብኣና። ማይ ብሑቕ ካብቶም ሒደት ሬመናንትስ ክንከውን እግዚኣብሔር ይደልየና ኣሎ ኣሕዋተይ። ካብቶም ተረፍ ክንከውን እግዚኣብሔር ይደልየና ኣሎ ኣሕዋተይ። ምናልባት ብድሕሪኡ ክጠቕሶ ዝደሊ፣ እዛ ዘለናያ ማሕበር ድማ ሳርዲስ ድማ ጽቡቕ ዘይብላ ከላ ቅድስቲ እየ፣ ዘይንቕሕቲ ከላ ጽቡቕ ሽም ኣለዋ፣ ሰብ ዝእከበላ ጽቡቕ ዝመስል ሎሚ ዘለናዮ ዘመን ማሕበር ከኣ ረኣይዋ ኣሕዋተይ። ኣብ ዘመንና ዘላ ማሕበር እንድሕር ዘኪርኩማ ከኣ ሽም ኣለዋ፣ ዘንጸባርቕ መብራህቲ ኣለዋ። መዓት መብራህትታት ኣለና፣ መዓት ናይ ሙዚቃ መሳርሒ ኣለና፣ መዓት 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 ብዙሕ ነገር ኣለና። ህያዋን ኢና ንመስል። ነገር ግን ሽማ መዓት ኣስማት ከኣ ኣለና። ኣፖስቶሊክ ገለ ምልታት ዝበሃል መዓት መዓት ኣስማት፣ ጥዑም ጥዑም ሽም ተጠሚቓ ዘገርም ኣስማት ማሕበራት ትሪኦ፣ ዘገርም ነገር ትሪኦ፣ ዘገርም ህዝቢ ተኣኪቡ ትሪኦ ከለኻ፣ ነገር ግን ብሓቂ ዶ ህያዋን ኢና ኣሕዋት? ብሓቂ ዶ የሱስ ክርስቶስ ዝምስክረላ ህያው ማሕበር እያ ኣሕዋት? ብሓቂ ዶ ህያው ማሕበር እያ? እዚ ንዓይ ንዓኻትኩም ዝግደፍ እዩ። ብሓቂ ዶ ኣምላኽ መጺኡ ተዝግለጽ፣ ክርስቶስ ከምቲ ንዮሃን ተዛረቡ ተዝዛረበና ብዛዕባና እንታይ ምበለ? ብዛዕባ ጉባኤና እንታይ ምበለ? ብዛዕባ ዘለናዮ ማሕበር እንታይ ምበለ? ብዛዕባ ኣገልግሎትና እንታይ ምበለ ኮን ይኾን ኣሕዋተይ? ሎሚ ብደገ ክንረአ ከለና ዘገርም እዩ፣ ዘገርም እዩ። ነገር ግን ንቃል ኣምላኽ ብትኽክል ስለ ዘይተረዳእናዮ፣ ከም ዝግብኣና ስለ ዘይሓዝናዮ፣ ህያዋን ንበሃል፣ ሰባት ህያዋን ይብሉና፣ ነገር ግን ምዉታን፣ ክርስቶስ ደኣ ምዉታን ይብለና ከይከውን። ምኽንያቱ ነገራት መይቱ ኢና ንሪኦ ዘለና። ስጋ ስኒ ዘይብላ ማሕበር ኢና ንሪኣ ዘለና። እታ ማሕበር ኣምላኽ ስኒ ይብላን፣ ነጋንንቲ ተድቅቐሉ፣ ሕልቅነታት ትጭፍልቐሉ፣ ጥፉኣት ትመልሰሉ፣ ስቡራት ትዝነሉ፣ ሕሙማት ትፍውሰሉ ስኒ የብላን። ስኒ የብላን። መልክዕ ኣለዋ፣ መልክዕ ኣምልኾ ኣለዋ፣ ነታ ሓይሉ ግን ዝኸሓድዎ ትመስል። መልክዕ ኣምልኾ ዘለዎም ግናኸ ነታ ተኣኪብካ ክትሪኦ ከለኻ ሰብ ክዳኑ ተኸዲኑ፣ ፓኖ ተኸዲኑ፣ ከራባታ ገይሩ፣ ሰብ ተኣኪቡ ክዝምር ከሎ፣ ናይ ሙዚቃ መሳርሒ ክዝመር ከሎ፣ ኣቤት! ኣምላኽ ኣብ ሰማይ ኮይኑ ነዚ መዛሙር እዚ ከም ጥዑም ሽቶ ዶ ይቕበሎ ኣሎ? ብሓቂ ዶ ህያው እዩ? ብሓቂ ዶ ህያው እያ እዛ ማሕበር እዚኣ ኣሕዋተይ? ህዝቢ ኣምላኽ እምበኣር ንዓይ ንዓኻትኩም እግዚኣብሔር ከንቅሓና ዝደልዮ ነገር ኣሎ ኣሕዋተይ። ከበራብረና ዝደልዮ ነገር ኣሎ። ክዛረበና ዝደልዮ ነገር ኣሎ ኣሕዋተይ። እቲ ክዛረበና ደልዩ ዘሎ ኸኣ እንታይ እዩ ተራእየልና? የሱስ ክርስቶስ ሎሚ ንሕና ነብስና ክንሪኣ ዘይኮንናስ እታ ኣምላኽ ዝንእዶ እዩ ንኡድ። ሰብ ርእዩ ክፈርደካ ክእል እዩ። ድኹም እብለካ፣ ብርቱዕ እብለካ። የሱስ ግን ብዛዕባኻ እንታይ ይብል? ኣብ ቅድሚ ክርስቶስ ትኣቱን ትወጽእን ኣለኻ? ከምቲ ንኣብርሃም ዝበሎ፣ ምሉእ ኣነ ኩሉ ዝኽእል ኣምላኽ እየ፣ ኣብ ቅድመይ ከኣ ተመላለስ፣ ፍጹም ከኣ ኩን። ከምቲ ዝሓለፈ እዋን ዝገበርካዮ ኣይትግበር። ጸልማት ነገር ኣይሃልኻ። ከየማኸርካኒ ናብ ኣጋር ከይድካ። ኣነ ውሉድ ክበካ ኢለካ። ኣነ ተስፋ ሂበካ። ኣብርሃም ንእግዚኣብሔር ኣየማኸሮን። ምኽንያቱ ይፈልጦ እዩ። ኣብርሃም እግዚኣብሔር ክፈልጦ። ስለዚ ኣብርሃም ንኣምላኽ ከየማኸረ ናብ ኣጋር ኣትዩ። ስለዚ ንወዱ ንባዕሉ ኣብ ቤቱ ባዕሉ ብዙሕ እሾኽ ይምጽእ። ባዕሉ እዩ እሾኽ ኣምጺኡ። ሳራ እንኳ ተደኸመት ንሱ ርእሲ ቤት ስለ ዝኾነ ኣይ ኣይፋሉን። እስኪ ኸኣ ደሓን ንእግዚኣብሔር ክሓቶ እየ እሞ ኣብ መሰዊ ሎም ምሸት ከምልኽ ከለኹ ጎይታ ፍቓድካ ድዩ ክብሎ እየ። ኣንታ ጎይታ እንታይ እዩ ፍቓድካ ክብሎ ኣይደፈረን። ምኽንያቱ he knows in his heart እግዚኣብሔር ክበካ እየ ኢልዎ እንዲ። He knows God would say no። ኣነ ዝበልኩኻ ቃለይ እሙን እየ። ተጸበየኒ ከም ዝብሎ። ስለዚ ከምኡ ዓይነት ነገር ክሰምዕ ኣይደልን እዩ። በቲ እዋን እቲ ኣብርሃም ኮነ ሳራ ኮነ ግደፍ ዝብሎ ማሰብ። ስለዚ ካብ እግዚኣብሔር ከይትዛረብ ከምዛ ዘይፈለጡ ኮይኖም ከይድ። ስለዚ እግዚኣብሔር እንታይ ኢልዎ ምስ ሓለፈ ደሓን እትገብሮ ኩሉስ ንዓይ ቅድም ዶ ንገረና ኣብርሂሞ። ኣነ ምሳኻ እኮ እየ። ኩሉ እኮ እኽእል እየ ኣነ። ንዓይ እኮ ዝሰኣነኒ ነገር የልቦን። ኣብ ቅድመይ ኖ ተመላለስ ፍጹም ከኣ ኩን። ምእታውካ፣ ምውጻእኻ፣ ምድቃስካ፣ ምትንሳእኻ፣ ተገባደዳ ኩሉ ክሪኦ ደሊ ኣለኹ። እንድሕር ዳ ጨኒቕካ ኣነ ኩሉ ዝኽእል ኣምላኽ እየ። ኣነ ኩሉ ዝኽእል ኣምላኽ እየ። ንኻልእ ኣይትጠምት። ናብ ካልእ ኣይትወከል። ናብ ካልእ ኣይትወከል። ኣብ ካልእ ኣይትጸጋዕ። ሽግር ከተምጽእ ኢኻ። ናባይ ተጸጋዕ እሞ ኣነ እኮ ኩሉ እየ ዝኽእል። ኣጆኻ፣ ኣይሓድገካን እየ፣ ኣይጠንጥነካን፣ ከቶውን ዕሽሽ ኣይክብለካን እየ። ኣማኽረኒ ግን፣ ክትኣቱን ክትወጽእን ከለኻ ክርእየካ ደሊ ኣለኹ። ኣተኣትዋኻ፣ ኣዋጽኣኻ፣ ኣካይዳኻ ክርእየካ ደሊ ኣለኹ። ኣሕዋተይ፣ ሎሚ እምበኣር እግዚኣብሔር ኣተኣትዋና፣ ግብርና ይፈልጦ እዩ እግዚኣብሔር። ግብርኻ ይፈልጦ እየ። እቲ ኣምላኽ ዝንእዶ እዩ ንእዶ ኣሕዋተይ። ኣምላኽ ዝንእዶ። ሎሚ ኣምላኽ ክንእደና ንድለ። እቲ ኣምላኽ ዝንእዶ እዩ ንኡድ። ሰባት ዝብልዎ ከይመስለኩም። ኣብ ጸልማት እንገብሮ ነገር ብምሉእ ዝቐልዕ ኣሎ ኣምላኽ። ዝገርመኩም፣ ሰባት ኣይርእዩንን እዮም፣ ኣምላኽ ኣይርእየንን እዩ ኢልና ከየማኸርና እንገብሮ እግዚኣብሔር ርእይዎ ኣሎ። ኣምላኽ ኩሉ እዩ ዝፈልጥ። ይርእየና እሞ፣ ኣይ ኣብርሃም ኢሉ። ኣብርሃም ናብ ኣጋር ክኣቱ ከሎ ኣይነገሮን። ኣይ ኣብርሃም፣ ንምንታይ ድየ ኣይተመንዝር ዝብለካ ዘለኹ? ሙሉእ ዕድሚኡ ሽዑኡ ክሳብ ሎሚ እኳ ረኣይዎ። ኣብ መንጎ ክልቲኦም ህዝብታት ዘሎ ጽልእን ባእስን ረኣይዎ ኣሕዋተይ። እግዚኣብሔር ንዓና ስለ ዘፍቅረና እዩ፣ ስለ ዝሓልየልና እዩ ኣይትግበርዎ ዝብለና። ጥፍኣት ከምጻልና ስለ ዝኽእል፣ ጸላኢ ብኡ ኣትዩ ከብርሰና ስለ ዝደሊ፣ ግደፉ ይብለና እግዚኣብሔር። ኣብ ቅድመይ ተመላለሱ ይብለና። ግብርኹም ፍጹም ኮይኑ ክሪኦ ደሊ ኣለኹ። ከምቲ ናይ ሰማይ ኣቦኹም ፍጹም ዝኾነ ፍጹማት ኩኑ ኢሉ። ኣሕዋተይ፣ ሎማዓንቲ እምበኣር ካብ ሳርዲስ ዝተማሃርናዮ፣ ኣብ ርእስና ኣይንተኣማመን፣ ኣብ እግዚኣብሔር ንጸጋዕ። ኣብ ልቦናኻ ኣይትጸጋዕ፣ ኣብ እግዚኣብሔር ተኣማመን። ኣብ ዘለካ ነገር ኣይትጸጋዕ። ኣለኒ እትብሎ እትውከሎ ነገር ኣይሃልኻ። መሕብኢኻ በይኑ ይኹን። ብሓቂ ንሱ ምስ ኣሕብኣካ፣ ብሓቂ ንሱ ምስ ተሸከመካ፣ ብሓቂ ንሱ ምስ ከፈተልካ፣ ሓደ እኳ ክዓጽው ኣይክእልን እዩ። ንሱ ምስ ከፈተ ሓደ እኳ ዘይዓጽው፣ ንሱ ምስ ዓጸወ ሓደ እኳ ዘይከፍት። ንሱ በይኑ እዩ ኣሕዋተይ። ስለዚ እምበኣር ኣሕዋተይ፣ ዘመንና ከመይ ኢልና ከም ዝተሓዋወስና እውን ርኢና ኣለና። ሎሚ እውን ካብ ምትሕውዋስ ዓለም ኣብ ህይወትካ ከይትህሉ፣ ኣብ ግልኻ ከይትህሉ፣ ኣብ ሓዳርካ ከይትህሉ፣ ጴርጋሞስ ኮይንካ ከይትኸውን፣ ኣብ ማሕበር ኣምላኽ ከይትህሉ፣ ሎሚ እምበኣር ኣብ ውሽጥኻ ዘላ ዓለም ኣውጻያ። ክውድእ ከለኹ ክብሎ ዝደሊ እንታይ እዩ? እግዚኣብሔር ኣማልኽቲ ግብጺ ወቒዑ ንእስራኤላውያን ካብ ግብጺ ከውጽኦም ሽግር ኣይነበሮን። እቲ ውግእ ኣብ መንጎ እግዚኣብሔርን ኣብ መንጎ ኣማልኽቲ ግብጽን ነይሩ ኣሕዋተይ። ባይዘወይ ክትፈልጥዎ ምእንቲ ካልእ መዓልቲ ክዛረበሉ እየ። ነገር ግን ኣብ መንጎ ኣማልኽቲ ግብጽን ኣብ መንጎ እግዚኣብሔርን፣ እግዚኣብሔር ናይ ዲሞኒክ ፓወርስ እዩ ወቒዕዎም። በቲ 10 ተኣምራት ዝወቕዖ ዝነበረ እግዚኣብሔር ንስጋን ደምን ከይመስለኩም፣ ዲሞኒክ ፓወርስ እዩ እግዚኣብሔር ወቒዑ ኣንበርኪኽዎም። ህዝቡ ኸኣ ካብ ኣርዑት ኣርዑት ሰይሩ ህዝቡ ሓራ ኣውፂኡ። ምርኮ ማሪኾም ወፂኦም። ንኣምላኽ ሽግር የብሉን። ሕልቅነታት ስልጣናት ብበትሪ ሓፂን ክቕጥቅጦም፣ ከግዝኣና፣ ሕቖ ጸላእትና ክሰብር ንእግዚኣብሔር ጸገም የብሉን። ዲያብሎስ ምስ ኣምላኽ ተረኣኢኻዮ፣ ዲያብሎስ ኣዝዩ ፈራሕ፣ ኣዝዩ ጀጃዊ፣ ኣዝዩ ክፉእ እኳ እንተኾነ፣ ነገር ግን ምስ ኣምላኽ ክዳረስ ዝኽእል ፈጺሙ፣ ፈጺሙ፣ ፈጺሙ ሓይሊ ይብሉን። ሓደ ውቑዕ፣ ሓደ እሱር፣ ሓደ ፈጺሙ፣ ፈጺሙ ምሩኽ እዩ ዲያብሎስ። ዲያብሎስ ገለ የብሉን፣ ፈራሕ እዩ፣ ምንም ከኣ የብሉን። ምስ ኣምላኽ ክኸውን ወላ ሓደ ክወሃድር ኣይክእልን እዩ፣ ወላ ሓደ ፈጺሙ ክመዓራር ኣይክእልን እዩ። ስለዚ እግዚኣብሔር ሕቖ ጸላእትና፣ ናይ ሕልቅነታት፣ ስልጣናት፣ መናፍስት፣ ናይ ጭንቀት መንፈስ፣ ጥንሲ እናሰደደ ኣብ ማህፀን ጥንሲ ከም ዘይሕዝ ዝገብር መንፈስ፣ ዝዋግኣና መንፈስ፣ ናይ ጥንቆላ መንፈስ፣ ናይ ድግምቲ መንፈስ፣ ናይ ዊችክራፍት መንፈስ፣ ብለይቲ ዝውንጨፍ መንፈስ፣ ዝዓጹ መንፈስ፣ ደገ ዝኸልእ መንፈስ፣ ናይ ሕማም መንፈስ ብምሉኡ ክወቕዖን ከንበርክኾን ንጎይታ ምንም ጸገም የብሉን። ኣምላኽ ግን ጸገም ዝኾኖ መን እዩ ተልና፣ ደቂ እስራኤል ግን ካብ ግብጺ ኣውጺእዎምሲ፣ ደቂ እስራኤል ግን እታ ግብጺ ምስኦም ተማሊኦማ ከይዶም። ጸላእቶም ኣንበርኪኹ፣ ሕቖ ጸላእቶም ሴሩ ዘውጽኦም እቲ ልዑል ጎይታ፣ ንሳቶም ግን እታ ግብጺ ተማሊኦማ፣ እታ ግብጺ ኣብ ውሽጦም ሓቒፎማ እናተኸናኸንዋ፣ ሕጂ እግዚኣብሔር ካብ ግብጺ እኳ እንተውጽኦም፣ እታ ግብጺ ግን ካብ ውሽጢ ምውጻእ ምስ ኣበየቶም ደሓር ጠፊኦም። ብጀካ ካሌብን ኢያሱን ናብታ ከነኣን፣ ናብታ ሓዳስ ጸባን መዓርን እተውሕዝ ከነኣን ዝኣተወ የለን። ምኽንያቱ እታ ግብጺ ሒዞማ እምቢ ኢሎም፣ እምቢ። ሽጉርቲ ግብጺ ይናፍቑ። ማና ናይ ሰማይ እናበልዑ ከለዉ፣ ካብ ሰማይ ዝወረደ እንጌራ እናበልዑ ከለዉ፣ ሽጉርቲ ግብጺ ይናፍቑ። ኣይ ዝነበረ ሽጉርቲ፣ ዝነበረ ብርጭቅ ካብኡ። ኣበይ ዝነበረ ኢሎም ንግብጺ ተማሊኦም። ሎሚ ኸኣ ንኣምላኽ ጸላእትና ኣድቂቑ፣ ሕልቅነታት ስልጣናት ብምሉኦም ኣንበርኪኹ፣ ብበትሪ ሓጺን ቀጥቂጡ ሓራ ክገብረና ንዓና ምንም ግዜ ይወስደሉን። ሕጂ ግን ቤተ ክርስቲያን ዓለም ሓቒፋ፣ ዓለም ሒዛታ እምቢ። ንዓለም ምሳይ ኣብ ቤት እግዚኣብሔር፣ ኣብ መዝሙር፣ ኣብ ስብከት፣ ኣብ ኩሉ ንዓለም ሒዝና ኣብ ውሽጢ ሓቒፍናያ ንኣቱ ንእግዚኣብሔር ጸላእትና ኣይኮኑን ከቢዱ፣ ንሕና ባዕልና ሒዝናዮ ዘለና ነገር እዩ ከቢዱ ዘሎ። ምሳና ጴርጋሞስ ተመርዒና ምስ ዓለም፣ ዓለም ተመሪዓትና ኣላ ኣሕዋተይ፣ ምስ ዓለም ተመርዒና። ስጋዊ መርዓ እዛረብ የለኹ፣ ስጋዊ መርዓ እኳ ኢምፖርታንት ዝኾነ፣ መንፈሳዊ መርዓ ግን እዛረብ ኣለኹ። ምስ ዓለም ተመርዒና፣ ቤተ ክርስቲያን ምስ ዓለም ተሓዋዊሳ። ኤፍሬም ሕውስዋስ ዘይተገምጠለ ቅጫ ኢልዎ፣ ክትበልዖ ዘይትኽእል። ቤተ ክርስቲያን ኤፍሬም ኮይናቶ ዘይተገምጠለ ቅጫ ዝተሓዋወሰ፣ ዓለም ኣብ ማእከላ ኣትያ ተዙራ። ስለዚ እግዚኣብሔር ሕልቂ ጸላእቱ ክመጽእ ከሎ ይርበሹን ይናወጹን ይንብርከኹን። ስም የሱስ ክጽዋዕ ከሎ ኩሉ ስም፣ ነዚ ስም እዚ ዘይንብርከኽ ኣብ ሰማይ፣ ኣብ ምድሪ፣ ትሕቲ ባሕሪ፣ ኣብ ባሕሪ፣ ኣብ ብምሉኡ፣ ኣብ ማዕሙቕ፣ ኣብ ሲኦል የሱስ ክበሃል ከሎ፣ every knee shall bow, every tongue shall confess that Jesus Christ is Lord። የሱስ ጎይታ ምዃኑ ኩሉ ልሳን እልል ክብል ንእግዚኣብሔር ኣቦ ክብሪ፣ ኩሉ ብርኪ ከዓ ክንብርከኽ ኢልዎ። ዘይንብርከኽ ሓይሊ የለን። ኩሉ ብርኪ ይንብርከኽ፣ ኩሉ ልሳን ከዓ እልል ይብል። የሱስ ልዕሊ ኩሉ እዩ ኣሕዋተይ። ኣጋንንቲ እናፈርሁ እናንቀጥቀጡ ጸላእቱ እናቀባጠሩ እዮም ዝግዝእዎ። እናቀባጠሩ እዮም ዝግዝእዎ። እናቀባጠሩ ዝግዝእዎ ልዑል ስልጣን ዘለዎ፣ ሽመታትን ስልጣናትን ዝንብርከኽሉ፣ ክብርታትን ሓይልታትን ዝሰግድሉ ወዲ ኣምላኽ የሱስ ክርስቶስ እዩ ኣሕዋተይ። ነገር ግን ዓለም፣ ማሕበሩ ግን ዓለም ተመርዓ፣ ምስ ዓለም ተጸናቢራ ዘይተገምጠለ ቅጫ ኮይናቶ ኣሸጊራቶ ኣላ። ማሕበር ኣምላኽ ኣብ መራሕቲ ምጹ፣ ኣብ ኣገልገልቲ ምጹ፣ በዚ ምጹ፣ ኣብ ኩሉ ኣብ ምእመን ምጹ ተሓዋዊሳ ኣላ። ተሓዋዊሳ ዘይተገምጠለ ቅጫ ኮይና። ኣብ ዓለም ዘሎ ኮፒ ኣብ ቤተ ኣምላኽ ኣሎ። ኣብ ዓለም ትረኽብዎ ዝኾነ ነገር ኣብ ቤት እግዚኣብሔር ባዕልና ኢና ንቕድሶ። ናይ ዓለም ርኹስ፣ ኣምላኽ ርኹስ ዝበሎ ርኹስ እዩ ኣሕዋት። ኣምላኽ ኣይናተይን እዩ ዝበሎ ኣምላኽ ናይ ዓለም ነገር ኣየድልዮን እዩ ኣሕዋት። እግዚኣብሔር ኢምፕሩቭመንት ኣየደልን እዩ። ኣምላኽ ስልጡን ኣምላኽ እዩ ኣሕዋት። ኣምላኽ ሓገዝ ናይ ዓለም፣ ጥበብ ናይ ዓለም፣ ክእለት ናይ ዓለም ኣየድልዮን እዩ ኣሕዋት። ኣምላኽ ብርእሱ ተኣማሚኑ እዩ ጸዊዕና። ናህና ክእለት ኣየድልዮ፣ ናይ ዓለም ስልጣነ ኣየድልዮ፣ ናይ ዓለም ጥበብ ኣየድልዮ። ንሱ ባዕሉ ሽሙ መን እዩ? ሸውዓተ መናፍስቲ ዘለዎ እዚ ኣምላኽ እዚ ሸውዓተ መናፍስቲ ዘለዎ፣ ኣብ ልዕሊኡ መንፈስ እግዚኣብሔር፣ መንፈስ ጥበብ፣ መንፈስ ኣእምሮ፣ መንፈስ ምኽሪ፣ መንፈስ ሓይሊ፣ መንፈስ ፍልጠት፣ መንፈስ ፍርሃት ዝዓረፎ እዩ ኣሕዋተይ። ኣየድልዮን እዩ። ኣእምሮ ናይ ዓለም ኣየድልዮን እዩ። መጽሓፍ ቅዱስና ኣብ ዳንኤል ዝነበረ መንፈስ ጥበብ ምስቶም ብጾቱ ብ10 ዕጽፊ በሊጹ ተረኽበ ይብለና። ናይ እግዚኣብሔር መንፈስ ሓገዝ፣ ገለ ከም ዝጨንቆ ሓገዝ ኣየድልዮን እግዚኣብሔር። ገለ ከም ዝጨንቆ እግዚኣብሔር ሓገዝ የድልዮ ካባኻ፣ ካባይ? ስለምንታይ ኢና ንዓለም ንሓዋውስ ኣለና? ንዓለምሲ ስለምንታይ ንዓለም ንሓዋውስ? ስለምንታይ ካብ ዓለም ንቐዳሕ ኣለና? ስለምንታይ ማይ ካብ ዓለም እናምፀና ንቐዳሕ? ስለምንታይ ምስ ዓለም ተመርዒና ኣለና ኣሕዋት? ዓለምን ቤተ ክርስቲያንን በበይነን እየን። ዓለም በይና እያ፣ ቤተ ክርስቲያን በይና እያ። ኣምላኽ ሎሚ እምበኣር ኣብዚ ዘመን እዚ ዝእውጅ ዓለም ዓለም እያ፣ ቤተ ክርስቲያን ቤተ ክርስቲያን እያ። ዓለም ዓለማውነት ኣሎ፣ ዓለማውነት ኣብ ቤተ ክርስቲያን ኣይቦትኡን እዩ። ኣብ ቤት ኣምላኽ ኣለና እንኸደሉ ኮንስቲቱሽን ኣለና፣ ስርዓት ኣካያይዳ ኣለና። ቃል ኣምላኽ ይበሃል። ብቃል ኣምላኽ እዩ ዝኽየድ ኣብ ቤት እግዚኣብሔር። ብቃል ኣምላኽ ኢና ንኣቱ እንወፅእን። መምርሒና ዝለዓለ ስልጣንና ቃል ኣምላኽ እዩ ኣሕዋት። ካብ ዓለም ኢምፖርት ዝኾነ ነገር ኣይኮነን። ኢምፖርት ኣየድልዮን እግዚኣብሔር። ናቱ ዝኾነ መንፈስ ጥበብን መንፈስ ኣእምሮ፣ መንፈስ ምኽሪ፣ መንፈስ ፍልጠት ዘለዎ ኣምላኽ እዩ ኣሕዋት። ካብ ገለ ዝጨንቆ ኣምላኽ ኣይኮነን። ንዓኻ እውን ብግልኻ ሎሚ ካብ ዓለም ክተምጽእ ኣይደልየካን እዩ። ዓለማውነት ኣካይዳ ጥበብ ሰብ ጌርካ ክትከይድ ገለ ከም ዝጨንቆ ናይ ሰብ ጥበብ ኣየድልዮን እግዚኣብሔር። ብርእሱ ዝግልገል፣ ብርእሱ ፈላጥ፣ ምንጪ ኩሉ ፍልጠት፣ ምንጪ ኩሉ ኣእምሮ፣ ምንጪ ኩሉ ምኽሪ ንሱ በይኑ እዩ። ስለምንታይ እሞ ካብ ዓለም ክደሊ? ስለዚ ኣሕዋተይ እግዚኣብሔር ብርኽ የብልኩም። ብሎማዓንቲ ተማሃርናዮ ቃል ጎይታ ብርኽ የብልኩም። ኣብ ልብኹም ክሓድር እሞ ብኡ ክትሓስቡ፣ ብኡ ክትሓስቡ፣ ብኡ ክትጽልዩ፣ ብኡ ክትጽልዩ። ኣነ ንርእሰይ ብኡ ይጽሊ ኣለኹ፣ ብኡ ይጽሊ ኣለኹ። ናይ ብሓቂ ብኡ ይጽሊ ኣለኹ። እግዚኣብሔር ክረድኣኒ ምስዚ ቃል እዚ ክመስል ኣሕዋተይ፣ ንስኻትኩም ከኣ ከምኡ ግበሩ። ኣብ ህይወትኩም ተረፍ ክትኮኑ፣ ተረፍ ክትኮኑ። ስሒቦም ከኣ ሓቂ ሓደራ ክብለኩም ዝደሊ ኣብ መጨረሻ ኣብ መጽሓፍ ቅዱስና ጳውሎስ ኣብ ገላትያ ምዕራፍ 2 ጴጥሮስ ወይ ከዓ ኬፋ ምስ ኣህዛብ ይበልዕ ምስ ነበረ፣ ደሓር ግና ካብ ያዕቆብ ዝተላእኹ ምስ መጹ ፈሪሁ ተገቢዙ ብለና። ከምዛ ዘይነበረ ምስኦም ተንስኡ። ደሓር ብለና በዓል ባርነባስ ከይተረፉ ናይ ኣምላኽ ሰባት ሃዋርያት ንጴጥሮስ ምስ ረኣይዎ በቲ ኣካይዱ ንሳቶም ተሳሒቦም ባርነባስ ንባዕሉ ተገበዘ ይብለና። ኣነ ግና ይብለና ጳውሎስ ረኣይዎ፣ ጴጥሮስ ይጋገ፣ ባርነባስ ይለከም። I will stand for that። ደው ኢለ ሽዑ ስለምንታይ ከም ዝገበርካ ኢለ ንኬፋ ገጽ ንገጽ ተቃወምክዎ እዩ። ኣሕዋተይ፣ ማጆሪቲ ኣብ ዓለም ዘለዉ ብምሉኦም ተሳሓቱ፣ ምስኦም ዘኽይድ የብልና። ዓለም ብምሉኣ ክትስሕት ትኽእል። ሕጂ ማጆሪቲ ኣብ ዓለም ዘሎ ኣምልኾ ስለ ዝተባላሸወ፣ ኣብ ዓለም ብምሉኡ ቤተ ክርስቲያን፣ ኣብ ቤተ ክርስቲያን ዓለም ስለ ዝኣተወት፣ ኩሉ ዓለም ይገብሮ ኣሎ ኢልና፣ ዓለም ብምሉኡ እንዲሞ ዝገብሮ ዘሎ። ቃል ኣምላኽ እንታይ ይብል ኣሕዋት? ዓለም ስለ ዝገበሮ ኣብ ቤት እግዚኣብሔር ቴዎክራሲ እምበር ዴሞክራሲ የለን። ብዙሓት ዝመርሕዎ ኣይኮንና ንኸይድ ንሕና። ሓደ ጎይታ ዝመርሓና ኢና ንኸይድ። ናብቲ ሓደ ጎይታ ኢና ንምራሕ እምበር ብዙሓት ኣበይ ኣለዉ፣ መብዛሕትኡ ሰብ እንታይ ይገብሮ ኣሎ ኢልና ኣይኮንና ንምራሕ። ሎሚ ሎሚ ኣብ ዜናታት እንታይ ይብሉ? ግብረ ሰዶምነትሲ መብዛሕትአን ኣብያተ ክርስቲያናት ተቐቢሎን እየን። ስለዚ so what? ዓለም ሙሉእ ተተቐበልዎ በይንና ኣብ ቃል ኣምላኽ ደው ክንብል ይግብኣና ኣሕዋተይ። ብኹሉ እየ ዝዛረብ ዘለኹ። ዓለም ሙሉእ ስለ ዝተቐበሎ ንዓለም ክንመስል ኣይኮንና ተጸዊዕና፣ ንቃሉ እምበር። ንሕና ደቂ መዝሙር የሱስ እምበር ደቂ መዝሙር ዓለም ኣይኮንናን። ንየሱስ ክንመስል እምበር፣ ንሕና ንየሱስ መሲልና ንኻልኦት ድማ የሱስ ክመስሉ ኢና ክንምህሮም ዝግብኣና። የሱስ ዝመስል ህይወት። ሓደ ግዜ ሓደ ሚሽነሪ ኣብ ደቡብ ኣሜሪካ ከይዱሲ፣ ደሓር እቲ ጎረቤቱ ከዓ ክኣቱን ክወፅእ እንከሎ ይሪኦ ስለ ዝነበረ፣ እቲ ሚሽነሪ ናይ ሓቂ ንክርስቶስ ዝመስል ናብራ ይነብር ስለ ዝነበረ፣ ሓደ መዓልቲ ዕድል ምስ ረኸበ ብዛዕባ የሱስ ክርስቶስ ይምስክረሉ፣ ይነግሮ እሞ፣ ከም መድሓኒ ዘይትቕበሎ ይብሎ። ደሓር እቲ ሰብኣይ እንታይ ይብሎ? ስማዕ እንዶ፣ እዚ የሱስ ትብሎ ዘለኻስ እስከ ሰኣለለይ፣ ንመን ይመስል ኢሉ። ንዓይ ይመስል ኢሉ። ብሓቂ ንዓኻ ዝመስል እንተ ደኣ ኮይኑሲ፣ ነዚ የሱስ እዚ ክቕበሎ እየ ኢሉ። ኣሕዋተይ፣ ብሓቂ ንዓይ ዝመስል፣ ንዓኻ ዝመስል። ሎሚ ህይወትና ንመን ይመስል ኣሕዋተይ? ንዓለም፣ ኣብ ዓለም ዘለዉ ብዙሓት ኣገልገልቲ፣ ኩሎም ኣገልገልቲ ገይሮም እዮም። ኩሎም ዘመርቲ እዮም ከምኡ ዝገብሩ ዘለዉ። ኩሎም ሰበኽቲ እዮም ከምኡ ዝገብሩ ዘለዉ። So what? So what ኣሕዋተይ? ንሕና ንክርስቶስ፣ ንሕና ሓደ መራሒ፣ ሓደ ጎይታ እዩ ዘለና። ክንመስሎ፣ ክንስዕቦ ዝግብኣና ሓደ ጎይታ ኣሎ። ከምቲ ኣነ ንክርስቶስ ዝመስሎ ዘለኹ፣ ንስኻትኩም ድማ ንዓይ ምሰሉ ኢሉ። ንየሱስ ክትመስል ኢኻ ተጸዊዕኻ። ንየሱስ ክትስዕብ ኢኻ ተጸዊዕኻ። ክርስትያን ማለት ሰዓቢ ክርስቶስ ማለት እዩ። ንማንም ክትመስል ኣይጸዋዕኻን። ንማንም ክትስዕብ ኣይጸዋዕኻን። ንብዙሓት ክትስዕብ ኣይጸዋዕኻን፣ ንውሑዳት። ነቲ ሓደ በይኑ ጎይታ ዝኾነ፣ ኣብ መስቀል ኣብ ክንዳይን ኣብ ክንዳኻትኩም ዝሞተ፣ እሞ ሞት ስዒሩ፣ ሞት ሒዙ ከጽንዖ ስለ ዘይከኣለ ንሞት ስዒሩ ዝተንስአ፣ ኣብ የማን ኣምላኽ ከኣ ዘሎ፣ ሕጂ ከኣ ኣብ የማን ኣምላኽ ስለ ኩላህና ዘማልድ ህያው ኮይኑ ከኣ ርእሱ ዝገልጽ ዘሎ ወዲ ኣምላኽ፣ ንዑ ኢና ክንመስል ተጸዊዕና ኣሕዋተይ። ንየሱስ እምበኣር ንምሰል ኣሕዋተይ። ኣቱም ሰብ ገላትያ ኢልዎም ጳውሎስ፣ ቀደምሲ ክርስቶስ የሱስ ኣብ ኣዒንትኹም ከም ስቁል ተሳኢሉ ነበረ። ሕጂ ደኣ ነታ ሓቂ ከይትእዘዝዋ መን ዓዘመኩም? ኣሕዋተይ፣ የዒንትኹም ክዕመት ከሎ ይኹን ቋሕ ክብል ከሎ፣ ኣብ ኣዒንትና ክሰኣል ዝግብኦ ስቁል የሱስ፣ ክንመስሎ ዝግብኣና የሱስ፣ ክንኣቱን ክንወፅእን ከለና ክንሓስቦ ዝግብኣና የሱስ፣ ኣብ ምድቃስና፣ ኣብ ምትንሳእና፣ ኣብ በይንና፣ ኣብ ብዙሓት ሰባት፣ ኣብ ግልና፣ ኣብ ስራሕና፣ ኣብ ኩሉ፣ ኣብ ምድቃስና፣ ኣብ ምትንሳእና ክንመስሎን ክንሓስቦን ዝግብኣና የሱስ ክርስቶስ ወዲ ኣምላኽ ጥራይ እዩ። ስለዚ እምበኣር ንየሱስ ንምሰሎ ኣሕዋተይ። እግዚኣብሔር ብርኽ የብልኩም። ተባረኹ። ሓቢርና ክንጽሊ ኢና እሞ ንእሽተይ ጸሊና፣ ሽዑ፣ ክብሪ ንኣምላኽ ይኹን። ንእሽተይ ሓቢርና ክንጽሊ ኢና እሞ ሓቢርና ጸሊና እስከ ጎይታ ስለዚ ቃል፣ እዚ ቃል እስኪ እቲ ቃልሲ ምስቶም ሰማዕቱ ብእምነት ስለ ዘይሓበረ ኣይጠቐሞምን ይብል። ንዓይን ንዓኻትኩምን ግና ሰሚዕና ይጥቀመና እስከ ኣሕዋተይ። ቃል ኣምላኽ ክንግበዘሉ ይኩንና ንሰምዖ ኣሕዋተይ። ክልውጠና እምበር፣ ንዓና እምበር ክኸውን። ቃል ኣምላኽ ትግበዘሉ ዘይኮንካስ ትልወጠ ቃል እዩ ኣሕዋተይ። ስለዚ ንቃል ኣምላኽ ክልውጠና ምእንቲ፣ ክሰርሓና ምእንቲ ኢና ንሰምዖን ዘለና እምበኣር። ክብሪ ንኣምላኽ ይኹን። ስለዚ እዚኣ ኣላትኒ ሙዚቃ እሞ ሓቢርና እስከ ክብሪ ንኣምላኽ ይኹን። ንእሽተይ በቲ ቃል እስከ ክንጽሊ ደልየ ኣለኹ። ክሳብ ሎማዓንቲ ንዓለም ዝመሰልናያ፣ ገይሮሞ ኢልና እውን ዝገበርናዮ፣ ብዙሓት ይገብርዎ ኣለዉ። ብዙሓት እንዲኩም ኣገልገልቲ ገይሮሞ፣ ዘመርቲ ገይሮሞ፣ ሰበኽቲ ገይሮሞ፣ ነቢያት ገይሮሞ፣ እ? ብዙሓት እንዲዮም ኩሉ ዓለም፣ ኩሉ እኳ እዩ ዝገብሮ ዘሎ ኢልና ዝገበርናዮ ነገር ሎሚ ግን ከብቅዕ ኣለዎ ኣሕዋተይ። ንሕና ምስ ዓለም፣ ዓለም ካብ ህይወትና፣ ካብ ኣነባብራና፣ ካብ ቤትና፣ ካብ ሓዳርና፣ ካብ ማሕበር፣ ካብ ከተማ ክትወፅእ የድልያ ኣሎ ኣሕዋተይ። ኣነ ንስኹም ንዓለም ክንከውን ኣይፀዋዕናን። ዓለም ንዓና መይታ እያ። ስለዚ ጳውሎስ ኣነ ንዓለም፣ ዓለም ከዓ ንዓይ ዝሞተት እዩ። ንሕና ንዓለም መይትና ኢና ኣሕዋተይ። ዓለም ንዓና መይታ እያ። ንሕና ንዓለም መይትና፣ ዓለም ከዓ ንዓና መይታ እያ። እሺ፣ ስለዚ ኣነ ንዓለም፣ ዓለም ከዓ ንዓይ ተሰቕለት ኢልዋ ጳውሎስ። እንተዘይኮይኑ ዝፈልጦ የብለይ። ሎምስ ኣሕዋተይ ዓለም ኣይቦታኣን እዩ። ዓለም ኣይቦታኣን እዩ። ዓለም ኣይቦታኣን እዩ ኣሕዋተይ። እሱር ዝኾነ ናብራይ ተለዊጡ፣ ዓለም ክትብል ቀደም ናተይ ነይሩ፣ ሕጂ ግን ካብ መፈንጥራይ ኣምሊጡ፣ ናይ የሱስ ኮይኑ ፍጹም ተለዊጡ። ሕሱር ዝኾነ ናብራይ ተቐይሩ፣ ዓለም ክትብል ቀደም ናተይ ነይሩ፣ ሕጂ ግን ካብ መፈንጥራይ ኣምሊጡ፣ ናይ የሱስ ኮይኑ ፍጹም ተለዊጡ። ኢድካ ትዕለፎ ህይወተይ ከም ብሓድሽ ስራሕ ውሽጠይ፣ ዓለም ትፍለጥና ካብ ምዃነይ፣ ኣብርሃኒ ይድመቕ ብርሃነይ። ኢድካ ትሕለፎ ህይወተይ ከም ብሓድሽ ስራሕ ውሽጠይ፣ ዓለም ትፍለጥና ካብ ምዃነይ፣ ኣብርሃኒ ይድመቕ ብርሃነይ። እሱር ዝኾነ ናብራይ ተቐይሩ፣ ዓለም ክትብል ቀደም ናተይ ነይሩ፣ ሕጂ ግን ካብ መፈንጥራይ ኣምሊጡ፣ ናይ የሱስ ኮይኑ ፍጹም ተለዊጡ። እሱር ዝኾነ ናብራይ ተቐይሩ፣ ዓለም ክትብል ቀደም ናተይ ነይሩ፣ ሕጂ ግን ካብ መፈንጥራይ ኣምሊጡ፣ ናይ የሱስ ኮይኑ ፍጹም ተለዊጡ። ኢድካ ትሕለፎ ህይወተይ ከም ብሓድሽ ስራሕ ውሽጠይ፣ ዓለም ትፍለጥና ካብ ምዃነይ፣ ኣብርሃኒ ይድመቕ ብርሃነይ። ኢድካ ትሕለፎ ህይወተይ ከም ብሓድሽ ስራሕ ውሽጠይ፣ ዓለም ትፍለጥና ካብ ምዃነይ፣ ኣብርሃኒ ይድመቕ ብርሃንና። እስከ ይድመቕ ኣሕዋተይ። ዓለም ትሪኦ፣ ሰይጣን ክርእየና ከሎ ደሚቕ ብርሃን እስከ ኣሕዋተይ። ናይ ክርስቶስ ብርሃን ኣብ ልዕሌና ኣሕዋተይ። ትፈልጡ ኢኹም፣ ሰይጣን እቶም ናይ ክርስቶስ ዘበሉ፣ ክርስቶስ ንናቱ ይፈልጦም እዩ፣ ሰይጣን ከኣ ይፈልጦም እዩ። ኣነ ንየሱስ ይፈልጦ፣ ንጳውሎስ ድማ ኣይስሕቶን ዝበለ ጋኔን ዲያብሎስ ንጳውሎስ ድማ ኣይስሕቶን እዩ ዝብል ዝገርመኩም። ንጳውሎስ ዝፈልጦ፣ ንየሱስ ዝፈልጦ። ምኽንያቱ ጳውሎስ ናይ የሱስ እዩ ኣሕዋተይ። ኣነስ ናይ የሱስ እውን ናተይ እዩ። ኣነስ ናይ የሱስ እየ፣ የሱስ እውን ናተይ እዩ። ዝበለት ትበል ዓለም፣ ዝገበረ ግበር ሰይጣን። ኣነስ ናይ የሱስ እየ፣ ኣነስ ናይ የሱስ እየ፣ የሱስ እውን ናተይ እዩ። ኣነስ ናይ የሱስ እየ፣ የሱስ እውን ናተይ እዩ። ዝበለት ትበል ዓለም፣ ዝገበረ ግበር ሰይጣን። ኣነስ ናይ የሱስ እየ፣ ኣነስ ናይ የሱስ እየ፣ የሱስ እውን ናተይ እዩ። ኣነስ ናይ የሱስ እየ፣ የሱስ እውን ናተይ እዩ። ዝበለት ትበል ዓለም፣ ዝገበረ ግበር ሰይጣን። ኣነስ ናይ የሱስ እየ፣ ኣነስ ናይ የሱስ እየ፣ የሱስ እውን ናተይ እዩ። ኣነስ ናይ የሱስ እየ፣ የሱስ እውን ናተይ እዩ። ድሕሪ ሕጂ ዓለም ኣይትገዝኣኒ እያ በል። ዝበለት ትበል ዓለም፣ ዝገበረ ግበር ሰይጣን። ኣነስ ናይ የሱስ እየ። እስከ ኣሕዋተይ ክንጽሊ ደልየ ኣለኹ። ድሕሪ ደጊም እስኪ ሰይጣን ብጽሉእ ብዓለማውነት ኣይሓዘና እስከ። ናይ በለዓም መንፈስ፣ ናይ ኒቆላውያን መንፈስ ኣይሓዘና እስከ ኣሕዋተይ። ዓለማውነት ኣብ ህይወትና፣ ኣብ ግላዊ ህይወትና፣ ኣብ ሓዳርና፣ ኣብ ደቅና፣ ኣብ ቤትና፣ ኣብ ቤተ ክርስቲያን፣ ኣብ ማሕበር ኣምላኽ ናይ ኤርትራውያን ክትወፅእ ኣለዎ። ዓለም ክትወፅእ ኣለዋ። ኣይቦታኣን ኣሕዋተይ። ሃሌሉያ። ሃሌሉያ። ዓለም ክትስዕረና የብላን ኣሕዋተይ። ብጎይታ ብኢየሱስ ክርስቶስ ስም እጽሊ ኣለኹ። እግዚኣብሔር ዓለማውነት ዘበለ ኩሉ፣ ምስ ዓለም ዝተመርዓናዮ ኣከያይዳ ዓለም፣ ኣዘራርባ ዓለም፣ ኣነባብራ ዓለም በኢየሱስ ክርስቶስ ስም ካብ ህይወትና፣ ካብ ግላዊ ህይወትና፣ ካብ ሓዳርና፣ ካብ ናብራና፣ ካብ ቤትና ይውፃእ። በኢየሱስ ክርስቶስ ስም ይውፃእ። ሓቀኛ ኣምላኽ ናይ ጥበብ ጎይታ ዝኾነ ይኹን ፍጹም ዘይርታ፣ ብሰብ ኣእምሮ ኣይብጻሕን እዩ ጉዱን ስፍሓቱ ኣይብጻሕን እዩ። ሓቀኛ ኣምላኽ ናይ ጥበብ ጎይታ ዝኾነ ይኹን ፍጹም ዘይርታ፣ ብሰብ ኣእምሮ ኣይብጻሕን እዩ ጉዱን ስፍሓቱ ኣይብጻሕን እዩ። ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርታ፣ ከምልኾየ ነረቕቲ ዝረዓቐቡ፣ ከምልኾየ ነቲ ርእሲ መኣዝን ካልእ ኣይመልከናን። ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርታ፣ ከምልኾየ ነደቕቲ ዝነዓቕቡ፣ ከምልኾየ ነቲ ርእሲ መኣዝን። ሓቀኛ ኣምላኽ ናይ ጥበብ ጎይታ ዝኾነ ይኹን ፍጹም ዘይርታ፣ ብሰብ ኣእምሮ ኣይብጻሕን እዩ ጉዱን ስፍሓቱ ኣይብጻሕን እዩ። እስከ ነምልኮ እስከ ኣሕዋት ንበይኑ ካልእ ኣይግዛኣና እስከ። እስከ ሎም መዓልቲ ዝገዛኣና እንታይ ኮን ይኸውን? ሕጂ ግና ኣይግዛኣና፣ ዓለማውነት ኣይግዛኣና፣ ስጋውነት ኣይግዛኣና፣ ሰይጣን ብዝተፈላለየ ነገር ኣይግዛኣና። ኣብቲ ላዕሊ በረኽቲ ኣኽራን ሃሌሉያ። ወላ ሓደ ኣይንግዛእን፣ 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 ኣይግዛእን፣ ኣይግዛእን እስከ ንበሉ። ተመስገን፣ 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 ተመስገን ጎይታ። ኣርዑት ዘበለ ኩሉ እስከ ንእሽተይ ክጽልየ እስከ። ምናልባት ተጸሊእኩም ተሎ ኮይኑ ኣብ ዓራት ኮይንኩም እንተ ደኣ ትጽልየ፣ ምናልባት ኣብ ዓራት ኮይንኩም ገሌኻትኩም ትርእይዎ ትህልዉ ትኾኑ ኣይፈልጥን። ሓሚምኩም እንተ ደኣ ኣለኹም ኮይንኩም፣ ብፍርሃት ተታሒዝኩም እንተ ደኣ ኣለኹም ኮይንኩም፣ ብራዕዲ ተታሒዝኩም እንተ ደኣ ኣለኹም ኮይንኩም ኣይፈልጥን። እስኪ ክንጽሊ ኢና ሓቢርና። ጎይታ በይኑ ዓብዪ ኣሕዋት። ንሳህሉን ምሕረቱን ዝኽልለኪ፣ ንድሌትኪ ኩሉ ዘጽግብ ብኽብሪ። ብሳህሉን ምሕረቱን ዝኽልለኪ፣ ንድሌትኪ ኩሉ ዘጽግብ ብኽብሪ። ንእስነትኪ ድማ ትሕደስ ከም ንስሪ፣ ዝጎድለኪ የልቦን የሱስ ምስ ረኸብኪ። ንእስነትኪ ድማ ትሕደስ ከም ንስሪ፣ ዝጎድለኪ የልቦን የሱስ ምስ ረኸብኪ። ብሳህሉን ምሕረቱን ዝኸለለኪ፣ ንድሌትኪ ኩሉ ዘጽግብ ብኽብሪ። ብሳህሉን ምሕረቱን ዝኸለለኪ፣ ንድሌትኪ ኩሉ ዘጽግብ ብኽብሪ። ንእስነትኪ ድማ ትሕደስ ከም ንስሪ፣ ዝጎድለኪ የልቦን የሱስ ምስ ረኸብኪ። ብሳህሉን ምሕረቱን ዝኸለለኪ፣ ንእስነትኪ ድማ ትሕደስ ከም ንስሪ። ሃሌሉያ። እግዚኣብሔር ይጽሊ ኣለኹ ብኢየሱስ ክርስቶስ ስም። ኣብ ዘለውዎ እግዚኣብሔር ሕማምን ድናሰን ሒዝዎም ብፍርሃት ዝኣትዉ ዝወፁ ዘለዉ፣ ሕጂ ይጽሊ ኣለኹ እግዚኣብሔር ቃሉ ልኢኹ ፈወሶም ጽሑፍ እዩ። ሎሚ መዓልቲ ይጽሊ ኣለኹ ኣብ ሓይልኻ ተኣማሚንና፣ ኣብ ክእለትካ ተኣማሚንና እግዚኣብሔር ብኢየሱስ ክርስቶስ ስም ሕማምን ድናሰን ኩሉ ምሕረት ይኹን ንብል ኣለና። ካብ ሕማም ኩሉ ፈውሲ ይኹን ንብል ኣለና። ካብ ፍርሃት ኩሉ ምንጋፍ ይኹን ንብል ኣለና። ሓይሊ ጸልማት፣ ካብ ስንባደ፣ ካብ ጥንቆላ፣ ካብ ዊችክራፍት፣ ካብ ድግምቲ ኩሉ ብኢየሱስ ክርስቶስ ስም ተበታቲኹ ሓራ ይውፅኡ። ሓራ ይውፃእ ህዝብኻ በኢየሱስ ስም ሓራ ውፃእ። ሓራ ውፃእ ህዝብኻ በኢየሱስ ስም ሓራ ይውፃእ ህዝብኻ። ጎይታ እሙን ኢኻ ንስኻ፣ ንስኻ እሙን ኢኻ፣ እሙን ኢኻ ንስኻ። ኣብ ጸልማት ንዘለዉ እሙን ኢኻ፣ ንጥፉኣት እሙን ኢኻ እግዚኣብሔር። ብኢየሱስ ክርስቶስ ስም ብጽሓዮም። ሎሚ ተጨኒቑ በይኑ ዘሎ እግዚኣብሔር መን ረድኣኒ ዝብል ድኣ ኣሎ ኮይኑ እግዚኣብሔር ሕጂ ይጽልየሉ ኣለኹ ብኢየሱስ ክርስቶስ ስም። ንሓወይ ንሓፍተይ ኣብ ዘለውዎ እግዚኣብሔር ይጽልየሎም ኣለኹ፣ ኣለኹ በሎም። ጭንቀት ዘበለ ብኢየሱስ ስም ይወሰድ፣ ፍርሃት ዘበለ ብኢየሱስ ስም ይወሰድ። ሕጂ ግና እግዚኣብሔር ደው ይበሉ። ኣንታ ትርኢ፣ ኣንታ ትሰምዕ፣ ኣንታ ትዛረብ፣ ኣንታ ትድህስስ፣ ካብ ኣማልኽቲ መን እዩ ዝመስለካ? ወላ ሓደ የልቦን ዝመሳሰለካ ወይ ዝመስለካ፣ ዝመሳሰለካ ወላ ሓደ የልቦን የሱስ በይንኻ ኢኻ። ኣንታ ትርኢ፣ ኣንታ ትሰምዕ፣ ኣንታ ትዛረብ፣ ኣንታ ትድህስስ፣ ካብ ኣማልኽቲ መን ይመስለካ? ወላ ሓደ የልቦን ዝመሳሰለካ ወይ ዝመስለካ፣ ዝመሳሰለካ ወላ ሓደ የልቦን የሱስ በይንኻ ኢኻ። ንዝሓልፍ ዘሎ ብማይ ብሓዊ ጨኒቕዎ ዝበኪ ዘእዊ፣ ጸቢብዎ ዝሰኣነ መእተዊ መውፅኢ፣ የሱስ በይንኻ ትኾኖ መርሃዊ። ንዝሓልፍ ዘሎ ብማይ ብሓዊ ጨኒቕዎ ዝበኪ ዘእዊ፣ ጸቢብዎ ዝሰኣነ መእተዊ መውፅኢ፣ የሱስ በይንኻ ትኾኖ መርሃዊ። ኣንታ ትርኢ፣ ኣንታ ትሰምዕ፣ ኣንታ ትዛረብ፣ ኣንታ ትድህስስ፣ ካብ ኣማልኽቲ መን እዩ ዝመስለካ? ወላ ሓደ የልቦን ዝመሳሰለካ። ዝመሰለካ ወይ ዝመስለካ ዝመሳሰለካ ወላ ሓደ የልቦን የሱስ በይንኻ ኢኻ። ንዝሓልፍ ዘሎ ብማይ ብሓዊ ጨኒቕዎ ዝበኪ ዘእዊ ጸቢብዎ ዝሰኣነ መእተዊ መውፅኢ የሱስ በይንኻ ትኾኖ መርሃዊ። ሃሌሉያ። ንዝሓልፍ ዘሎ ብማይ ብሓዊ ጨኒቕዎ ዝበኪ ዘእዊ ጸቢብዎ ዝሰኣነ መእተዊ መውፅኢ የሱስ በይንኻ ትኾኖ መርሃዊ። ኣንታ ትርኢ፣ ኣንታ ትሰምዕ፣ ኣንታ ትዛረብ፣ ኣንታ ትድስስ ካብ ኣማልኽቲ መን እዩ ዝመስለካ? ወላ ሓደ የልቦን ዝወዳደረካ ወይ ዝመስለካ ዝመሳሰለካ ወላ ሓደ የልቦን ኢየሱስ በይንኻ ኢኻ። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ፣ ኣብ ውሽጢ ባሕሪ፣ ኣብ ኩሉ ማዕሙቕ ዝመስለካ ዘይብልካ ብዘሎ ሕልቅነታትን ስልጣናትን ዙፋናትን እናቀባጠሩ ዝግዝኡኻ ንሕና ኸዓ እነምልኸካ ኢየሱስ ወዲ ኣምላኽ ክብሪ ንህበካ ኣለና። ክብሪ ይብጻሕካ። ንዝተጨነቑ ኣብ ዘለዎ ስለ ዝበጻሕካዮም ሕጂ ንጽልየሎም ኣለና ብኢየሱስ ክርስቶስ ስም። ብስምካ ንጽሊ ኣለና ብኢየሱስ ክርስቶስ ስም። ጭንቀት ዘበለ ይወቃዕ፣ ፍርሃት ዘበለ ይወቃዕ፣ ሕማም ዘበለ ይወቃዕ፣ ጸቕጢ ዘበለ ይወቃዕ። ዝተፈላለየ ብለይቲ ዝውንጨፍ ኣጋንንታዊ ሓይልታት ኩሎም ብኢየሱስ ክርስቶስ ስም ይወቃዕ። በረከትና ክብርን ጥበብን ባለጠግነት ኃይልን ብርታትን ለነበረው ላለው ለሚመለሰው ለታረደው በግ ምስጋና ይድረሰው፣ ለታረደው በግ ምስጋና ይድረሰው፣ ለታረደው በግ ምስጋና ይድረሰው፣ ለታረደው በግ ምስጋና ይድረሰው። በረከትና ክብርን ጥበብን ባለጠግነት ኃይልን ብርታትን ለነበረው ላለው ለሚመለሰው ለታረደው በግ ምስጋና ይድረሰው፣ ለታረደው በግ ምስጋና ይድረሰው፣ ለታረደው በግ ምስጋና ይድረሰው። ጌታ ኢየሱስ ክርስቶስ ምስጋና ይድረሰው። በረከትና ኃይልን ብርታትን ባለጠግነት። ሃሌሉያ። ክብሪ ንበካ ኣለና እግዚኣብሔር። ስለ ምሕረትካ ተመስገን፣ ስለ ሳህልኻ ተመስገን፣ ስለ ቅድስናኻ ተመስገን፣ ስለ ጽድቅኻ ተመስገን፣ ስለ ግብርኻ ተመስገን፣ ስለ ሓይልኻ ተመስገን፣ ስለ ስልጣንካ ተመስገን። ጎይታ ነኽብረካ ኣለና፣ ነኽብረካ ኣለና። ልዕሊ ኩሉ ኢኻ ኢየሱስ፣ ልዕሊ ኩሉ ኢኻ፣ ልዕሊ ኩሉ ኢኻ ኢየሱስ፣ ልዕሊ ኩሉ ኢኻ፣ ልዕሊ ኩሉ ኢኻ ኢየሱስ፣ ልዕሊ ኩሉ ኢኻ፣ ልዕሊ ኩሉ ኢኻ ኢየሱስ፣ ልዕሊ ኩሉ ኢኻ። ዝመስለካ የለን ኢየሱስ፣ ዝመስለካ የለን፣ ዝመስለካ የለን ኢየሱስ፣ ዝመስለካ የለን፣ ዝመስለካ የለን ኢየሱስ፣ ዝመስለካ የለን፣ ዝመስለካ የለን ኢየሱስ፣ ዝመስለካ የለን። ልዕሊ ኩሉ ኢኻ ኢየሱስ፣ ልዕሊ ኩሉ ኢኻ። ኣብ ዝፋንካ ኢኻ ኢየሱስ፣ ኣብ ዝፋንካ ኢኻ፣ ኣብ ዝፋንካ ኢኻ ኢየሱስ፣ ኣይትልወጥን ኢኻ። ኣብ ዝፋንካ ኢኻ ኢየሱስ፣ ኣይትልወጥን ኢኻ። ኣይተለወጥካን። ግዜ ኣይልውጠካን፣ ኩነታት ኣይልውጠካን፣ ነገራት ኣይብርትዓካን። ትማሊ ሎምን ንስኻ ንሱ ኢኻ፣ ከም ዘለኻዮ ኢኻ። ክብሪ ንህበካ ኣለና። ክብሪ፣ ዕቤት፣ ስልጣን በይንኻ፣ ስግደት ንበይንኻ እግዚኣብሔር። ንማንም ስግደት ኣይንህብን። ክብርኻ ምስ ማንም ኣይትማቐልን ኢኻ። ንበይንኻ ንዓኻ ግና ክብሪ ንህበካ ኣለና። ንዓኻ ንበይንኻ ግን ንሰግደልካ ኣለና። ንዓኻ ንበይንኻ ግን እልል ንብለልካ ኣለና። ንዓኻ ንበይንኻ ግን ሃሌሉያ። ተመስገን፣ ተመስገን ጎይታ። ጎይታ ስለ ኣሕዋተይ ተመስገን፣ ስለ ኣሓተይ ተመስገን። ኣብ ርሑቕ ኣብ ቀረባ ስለ ዘለዉ እባርኾም ኣለኹ። ጎይታ ስለ መንፈስካ ተመስገን፣ ስለ ተኣማንነትካ ተመስገን። እግዚኣብሔር ይባርኩም። እግዚኣብሔር ገጹ የብርሃልኩም። እግዚኣብሔር ሰላሙ ይሃብኩም። የቐንየለይ። እግዚኣብሔር ይባርኩም። ብሩኽ ምሸት፣ ተባረኹ። ሰማዕናዮ ቃል ንንበሮ። እግዚኣብሔር ይባርኩም። የቐንየለይ። ደሓን ቀንዩ። ቀዳም ሰዓት 4 ብናይ ዓዲ እንግሊዝ ፕሮግራም ኣለና። ሰንበት ድማ ሰዓት 3 ድራር ጎይታ ብናይ ዓዲ እንግሊዝ ማለት እዩ። ብናይ ለንደን ኣቆጻጽራ ሰዓት 3 ድራር ጎይታ ክህልወና ስለ ዝኾነ ሽዑ ቤተ ክርስቲያን ኩላህና በርሚንግሃም ዘለና ንኹን ኣብ ፍቑር ዓለም ዘለኹም ምስ ጎይታ ብድራር ጎይታ ክንሓብር ኢና። ሽዑ ሻሂ ተለኩም ሻሂ፣ ጽማቕ ተለኩም ጻማቕ ሒዝኩም ኣብ ኦንላይን ምጽማቕ ሓቢርና ቃል ኣምላኽ ተኻፊልና ሓቢርና ኸኣ ድራር ጎይታ ክንወስድ ኢና። ሽዑ ድማ እግዚኣብሔር ምስ ጎይታ ሕብረት ክንገብር ኢና። እግዚኣብሔር ይባርኩም። እግዚኣብሔር ምሳኻትኩም። የቐንየለይ። ኣዝየ ከመስግነኩም ይፈቱ። ኣብ ጸሎትኩም ዘኩሩኒ፣ ኣነ እውን ኣብ ጸሎተይ ኣለኹም። እግዚኣብሔር ይባርኩም። ደሓን ቀንዩ፣ ተባረኹ። የሱስ ጎይታ እዩ። የሱስ ጎይታ እዩ። ተባረኹ። ደሓን ቀንዩ። እግዚኣብሔር ይባርኩም። የቐንየለይ። ተባረኹ። ብለስ እዩ ኣሕዋተይ፣ ብለስ እዩ። ተባረኹ። እግዚኣብሔር ይባርኩም። ተባረኹ። Thank you so much። እግዚኣብሔር ብርኽ የብልኩም። እግዚኣብሔር ብርኽ የብልኩም። የቐንየለይ። እግዚኣብሔር ብርኽ የብልኩም። ተባረኹ። ጎይታ ባርኩም። ጎይታ ባርኩም። ጎይታ ብርኽ የብልኩም። ተባረኹ። ኩልኻትኩም ርእየኩም ኣለኹ። ተባረኹ። ብሩኽ ቅነ። ቀዳም ሰዓት 4፣ ሰንበት ድማ ሰዓት 3 ድራር ጎይታ ኣለና። ተባረኹ። ደሓን ቀንዩ። ተባረኹ። እግዚኣብሔር ይባርኩም።